ይካሎ፣ ይካሎ። ይካሎ ኩሉ ዝካሎ፣ ነብጃካ በል ጎደሎ፣ ናንጸርካዮም ጸረካዮም ዝሮ ኩሉ ኢልካ እንታይ ጸገም ኣሎ? ደብሽ ወዲ መረብ ናምበር 1፣ ኣማኑኤል ገብረ ህይወት ናምበር 2። ከኣሉ፣ ከኣሉ። ድምፂ እልልታ በስዓሎ፣ ሓይሊ መግዛእቲ። ሃየ መንእሰይ ኣርክቦ ጅግና፣ ባዳ ናጽነት። ይከኣሎ ኩሉ ይከኣሎ፣ ነብጫካ ዘይብሉ ጎደሎ። ኣንጸርካዮም ጸረካዮም ድሮ፣ ኩሉ ኢልካ እንታይ ጸገም ኣሎ? ሓመርካዮም ኣትዎም ሰለሎ። ይከኣሎ። ይከኣሎ ጅግና ይከኣሎ። ኣብ መጋቢት ወፀ ካብታ መዝገብ፣ ንፍጹም መጥቃዕቲ ንግብግብ። ንጭረት ፍጻመ ዘየላዝብ፣ ይከኣሎ ክደቢ ዘበዘብ። ይከኣሎ ክደቢ ዘበዘብ፣ ሓመድ ድቤና ደው ንኸርክብ። ይከኣሎ ሓመድ ድቤና ደው ንኸርክብ። ዕርዲ ሓራስ ሓርማዝ ዕርዲ ድምባ፣ ዕርዲ ቴስታ ዘንቆልቁል ንሩባ። ፈልቀትና ዶ ረኺበን ጸበባ፣ እኩት በለን መሬት ምስ ተኸባ። ተኾኪበን ናብ ቆጋይ ዓለባ፣ ዲጋ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ። ተስፋ ጋብር፣ ጅባ፣ ጅባ። ድምፂ ሳሚ። ይጎስዕ ኣሎ። ተስፋ ህይወት ቆራ። ሓይሊ መግዛእቲ። ኣዶም። ተወልደ ክፍሎም። ኢሳቅ ኣብርሃ። ሰላም ስዩም። እሰይ፣ ኣርክቦ ጅግና። Share and invite. ባዳ ናጽነት። ዑቕባ መዝገቦ፣ ሰላም። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ኣብ ዓመትና ናብ ማሕተም ሰዓታ፣ ኣብ ዓመትና ናብ መለስ ወልደ ሚካኤል፣ good afternoon, good afternoon, welcome. ተስፋ ኣለም ይዕብዮ፣ ሳሙኤል ገብረ ህይወት፣ እስጢፋኖስ ኣርኣያ፣ ኢለን እዮብ፣ ደረስ ደበሳይ። ይከኣለ ኮብ ምድረ ሰማይ፣ ገነት ወልዳይ። ዛሕላይ ማህላይ። ዳኒ ግርማይ፣ ፍረወይኒ ደበሳይ። መሲዎም ዶ ዓሪብዎም ፀሓይ? መሲዎም ዶ ዓሪብዎም ፀሓይ? ከምዚ ሕጂ ደልዩ በፀሓይ ይከኣሎ። ከምዚ ሕጂ ደልዩ በፀሓይ ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባዳ ናጽነት፣ ባዳ ናጽነት፣ ባዳ ናጽነት። Manche Projekte dauern länger. Für deine Website brauchst du nur 3 Minuten. Mit Jimdo. ሕራይ መጀመርያ ሰላም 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 ምዑታት ደቂ ምዑታት ደቂ ሓደ ልቢ፣ ከመይ ውዒልኩም? ከመይ ቀኒኹም? ሳልስቲ ራብዕቲ ጌርና ኣይተራኸብናን። ምኽንያቱ ታረኛ ስለ ዘይቀነኹ ብጻይ ዕርዲ እዩ ታረኛ ቀንዩ። ከመይ ውዒልኩም? ከመይ ቀኒኹም? ሰላም ከም ትብሉኒ ሓንቲ መዓልቲ እንኳን ተጠራጢረ ኣይፈልጥን። እቲ ምንታይ ኢልኩም ትሓቱኒ ንጹር እዩ እቲ መልሲ። ሰላም ዝደሊ እንኮ ኣብ ዓለም ኣብ ቀርኒ ኣፍሪቃ ዝነብር ህዝብና ህዝቢ ኤርትራ እዩ። ንሰላም ህይወት ዝኸፍለላ እውን ህዝብና እዩ። እምበኣር ንሰላም እንድሕር ጽዒርካላ ሰላም ከም ትዓጽድ ከኣ ኣይንስከፍን ኢናን። ህኮት ዝኣጉድ ህኮት ይዓጽድ፣ ሰላም ዝዘርእ ከኣ ሰላም ይዓጽድ። ስለዚ ሰላም ከም ትብሉኒ ኣይጠራጠርን። ናይ ሎሚ ምሸት ኣርእስትና እምበኣር ከምዛ ትርእይዋ ዘለኹም፣ እቶም ዘይረኣኹማ ወይ እውን ምናልባት እቶም ናይ ትግርኛ ዘይተጻሕፈ ትብሉ፣ ምናልባት እውን ጸገም ከይህሉ ናይ ምንባብ ክደግመልኩም እየ ነታ ኣርእስትና። ኣብ ኣርእስትና ተኲርና ከኣ ስፍሕ ዝበለ መግለጺ እንተሃብና ተመራጺ ይኸውን። ራይ እምበኣር መደብና መደብ ደቂ ሓደ ልቢ፣ ንሕና ኤሪትራውያን ሓደ ተጋዳላይ ን10 ኢና ንብል ኩሉ ግዜ። ሓደ ን10 እንተኢልና ሓደ ፕረዚደንትና ኢሳያስ ኣፈወርቂ ከኣ ንኣርባዕተ መራሕቲ ኢትዮጵያ እንተኢልና፣ እዚ ኩሉ ጽንዓት እዚሲ ካብ ምንታይ እዩ? እዚ ኩሉ ጽንዓት እዚስ ካብ ምንታይ እዩ? ሓደ ፕረዚደንት ንኣርባዕተ ተጠባባቕቲ እንድሕር መራሕቲ ሃገራት ወይ እውን ነዛ ንሪኣ ዘለና መራሕቲ ኢትዮጵያ፣ ሓደ ንጉሴ፣ ሓደ ሚኒስትሪ፣ ሓደ ቀዳማይ፣ ሓደ ወይላይታኤ፣ ሓደ ትግራዋይ፣ ሓደ ኣምሓራይ፣ ሓደ ኦሮሞ፣ ሓደ ወዲ ሻንቅላየ ድብል እንተኾይኑ፣ ንኹሎም ዝስዕር መራሒ ሓደ ካብ ኮነ፣ ሓደ ተጋዳላይ ህዝባዊ ግንባር ከኣ ን10 ደቂ ማሕበር ለማኖ ንበሎም፣ ጎረቤቶም ኣምሓሩ ንበሎም፣ ኦሮሞ ንበሎም፣ ካብ ኮነስ እዚ ኩሉ ጽንዓት ካብ ምንታይ እዩ? ስለዚ መደብና መደብ ደቂ ሓደ ልቢ፣ ሃብታም ተመክሮ ከም ዘለኩም ስለ ዝፈልጥ ከኣ ክብድ ዝበለኒ ኣርእስቲ ንዓኹም ክሓትት ከኣ ስኽፍ ኣይብለንን እዩ። ስለዚ እቲ ሃይ ክሳዕ ትብሉኒ ኩሉ ግዜ በቲ ሙዚቃ ገይረ ከዘናግዓኩም እየ። እቶም ትመጹ ዘለኹም ብሕጂ ኩላኹም ሰላም ሰላም፣ ካብ በረኸት፣ ተስፋልደት፣ ዕርዲ ጀጋኑ፣ ሙሉጌታ ፍትዊ፣ ተስፋጋብር፣ ፍስሃየ፣ ግርማጼን፣ ኣጅቦ፣ ገነት፣ ደሊና ኤፍሬም፣ ብሓፈሻ ኩልኹም ካብ 100 ደይኮነ ካብ 1000 ስጋዕ 1000 ሰላምታ ንዓኹም ንኩልኹም። ሰላም ከኣ ክትህሉ ተስፋ ገብር። ስጋብ ሃይ ትብሉኒ ከምቲ ልሙድ እቲ መድረኽ ንዓኹም እየ ቀዳምነት ድህበኩም። እዛ ኣርእስቲ እንድሕር ዘይተረዳእትኩም ድገሙለይ በሉኒ። ናባኹም እቲ መድረኽ፣ ናብ ሙዚቃ። ሕጂ ሕራይ ኣስምር ኣስምር። ኣዝብሎ እታ ወዲ ፈዘዘዝ ኣይትበል። ክነብር ካብ ላኪን ዶር ሰኔኮ በላዛ ወትራን ደም ልወል እንታየ ከምሰልኩሱ ያፍተራን ክብሬ ማትፈተራ ማመት መስላ ወገትራን አክሊኒ ክቡር ግልት ሓበር። ሀይረሌት ያየ አቦሬ ስናቲ ቀዳሚቼ ፋቅድ አቦ ከይታርቲ ላማሬማ ላቃብል ታግዲቤ ሽበቲ ታብሪኮ እንደልቤ ህሌኮ አክቲ። ተንሳዮ ፍጅርካ በሊኒ ሀሌኮ ግልካ። ዳባሌኒ ሻማኪ ኣምሰሌኒ ክምበሌድር ምሰለዩ ሊሳራ ሌቦት ማሰር ነብር ምናላሌ ጣጣዬ ኣታያስኮ ሓምድር ምናላሌ ጣጣዬ ኣታያስኮ ሓምድር እኪታሊ ወሰኔት ምንረኪ ፕሪሜምር የምክን ገቢ ከስማይኬ ከምስላዴ ናማ። ፈሾተ ቴሪት ናስና ግሬንጋ ምን ሐራላብ ሰዌጣት ሻወጅ ግናት ከሌለታታ ስትኬ ወሬ ቱከሴቶ። ፈሾተ ቴሪት ናስና ግሬንጋ ምን ሐራላብ ሰዌጣት ሻወጅ ግናት ከሌለታታ ስትኬ ወሬ ቱከሴቶ። ኣየሌኪ ክቡዳ ወስራ ኣየሌኪ እብለሌት ለልብለኒ ረከብኩ ለተሌኪ ሌኮምሰዮ ብነብር ተካፍል ብል ጊዜኪ። ላኪን ዶር ሰኔኮ በላዛ ወትራን ደም ልወል እንታየ ከምሰልኩሱ ያፍተራን ክብሬ ማትፈተራ ማመት መስላ ወገትራን አክሊኒ ክቡር ግልት ሓበር። ሀይረሌት ንያየ አቦሬ ስናቲ ቀዳሚቼ ፋቅድ አቦ ከይታርቲ ላማሬማ ላቃብል ታግዲቤ ሽበቲ ታብሪኮ እንደልቤ ህሌኮ አክቲ። ተንሳዮ ፍጅርካ በሊኒ ሀሌኮ ግልካ። ዳባሌኒ ሻማኪ ኣምሰሌኒ ክምበሌድር ምሰለዩ ሊሳራ ሌቦት ማሰር ነብር ምናላሌ ጣጣዬ ኣታያስኮ ሓምድር መጋላሌ ጣጣቄ ኣታያስኮ ሓምድር እኪታሊ ወሰኔት ምንረኪ ፕሪሚየምር የምክን ገፊ ከስማይኬ ከምስላዴ። ሕራይ ኣዝየ የመስግነኩም። መደብና መደብ ደቂ ሓደ ልቢ። ሕጂ እምበኣር ናብቲ ፕሮግራምና ክንጅምር ኢና። ሃይ ዝበልኩም ኣለኹም በብሓደ ክድውለልኩም እየ። ኣርእስትና ተወኪልኩም ኣብ ውሽጢ ኣርእስትና ከዓ ድሌትኩም ክትብሉ እውን ሓሳብኩም ክትገልፁ ብክብሪ ንዕድመኩም። ራይ ኦኬይ። ኣይ ዮናስ ሓድጎ፣ ዮናስ ሓድጎ፣ ኮነክሽንካ ድኹም ኣሎ። ሰላም ዮናስ፣ ከመይ ኣምሲኻ? ከመይ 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 ደሓን ዲኻ? ጽቡቕ ጽቡቕ፣ ወዲ ሓድጎ፣ ከመይ ኣምሲኻ? ደሓን ዲኻ? ሄሎ ሄሎ። ከመይ ከ? ሰላም እዩ ሰላም። ትሰምዓና ኣለኻ ዲኻ? ሄሎ፣ ኣይትሰምዓንን ኣለኻ? ሕጂ ሰምዓካ ኣለኹ፣ ኣነ ሰምዓካ ኣለኹ። ሰምዓካ ኣለኹ። ኦኬ፣ ቀጽል ሓቢቢ። እንኳዕ ሓጎሰና ኸኣ እዞም ህወሓት እንኳዕ ኣጠፍኡልና። ኣሜን ኣሜን፣ ሓጎስ ኩላህና። ተሓጒስና ኢና ብጣዕሚ። እወ፣ ሓጎስ ኩላህና፣ ሓጎስ ኩላህና። ዮናስ ሓድጉ፣ ኣርእስትና ትከታተለና ኣለኻ ዲኻ? እወ እወ። ሕራይ። እቲ ኣርእስቲ ቀጽል ቀጽል። ቁሩብ እስኪ ድግም ኣብለለይ እቲ ኣርእስቲ። እቲ ኣርእስቲ ክደግመልካ፣ ንሕና ኤርትራውያን ሲ ሓደ ተጋዳላይ ማለት እዩ፣ ሓደ ተጋዳላይ ህዝባዊ ግንባር ን10 ኢና ንብል፣ ሓደ ፕሬዚደንት ከዓ ንኣርባዕተ መራሕቲ ኢትዮጵያ። እዚ ጽንዓት እዚ ሲ ካብ ምንታይ እዩ? እዋ፣ እዚ ጽንዓት ዳት ሓደ ካብ መንግስትና እዩ። ሓደ ካብ መንግስትና፣ ድሕሪኻ ካብ ህዝብና እዩ። ስለምንታይ ህዝቢ እንድሕር ጥሒስካ ዝመፀካ የለን። ህዝቢ ኩሉ ግዜ ጽኑዕ እንድሕር ተኮይኑ ዝመርሓካ የለን፣ ብጀካ ንኩሎም ክተጥፍኦም ጥራይ። ሕጂ እንታይ ዝብል ንፕሬዚደንት ኢሳያስ ኣፈወርቂ ሓደ 10 ዓመት ክህልዎ ኣለዎ። ወያነ ክጠፍኡ እንተ ንሕና ከዓ ክንድልድል ምእንታን። ኦኬ፣ ሕራይ። እንድሕር ንስኻ ንሕና ከዓ ኣብ ደገ ዘለና ምስ ህዝብናን ምስ መንግስትናን ግን ሳላ ከም ዝኾንና ኣብ ሓቅኻ ኣብቲ ሳላ ኣብቲ ዓድና ከዓ ሳላ ጎሪሕና ስለ ዝመፃና እምበር ከምዚ ካብ መና እኳ እዞም ሽታበለው ድዮም እዞም ተቆየቆቲ መጣሉልና ነይሮም እዮም። ኦኬ፣ ሕራይ ዮናስ ሓድጉ፣ ኣዝየ የመስግነካ። የቐንየለይ ስለቲ ሃብታም መግለጺኻ፣ ብስመይን ብስም መደብ ደቂ ሓደ ልብን የቐንየለይ። ገንዘብ ኣይትጥፋና ኣይትጥፋና። ኣነ ደ ጠፍእ ዘለኹ ንስኻ? ኣለኹ ኣለኹ፣ ኣነ ኩሉ ግዜ እኮ ኣብ ታረኛ ድኾንኩሉ ኣለኹ። ታንክ ዩ። ሕራይ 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 ሕራይ። መርሓባ። ታንክ ዩ ታንክ ዩ ሓቢቢ። ጽቡቅ መዓልቲ። ኦኬ። ሕራይ፣ ኣዝየ የመስግነኩም። ሕራይ፣ እቶም ናይ ጸርፊ ግዜ ዕለት ገለመለ ዘለኩም እኳ ብዙሕ ግዜ ይብልናን እንዲና፣ እንተኾነ ግን የማነ የማነ የማነ፣ ኦኬ፣ የማነ የማነ። ኦኬ ኦኬ ኦኬ። ራይ። ኦኬ፣ ዳን ግርማይ። ኦኬ። ዳኒ ግርማይ፣ ዳኒ ግርማይ፣ ኮኔክሽንካ ጽቡቕ የለን። ስለዚ ኣብ ቀጻሊ ግዜ ማለት እዩ። ሕራይ ናብቶም ብሪጋ መጺና። ተስፋ ህይወት ወዲ ቆራ፣ ተስፋ ህይወት ወዲ ቆራ። መርሓባ ተስፋ ህይወት፣ ከመይ ምሲኻ? ከመይ ደሓን ዶ? ሰላም ሰላም ሰላም፣ መርሓባ፣ ከመይ ምሲኻ? እንኳዕ ደሓን መጻኻ። እንኳዕ ደሓን ጸንሑ። ብጣዕሚ ጽቡቕ፣ ከመይ ወገንካ? ብወገነይ ከምዚ ትሪኦ ኩሉ ግዜ ክብሪ ንእግዚኣብሔር፣ ኩሉ ሰላም እዩ። ራይ ኣርእስትና ተከታተሎ ኣለኻ ዲኻ ወዲ ቆራ? ያ፣ እስከ ድግም ብለለይ፣ ሒዘያ ጸኒሕሞም ክሳብ ብለለይ። ሕራይ፣ ንሕና ኤርትራውያን ሲ ሓደ ማለት ሓደ ተጋዳላይ ን10 ኢና ንብል፣ ሓደ ፕሬዚደንት ከዓ ንኣርባዕተ መራሕቲ ኢትዮጵያ። እዚ ኩሉ እዚ ጽንዓት እዚ ሲ ካብ ምንታይ እዩ? ያ፣ ጽቡቕ ኣለኻ። ካብቲ ዳርከብናሉ ማለት እዩ ክንዛረብ ግባኣና እዩ። ሓደ ንኣርባዕተ ዘይኮነ፣ ወዲ ኣፍያ ሓደ ን100 እዩ፣ በይኑ ን100 እዩ ዝሕዞም። ናይ ኤርትራውያን ኣነ ክዛረበካ ማለት እዩ፣ እጂ ነበቲ እቲ ካሊእ ወላ ምተዛረብና ተዛሪቦም እዮም ከይናበላሽወሎም። ናይዚ ዳርከብናሉ ግን ሓደ ን10 ልክዕ ነይሩ። ኣበይ ነይሩ? እዚ ናይ ቀዳማይ ወራር ናይ ሓቴና ነበረ፣ ዛለምበሳ ነበረ፣ ልክዕ ሓደ ን10 ተዋጊእና። ልክዕ እዩ። ድሕሪኡ ግን ሓደ ን10 ዘይኮነ ሓደ ን30 ነይርና ማለት እዩ። ብሕልፊ እዚ 24 ጉንበት ናይ ንኻንሸላይ ዝነበረሉ መረሰቲ ንሓደ ን30፣ ሓደ ሰብ ን30 ሰብ ሕዝ ነይሩ። ኣኹነ ደይርስዓ ንዘለኣለም ክሳዕ ዘለኹ ደይርስዓ ኣብዚ 24 ጉንበት ነዛ ጎቦ ንኽንሕዝ ሓንቲ በጠሎን ናትና ነይራ ማለት እዩ። ሕጂ ነታ ጎቦ ንኽንሕዛ ብስለያ ናትና ተጸኒሑ ንሶም ብኔው ክመጹ ነታ ጎቦ ነዋሕ እያ። ዳርጋ ናይ ንሰዓት ርብዒ ጎደል ገለ መለ ኢና ደይብናያ ማለት ነታ ቦታ ክንሕዝ። ናትና ሓንቲ በጠሎን እያ ነይራ፣ ንሶም ግን ክልተ ክፍለ ሰራዊት እዮም። ኣጋጣሚ ንፉዓት ዝጎዩ ነይሮም፣ ብጉያ ደይቦም ቅድሜና ሒዞማ ማለት እዩ። ድሕሪ ንሕና ደይብና ሓንቲ በጠሎን ናትና እያ ነይራ። ድሕሪኡ እንታይ እሞ ሕጂ ኣይኣምን ይብኡ ዝነበረ እንተሎ ግን ሓቁ ይኽብድ እዩ። እንታይ ኢና እሞ ክንገብሮም? ቡምባ ደርቢኻ ቡምባ ኣብ ላዕሊ እንድሕር ተፈንጂራ ኣብ ሕልፊ 15 20 ሰብ ታቆስል እያ። ወላ ሓደ ን100 እንተልኩኻ ከማን ከምዚ ምግናን ኮይኑ ስምዖ ሰብ። ሓንቲ በጠሎን ናትና እስከ ለይትን ምዕልትን ተዋጊእናዮም ማለት እዩ፣ ንክልተ ክፍለ ሰራዊት ናቶም። ንሶም ልክዕ ሓሳኻ እዮም፣ ሓሳኻ ዳብልዓዮም እምበር በሊዕዎም ዳሎ እምበር። ሕራይ ወዲ ቆራ፣ ግን እዚ ጽንዓት እዚ፣ እወ፣ እዚ ጽንዓት እዚ ካብ ምንታይ ትብል ወዲ ቆራ? እሺ፣ ጽንዓት ንቑሕ እዩ ህዝቢ ኤርትራ። ሕጂ ምሁር እዩ ክብለካ ኣይደልን እየ። ንቑሕ እዩ፣ ክገብር እየ ባህላይ እዩ። ነታ ክገብራ ናይ ግድን እዩ ዝገብራ። ናይ ግድን ጥይቱ ከማን ክትኩስ ከሎ ኣወሃሂዱ ብቆጠባ ኢኻ ናይ ግድን ኣብ ሰብ ኢኻ ተሕልባ ክትኩሳ እንተ ደኣ ኮይንካ። እዚ ካብ እንታይ ተበገሰ? ካብ ንቕሓት። ንቕሓት ጥራሕ እዩ። ንቕሓት በልሕ ህዝቢ ኤርትራ ናይ ተፈጥሮ። ወላ ሓፈሻዊ ሕጂ ናጽነት ኣምጽዋ ካብ ምሁር ኣየምጽኣን ናጽነት። ገለ ካብ ከብቲ፣ ገለ ካብ ኣጣል፣ ገለ ካብ ግራት፣ ገለ ካብ ምሁራት ነይሮም። እቲ ህዝቢ ኤርትራ ናይ ባዕሉ ንቑሕ እዩ፣ ንቑሕ ክገብር እየ በሃላይ እዩ። እቲ ፍቕሪ፣ ፍቕሪ ኣሎ፣ ንስኻ ጽናሕ ኣነ ክስዋእ፣ ንስኻ ስተይ ኣነ ክጸምእ ዝብል የሎን ብጀካ ኤርትራዊ። ንሞት ዝሃርፍ ዘሎ እዩ፣ ንዘለኣለም ሰብ ንኽፍለ ኣነ ክመውት እየ ንስኻ ጽናሕ ዝበሃል የሎን ብጀካ ብኤርትራ። ስለዚ እዚ ሕጂ ካብ ሓያል ሃገራዊ ንቕሓት ማለት እዩ። ንቕሓት እያ። ኦኬ። ንቕሓት እቲ ወተሃደር ካብ ዲስፕሊን ስለ ተማሃረ፣ ኩሉ ሳዕ ዲስፕሊን ዘሎ ሃገር ኩሉ ሳዕ ዲስፕሊን ኣሎ ማለት እዩ። ምኽንያቱ ክገብር ይበሃላይ ጥራይ ንቕሓት ኣለና ኤርትራውያን፣ ብሓቂ እየ ዝብለካ። ሕራይ ወዲ ቆራ፣ ታንኪዩ፣ ኣዝየ የመስግነካ ብልቢ። ብስመይ ብስመ ደቂ ሓደ ልብን ልዑል ምስጋናን ክብርን ንብጻሕካ። ቀኒለይ። ብጣዕሚ ኣነ እውን ኣቐኒየለይ ዕድል ናይ ዝሃብካኒ። ታንኪዩ፣ መርሓባ ወዲ ቆራ። ሕራይ። ሕራይ። ክበኩም እየ ብሪጋ ስለ ዘለኹም። እቶም ዝፃረፉ ዘለዉ ብዙሕ መልሲ ኣይተሃብሎም፣ በዓለይ ኣለኽዎም። ምኽንያቱ ንማሕበር ለማኖ ትኸውን ኢድሲ ነዊሓ ኢደይ። ኦኬ። ኣነስ ዝገርመኒ ካብዞም ተጋሩ እዚ ኣነ ሃመማን ቁማልን ሓደ ዝሪኦም ሃመማ ኣብዚ ናተይ ድመፁ ከዓስ ማሕበር ለማኖ ትግራይ ስለምንታይ እንተበልኩምንስ እንድዒ ይፈለጥኩም። ሕራይ ናብ ብፃይ ፊሽ ከሕልፈኩም እየ። ብፃይ ፊሽ መስመርካ ናይ ለመና እንድያ? እኮ ሰሪሓ ሰሪሓ። ጎ ኣውት ዓጋመ ደቂ ማሕበር ለማኖ ትግራይ፣ ደቂ ማሕበር ለማኖ ትግራይ፣ ማሕበር ለማኖ ላሕሚ፣ ማሕበር ለማኖ ላሕሚ። ቻው ቻው ማሕበር ለማኖ። ፊሽ ፍስሃየ ግርማፅዮን እንተለኻ ቅልጥፍ ኢልካ ኣልዕለና። ሰላም ፍሽ፣ ከመይ ኣምሲኻ? ግርም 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 ግርም። እንኳዕ ደሓን መጻእኹም ኣቶ ፍሽ። ደሓን ይሃብኩም፣ እንኳዕ ደሓን ጸናሕኩም። ግርም ኣብ ግርም። ላዕልን ኣብ ታሕቲ ዘለኹም ኩልኹም ደቂ ኤረይ፣ ደቂ ሓደ ልቢ ለይኻ ሰላም እስኪ በለለይ፣ ኣታ ሰላም በለለይ። መቸም ከምዚ ትሪኦም ኣብ ተስካር ወያነ ኤሪትራዊ እንታይ ከም ዝኸውን ትፈልጦ ኢኻ። ገጹ ካብዚ ገጸይ ዝሓይሽ ደይኮነስ ይመስል ሰለስተ ዕጽፊ ደለዎ እዩ። እስኪ ሓጎስ ሃብካ ካብለልካ ኣነ ብስሞም። እወ። ብዝኾነ ርእስቲ ርእየ እንደ ደሓን። እዚ ከይንቐትል መታን። እወ። ሕጂ ንእሽተይ በቃ፣ ዋላ ኣይትጽላኣኒ ማለት እዩ ኮይኖምካ መተሓሳሰቢ ነቲ ጽቡቕ እኒና ዘለና። እወ። እቲ ግዜ እናመሃሮ ሰብ ይኸይድ ኣሎ። ናበይ ገጸ ካበይ ይብገስ እናበለ ይኸይድ ከም ዘሎ ይርድኣኒ እንዲ። ግን ሓደ ክልተ ስኑፋት ይጻረፉ ስለ ዘለዉ ነዚኣ ንእሽተይ መተሓሳሰቢ። ኣራይ። ኩሉ ግዜ ኤርትራዊ ዜጋ፣ ኤርትራዊ ዜግነት ዘለዎ ሰብ ብትውልዲ ዜግነት፣ ዜግነት ብጡብነት፣ ዜግነት በታ ብፍቓድን ብ40 ዓመት ዝተቐመጠ ተባሂሉ ዝተዋህበቶ ዜግነት እንተልያቶ ኮይና ኤርትራዊ እትብል፣ እዚ ሰብ እዚ ምጽራፍ ተድልዮ ኣይኮነትን። ክሰምዕ ደለየ፣ ርእይቶ ክህብ ደለየ ይስማዕ፣ ርእይቶ ይሃብ ከም ሰቡ። ኣይኮነን ግን እቲ ምጽራፍ ናይ ሰነፋት እዩ እሞ ብመሰረቱ፣ ምጽራፍ ገዲፍና ምውጻእ ዝኸልኣና የለን። ኣብ ቦታናን ኣብ ሜዳናን ኣብ ንሰማምዖም ሰብ እንተኸድና ከላእ የብልናን ክብሎም እዚኣ ጥራይ ኣርባዕተ ነጥቢ። ኣራይ፣ ታንኪዋ፣ ኣዝየ የመስግነካ። ሕጂ፣ ኣብቲ ርእስቲ ንምእታው ምናልባት ኩሉ ግዜ፣ ደቂ ኤርትራ፣ ህዝቢ ኤርትራ እንታይ ይብሉ ምስላ ኣቦታትና ሲ፣ ኣይትብዝሑ፣ ኣይመርገምን እዩ። እንታይ ደኣ ኣይትርብሑ እቲ መርገምቲ ዝያዳ ማለት እዩ። ስለዚ ነቲ ውሑድ ቁጽርና ዘሰስኖ፣ ነቲ ውሑድ ቁጽርና ዘብዝሖ እንታይ እዩ እንተ ኢልካ፣ እቲ ኩሉ ግዜ ዝዛረበሉ ዕጥቅና፣ ዕጥቂ ናይ ጉልበት፣ ዕጥቂ ናይ ሓይሊ፣ ዕጥቂ ናይ ካልእ ጉዳያት፣ ዕጥቂ ባላን ዕጥቂ ደገፍን ዘይኮነ፣ ኣብ ነብስና ተመርኩስና፣ ዕጥቂ ኣብ ሕልና፣ ዕጥቂ ኣብ ሓንጎል እንገብሮ ዕጥቂ ሓድነት፣ ዕጥቂ ፍቕሪ፣ ዕጥቂ ሰላም፣ እዚ ኩሉ እዚ ዕጥቂ ምክብባር ስለ ዘለና፣ እቲ ተኣምር ዝሰርሕ እዚ ንቕሓት እዚ፣ እዚ ሓይሊ እዚ እዩ። ስለዚ ደቂ ኤርትራ፣ ምናልባት ሰብ ሰብ እዩ። ተቓሊሱስ ከውድቐካ እዩ ወይ ከተውድቖ ኢኻ። ብብረት ገጢምካ እውን ማዕረ እዩ ሰብ፣ ሓደ እዩ። እቲ ዝፈልዮ ደኣ እንታይ እዩ እንተ ኢልና፣ ኣብዚ ሕመረት እዚ፣ ኣብዚ መሰረት እዚ ዝተመስረተ ቅንዕና ስለ ዘሎ ጥራይ እዩ። ስለዚ ብኻልእ ብመንጽር ናይዚ ሓሳዊ፣ ሰራቒ፣ መደናገሪ፣ ቀጣፊ፣ ሰብ ዘየኽብር፣ ኩሉ ነገር ኣብ ሓልዮትን ኣብ ዝኾነ ምክብባርን ዘይተመርኮሰ ቀጣፊ ጠቃር እንድሕር ኮይኑ ግን፣ ሓሶትን ጥቕረትን ካልእ ነገርን ኩሉ ለኪሙ እኳ እዩ ዝኸይድ። ምስላ ኣቦታትና እንታይ ይብሉ? እሾኽ ንሓጻሪ እዩ፣ ጉድጓድ ከኣ ንኳዓቲ እዩ። ነቲ ዝኳዓተ እያ ትኣትዎ፣ እቲ እሾኽ ከኣ ነቲ ዝሓጸረ እያ ትወግኦ። ሕጂ እንታይ እዩ? ኩሉ ግዜ፣ ኩሉ ግዜ ደቂ ኤርትራ፣ ኣነ ኣይሰማማዓላን እየ ሄኖክ፣ እዛ ዝበልካያ ሕጂ 1 ን10 እትብልን ሓደ ፕረዚደንት ኢሳያስ ወይ ብናይ ቀደም ኣተያይምኡ እቲ ዝበዝሕ ኣክታይ ኮይኑ ዘሕለፎ ህይወት ንተጋዳላይ ኢሳያስ ኣፈወርቂ ሓደ ንብዙሓት ንኣርባዕተ ክትብል ከላ ኣነ ኣይሰማማዓትን እየ። ስለምንታይሲ ክሰፍሕ ክኽእል ኣለዎ። ብቐጥታ ኣብቲ ውጽኢት ናይቲ ተሳታፍነት ኣርባዕተ ሃይለ ስላሴ፣ መንግስቱ፣ መለስ፣ ሃይለማርያም ደሳለኝ ስለ ዝተባህለ በዚኦም ዝግመት ኣይኮነን፣ በዞም ኣርባዕተ እዚኦም። ስለምንታይሲ እዚኦም ቀጥታ ዝኾነ፣ ማለት ተላኢኾም፣ ከምዚ ጊላ ልኡኻት ናይ ዝተፈላለዩ ሓይልታትን ሓያላት ዝበሃሉ ሃገራትን ስለ ዝኾነ እቲ ስዕረት በዚኦም ጥራይ ክትመን የብሉን። ስለምንታይ? ብዙሓት ካብኦም ንላዕሊ ንሕና ኢና በሃልቲ ናይ ዓለም ኣሳሰይቲ ኣብቲ ጉዳይ ይሳተፉ ስለ ዝነበሩ። እቲ ስዕረት ሕጂ እዚኦም ስለ ዝተኣለዩ ወይ ስለ ዝሞቱ ወይ ስለ ዝተሳዕሩ፣ ብህይወት ይሃልዉ ኣይሃልዉ ብዘየገድስ ስልጣኖም ስለ ዝተሳዕረ፣ እዚ ምቅይያር እዚ ኣርባዕተ ስለ ዝኾነ ጥራይ በርባዕቲኡ ምጥቃስ ማለት ማለት ንሱ እኹል ኣይኮነን። ከመይሲ ኣብ ግዜ ሃይለ ስላሴ ዝነበረ ንክወድቕ ዘኽኣሉ ኩሉ ነገር እንታይ ነይሩ ኢልካ ንሱ ጥራይ ከም ዝወደቐ ክግለጽ የብሉን። ሃይለ ስላሴ እኮ ኤርትራውያን ሲ፣ እታ ኤርትራ ትበሃል ሃገርን እቲ ህዝባን ካብኣ ዝማዕበለ፣ ካብ ኢትዮጵያ ዝማዕበለ ስለ ዝነበረ ኣይኮነን ዶ ንሕና ክንቋረን ኣብኦም ክንቋረን፣ ንሶም እውን ንክቋረኑ ዘይኽእል መስፍናዊ ዝኾነ ኣተሓሳስባን ፈላላዪ ዝኾነ ሕብረተሰብን ሒዞም ናብ ልዕሊኦም ክንቋረን ዘገድድ ኣይነበረናን። ናይ መን ኣሳሳይነትን ናይ መን ኢድን እዩ? ናይቶም ሓያላት ዝነበሩ በዓል እንግሊዝ፣ በዓል ኣሜሪካ፣ ተወሰኽቲ ካልኦት። ስለዚ ክንቋረን ዘኽኣለና ኢትዮጵያ ወይ ሃይለ ስላሴ ዘይኮነ ቃሪናትና ኣብታ መጀመርያ እሳስ ሃይለ ስላሴ እንድዩ። ኣብዛ ግዜ እዚኣ ሕጂ ሃይለ ስላሴ ግዝኣት ናብ ኤርትራ ዝመጸ ከይንወስዶ፣ ጌጋ ከይንወድቕ፣ እቲ ምቁራን እውን ሃይለ ስላሴ ዝቋረኖ ከይንወስዶ። ስለዚ እቲ ኩሉ ኣናብባ ክነንብብ እንተኾይንና መን ተሳዒሩ? ሃይለ ስላሴ ጥራይ ኣይኮነን። ኣብቲ እዋን እቲ ዝድግፍዎ ዝነበሩ ናይ ኣሜሪካን ናይ እንግሊዝን እቶም ዝተፈላለዩ ሓያላት ዝበሃሉ ዝድግፍዎ ዝነበሩ ፕረዚደንትታትን ሓለፍቲ ናይተን ደገፍቲ ሃገራት እውን ተሳዒሮም እዮም። ስለዚ ኣብ ድሕሪኡ እንተኸይድና ኣብ ናይ መንግስቱ ከምኡ ንኣሜሪካ ተኪኡን ነተን ካልእ ሃገራት ተኪኡን ዝመጸ ናይ ሶቭየት ሕብረት እዩ። ሶቭየት ሕብረት ክሳብ ናይ በዓል ናደው ርዱእ መልክዕን ዋላ ድሕሪኡ እውን ምናልባት ተሳታፍነት እኳ ኣብቲ መጀመርያ ዝነበረ ናይ 77 ዝነበረ ግንዱድ ሓይሊ ናይ ሶቭየት ነቲ ደርጊ ዝሃቦን ንመንግስቱ ሃይለማርያም ዝመወሎን ዘይኮነሲ እቲ ስዕረት ነጺሩ ክርድኣና መታን። ስለዚ መንግስቱ ጥራይ ዘይኮነ ተሳዒሩስ ለፍተን በዓል ኪባ፣ በዓል ዓደን፣ በዓል ሊብያ፣ ካልኦት ተወሰኽቲ ብዙሕ ነገራት ስለ ዝነበረ እዚኦም እዮም ተሳዒሮም፣ መንግስቱ ሃይለማርያም ጥራይ ኣይ። ስለዚ ኣብ ወያነ መጺኻ ወያነ ንባዕላውን ከምቲ ኩሉ ዝጠቕሶ፣ ኩሉ ግዜ ዝዳገም ስለ ዝኸውን ናብ ቤተ መንግስቲ ህዝባዊ ግንባር ኣብጺሕዋስ ስልጣን ምስ ሓዘት ኣብ ልዕሊ ኤርትራውያን፣ ኣብ ልዕሊ መንግስቲ ኤርትራን እቲ ህዝቢ ኤርትራን ዝገበርዎ ጥልመትን ዝፈደይዎ ፍዳን እንተርኢናዮ እውን ብድሕሪኡ ዝነበሩ ኣሳሰይቶም ናይቲ ናይ መጀመርያ ዝነበረ እውን እንተኾነ ተተኻኺኡ ተለዋዊጡ እንዳመፀ ዘራይ ኣብ ልዕሊ ዘራይ እንዳኾኑ ዝመፁ ነበሩ። ኣብዚ ስዕረት እዚ እቶም ቀንዲ ዘይተሰዓሩ እዚኦም። ስለዚ እቶም ብቐጥታ ዝጥቀስ ስሞም ከምዚ ዝብለካ ዘለኹ ኣርባዕተ ኢልካ ዘይኮነሲ እዚኦም ዝተባረሩ ዝኸዱን ካልእን ክኾኑ ይኽእሉ እዮም። ኣለና ዶ? እዎ፣ ሰማዕካ ኣለኹ፣ ቀጽል። ኦኬ፣ ስለዚ ኣርባዕተ ክትበሃል ኣነ ኣይሰማዓላን። ስለምንታይሲ ኪንኡ ዝኸደ ሰፊሕ ዕምቆት ብዘለዎ መንገዲ እቶም ካልኦት ዝተሰዓሩ ንዕኡ ዘእንግዱ ዝነበሩ ንኤርትራን ንህዝቢ ኤርትራን ንህዝባዊ ግንባርን ቀንዲ መሓንቆ ዝኾንዎ ዝነበሩ እዚኦም ኣይኮኑን ዳይርቲ። ምናልባት ኩልና ንደናገር ኮይና ኣብ ዝኾነ ይኹን ግዜ እምበሪ፣ ኣብ ዝኾነ ይኹን ግዜ እምበሪ እቲ ሓደ ን10 ትብል ዘይሰማዓላ መንገዲ ብካልእ መንገዲ ከዓ ተጋዳላይ ናይ ሰውራ ኤርትራን ናይ ህዝባዊ ግንባርን ህዝቢ ኤርትራን ከምቲ ንሶም ክወሩና ኢሎም ዝግበስዎ ኩናት ኣብ ልዕሊ ኢትዮጵያ ኣውጅና ንገብር ተዝኸውን ሲ እንድዒ እንድዒ ምናልባት ብዘይ ምግናን ብዘይ ሓሶት ናይ 3 መዓልቲ 4 መዓልቲ እውን ክኸውን ምኽኣለ ምበልኩ ነይረ ብዘይ ምግናን። ስለዚ እንታይ እየ ዝብል ዘለኹ? እቲ ጉዳይ ግን ሕልና፣ ቅኑዕ ሕልና ናትና እምበር ዘይናትና ኣይንደልን ዝብል ቅኑዕ ሕልና ሒዝካ ዝግበር ንጉዳይካ ጥራይ፣ ንጉዳይና ጥራይ። ኤርትራ እቲ ዝመፅእ ቀጥታዊ ብኢትዮጵያ ዝመፀናን ንዕኦም ዘሳስዩን ንዕኦም ዝድግፉ መጨረሻ ዘይብሉ ኣዕኑድን ባላታትን ንዕኦም ከሎ ንገጥም ስለ ዝነበርና ካብ መሬትና ንላዕሊ ዘድልየና ነገር እዚ ብቕንዕና ንብገስ ስለ ዝነበርና እምበር ዋላ እቲ ሰብ ኣፀቢቑ ዝደናገረላ መስርሕ ኩናት ዘይፈልጥ ኣብዛ ዳሕረወይቲ ናይ ወያነ ሲ ዓቕሞም ከቲምዎም ዝገደፍዎ ጉዳይ፣ ተሳዒሮም ዝገደፍዎ ጉዳይ ምናልባት ምተቃማሰስዋ ዶ ንሕዝዋ ዶ ንሓዝዋ ዶ ዝብሉ ብኡይ ኣረኣእያ ዘለዎም ኣብ መስርሕ ኩናት ዘይፈልጡ፣ ቅዲ ኩናት ዘይፈልጡ፣ ወተሃደራዊ ባይታ ዘይፈልጡ ነይሮም እዮም። ስለዚ ኣብዚ ጉዳይ እዚ ምናልባት ተጋዳላይ ናይ መንግስቲ ኤርትራ ማለት ኣብቲ ዳሕረዋይ ዝነበረ እንተዝወሃቦ ነይሩ ሲ እተው ንኢትዮጵያ ኣቢልኩም እንተዝወሃቦ ምናልባት ንዒ ኣነ ከይትግረሙ ኩሉ ተኣላልዩ ዝተደምሲሱ መበለ። ግን ተፀባያይ ጥራይ ምኳን በቲን በቲን እናበሉ ዝገብርዎ መስርሕ ኩናት ስለ ዝኾነ ነቲ ንእሽተይ ምድፍፋእ ዝገብርዎ ዝነበሩ እውን እቲ ኣኳ እቲ ኣኳ እቲ ኣኳ ብክንደይ ተኣሽሙ ማለት። ስለዚ እንታይ ንምባል እየ እቲ ሓደ ን10 ዝብል ቀጥታዊ ኣብ ቁፅሪ ክትሪኦ ከለካ ብመለክዒ ናይ ቁፅሪ፣ ብመለክዒ ናይ ቁፅሪ ማለት ቀጥታዊ ኣብቲ ኩሉ ድምር ናይ ሰራዊት ኢትዮጵያ፣ ሰራዊት ናይ ኤርትራን ወይ ሰራዊት ናይ ደርግን ሰራዊት ናይ ህዝባዊ ግንባርን ኢልካ ክነፃፀር ከሎ ነቲ ቁፅሪ ዝጥቀስ ዘሎ ክመስል ይኽእል ይኸውን። ግን ኣብ ሓንቲ ኩነታትን ኣብ ዝተፈላለየ መድረኻት ዘጋጥም ዝነበረ ኩናት እንድሕር ርኢኻዮ ግን ነዚ ቁፅሪ እዚ ዝጠሓሰ እዩ። ስለምንታይ ሲ ሓንቲ ብርጌድ ንክንደይ ንመጨረሻ፣ መጨረሻ ዘይብሉ ብርጌድ ዘይኮነ ሰራዊታት ተሰንፍን ትዋጋእን ነይራ ብመብረ። ስለዚ እዚ እንታይ ንምባል ኣብ ፍሉይ ኣጋጣሚ ንሓንቲ ጋንታ እንድሕሪ 3,000 ሰራዊት ናይ ደርግ መፂዋ ሲ ዋጂ ፍሽ እንታይ ኣሎ ምስልካ ብፃይ ፍሽ እዚ ትብሎ ዘለካ ሕጂ ምናልባት ንሕና ክንጋገ ንኽእል እንዲና ግን ሓራይ ወሲካን ሓደ ን10 ኢለ ሓደ ን30 40 ካብኡ ንላዕሊ ኢልካ ሓያላት ሃገራት ካብ ምንታይ እዩ ዝኩሉ ፅንዓት እዚ ግን? እኮ ናብኡ ክመፀካ ሕጂ። ሕጂ እታ ቁፅሪ ምናልባት ቀጥታዊ ዝኾነ ዘረባን መለክዒ ናይ ቁፅሪ ጌርና ንሃቦ እምበሪ ዕምቆት ብዘለዎ መንገዲ እንተርኢናዮ ከምዚ ዝብሎ ዝወፅእ ካልእ ካብ ምንታይ ይብገስ እዚ ኩሉ እዚ? እዚ መበገሲ እዚ ክንሕዞ እንተኽኢልና መበገሲኡ እንታይ እዩ? ኣብ መንጎ ቁኑዕን ዘይቁኑዕን፣ ኣብ መንጎ ሓቅን ሓሶትን፣ ኣብ መንጎ ዘይቅዱስ ዝኾነ ዕላማ፣ ዘይናትካ ምድላይ ኣብ ርእሲ ምርኮሳ እቲ ቁኑዕ ናቱ ዝደሊ ኣብ ናቱ ተኣማሚኑ ዝብገስ እዩ። ሕጂ እቲ ቅንዕና ንባዕሉ፣ ቅንዕና ንባዕሉ ቁኑዕ ኮይኑ ክኸይድ እንተ ደኣ ቁኑዕ ልኡም ኮይኑ፣ እንተ ደኣ ቁኑዕ ከሎስ ድኹም ኮይኑ ምናልባት ክሰዓር ይኽእል ይኾን። ምስቲ ቅንዕናን መትከልን እቲ ናይ ህዝባዊ ግንባር ኣማእዛንን፣ እቲ ናይ ህዝባዊ ግንባር እቲ ህዝቢ ኤርትራ ቀላሲ ኮይኑ ዘሳተፎ ተሳታፍነትን መልክዕ ንቕሓትን ኣካይዳ ናይ ፖለቲካዊ ኣመራርሓን ኣካይዳ ናይ ወታደራዊ ኩሉ ነገራቱ ኣብ ርእሰ ምርኮሳ ሓቀኛ ዝኾነ መትከላዊ እምነት ናይ ነዊሕ ራእይ ሒዙ ዝቕለሶ ህዝባዊ ግንባር ቀሊል ኣይኮነን። ስለዚ እዚ ቅለሳ እዚ ኣብ መንጎ ቁኑዕን ዘይቁኑዕን፣ ኣብ መንጎ መታለልን ዘይመታለልን፣ ኣብ መንጎ ቅንዕና ናተይ ምድላይን ዘይናትካ ምድላይን ዝብል እዚ ኩሉ ተኣምራት ምስቲ ኩሉ ዝቅልሶ ዝነበረ ምናልባት ኣነ ሓንቲ እንታይ ኣብነት ምሃብኩ ሲ ኣብ ዝተፈላለየ ኣጋጣሚታት ንኣሽቱ ቆልዑ መናጅስ ዝበሃሉ ኣብ ዝተፈላለየ ኩናታት ናይ ሰለስተ ሰብ ምጠቐስኩ ነይረ። ኣምሓራይ ክንዲ መንደፍ ዝኸውን ብክላሽን ክትገጥሞ ከለኻን ብቃልሲ ክትገጥሞ ከለኻን ዘሎ ናይ ሓንጎል ዕጥቅን እቲ ጉልበትን ማንጁስ እዩ። ምናልባት ከምቲ ንብሎ ዘለና 1 ን10 ዘይኮነስ ልዕሊኡ ዝገጥም ዝነበረ ቆልዓ ቀጥታ እቲ ኩናት ሓያል ኮይኑ ጥምጥም ኮይኑ እቲ ኣብ መዓንጥኡ ገይርዋ ከሎ እቲ ከላሽን ምፅእ ኢሉ ሕንቕ ኣቢሉ ምስ ሓፈሶ ሓፍ ኣቢሉ ምስ ከላሽኑ ኣውዲቕዎ። ምስኡ ወዲቑ ልዕሊኡ ኣምሓራይ ጎዩ ጎዩ ማንጁስ ቀተሎ ተባሂሉ እንዳጎየና ከለና እቲ ቆልዓ እንታይ ገይሩ ኣብ መንጎ መዓንጥኦም ዝነበረት ከላሽን ንድሕሪት እንዳበለ ንላዕሊ ተኩሱ ጸቒጥዎ ከሎስ እንታይ ገይርዎ ማለት እዩ? ብትን ኣቢልዎ ከብዱ። መወዳእታ መን ተሃሪሙ ከም ዘሎ ኣብ ዘይትፈልጠሉ ደሓር ከም ዝሃረሞ ብታሕቲ ኮይኑ ኣብ ምውዳቕ እምበኣር ሓንሳብ ከጽንሖ ኣይከኣለን። ክንዲ መንደፍ ዝኸውን ንማንጁስ ሓንቲ ክርእየሉ ይክእል እዩ ጉልበት። ሕጂ እቲ ዕጥቂ ናይ ሓንጎል፣ እቲ ዕጥቂ ናይ ሓንጎልን ጉልበትን እንታይ እዩ ዝፈላልዮ? ስለዚ እንታይ እዩ ሓቀኛ ከምኡ ዝኣምሰለ ወላ ናይ በዓል ኩበ እውን ድሕሪ ናይ ባፅዕ ዝነበረ ኣብ ምቅኻል ናይ ኩበ ከምኡ እውን ነይሩ ናይ ሓደ ማንጁስ። በጋጣሚ ከይተሃርምዎ ኪዱ ርድኡን ተባሂሉ ምስ ከደ ክንደይ ፈፎ ኮይኑ መወዳእታ ብክሳዱ ሕንቕ ኣቢሎም እቶም ካልኦት ተጋደልቲ ዝነበሩ። ሕጂ እንታይ ንምባል እየ? ጉልበት ኣይኮነን ወይ ዕጥቂ ናይ ታንክን መዳፍዕን ካልእን ኣይኮነን፣ ብዝሒ ኣይኮነን፣ ጉልበት ቃልሲ ኣይኮነን። ስለዚ እንታይ እዩ እቲ ጉዳይ? ናይ ሕልና ኣብ ሓንጎል ዘሎ ዕጥቂ ኒሕ፣ ዕጥቂ ንቕሓት፣ ዕጥቂ ሃገራውነት፣ ዕጥቂ መትከል፣ ዕጥቂ ኩሉ ራእይ ናይ ንህዝቢ ኢልካ ክትውፈን ክትብጆን ክትሓልፍን ምእማን ኣብ ኣተሓሳስባኻ እዚ ቅዱስ መንፈስ እዚ ነቲ 1 ን10ን ነቲ ናይ ውሑድ ንብዙሓት ዝስዕር ዝነበረ ተጋዳላይ የመልክት። ብዛዕባ ናይ ሓለፍትና ከዓ ኣብቲ ዕድመ ንእስነቶም ናይ ንእሽተ ዘይኮነስ ነዊሕ ዝረኣየ ሕልናን ነዊሕ ዝጠመተ ናይ ሓላፍነትን መሪሕነትን ቀላስነትን ብዘይ ምድንጋር ዕላማ ብዘይ ጅጅው ምባል ሓያላት ሃገራት ከምዚ ክንገብረኩም ኢና፣ ከምዚ ክኸውን እዩ፣ ንዑ እንዶ ከምዚ ግበሩ፣ በዚ ጌርኩም ጥፍኡ፣ በዚ ጌርኩም ህደሙ፣ ርኡይን ዘይርኡይን ሰላማዊ ፍታሕ ኢሎም ዝገብርዎ ዝነበሩ እቲ ክሳብ ኣብቲ ርኡይ ዝነበረ እውን ንዑ በዚ ጌርኩም ተኣለዩ ዝበሃሉ ዝነበረ ነዚ ቅጭጭ ከይበሎ ኣብ ዋጋ ዕዳጋ ናይ ፖለቲካ ኣይንኣቱን ኢና ተባሂሉ ክንዲ ስድሪ ትኣክል ነቕ ከይበሉ ዝኸዱ ዝነበረ ሕልና ስለ ዝወነኑ ነቶም ኣርባዕተ ዝበልካዮምን ነቶም ንዕኦም ዘተኣናግዱ ዝነበሩ ተሳዒሮም ከይዶም። እዚ እዩ ሓቂ። ስለዚ ኣብ ውሽጢ ከምዚ ዝኣምሰለ ድሕሪ ናጽነት ጥራይ ዝረከብናሎም እሞ ረእይዎ። ካብ ክሊንተን ንነጀው እሞ ረእይዎ። ናይ ኣሜሪካ ጥራይ እንተኢልና ካብ ክሊንተን ንነጀው ዝነበሩ ብምልኦም እንታይ የተኣናግዱ ነይሮም? ንኤርትራ እንታይ ፈድዮማ? በዚ መረ ኣይተሳዕሩን። መምስ ሓለፉ ከምዚ ጌርና ኢና ኢሎም ኣይናፍሑን ዘለዉ። ስለዚ በትሪ ሓቂሲ ትቕጥን እምበር ኣይትስበርን። እቲ ሓቂ እዩ ነቲ ሓሶትን ነቲ ኣደናጋሪን ዝኾነ ዝስዕር ነይሩ። ኣብዚ ምርኩስ እዚ ስለ ዝተመርኮሰ እዩ እቲ ቅያን እቲ ምስዓር ናይ ውሑዳት ንብዙሓት፣ ናይ ሓደ ሓላፊ ንብዙሕ ዝስዕር ሕልናን ዓቕምን እዚ ጉዳይ እዚ እዩ ትንተና ክትረአ ከሎ ማለት እዩ። በዚ መንገዲ ነታ ንእሽተይ ዓቕሚ ማለት እዩ። ስለዚ ግን ዕምቆት ንሃቦ። ብቐሊሉ ጥራይ ነቲ ዝረኣየና ጥራይ ንኺድ፣ ኪንኡ ንዕሞቕ። እዚ ብሕጂ እውን ክቕጽል እንተኾይኑ እንታይ የድልየና? ድሕሪኡ እውን ክስዕብ እዩ። ነዚ እውን ነናትና ራእይ ብዝዓቕምና ኣብዚ ዕድመ ዘለናዮ፣ ኣብዞም ንሰምዕ ዘለና እቶም ንበዝሕ ንኣሽቱ ኢና። ኣብዚ ዕድመ እዚ ዘለናዮ እዩ እቲ ሕልና ክሳብ ሕጂ ዝኸይድ ዘሎ ዓለም ዘገረመ ራእይን ናይ ነዊሕ ጠመተን ዝጥምት ነይሩ እቲ ተጋዳላይን እቶም ሓለፍትናን ማለት እዩ። ስለዚ በዚ መንፅር እዚ ዘሸክመና ሓላፍነት ከዓ ምስ ኣጎዝጉዝ ኣቢልና ነናትና ዕዮ ገዛ ጌርና ኣብ ነብስና ክንሓስቦ ክንክእል ኣለና በሃላይ እዩ። ታንኪዮ ብጻይ ፊሽ፣ ኣዝየ የመስግነካ። ኣነ እውን ኣዝየ የመስግነካ ብስመይን ብስመ ደቂ ሓደ ልቢ። የቐንየለይ። መርሓባ። ራይ። Please leave a message. ኣቶ ተስፋኣለም ዕብዮ እውን ቢዝላ ቴሌፎንካ። ኦኬ። ግርማይ፣ ግርማይ ከዓ ትድውል፣ ተደወልናልካ ከዓ። ዳኒ ግርማይ፣ ዳኒ ግርማይ። ዳኒ ግርማይ። ዳኒ ግርማይ ኣይሰርሕን ኣሎ መስመርካ። ንስኻ ትድውል፣ ንሕና ንድውለልካ ግን ኣይሰርሕን ኣሎ። ሓራይ ካልኦት ኣለኹም ክንርኢ ኢና። ራይ። ኦኬ። ካኤል ፈራይና፣ ካኤል ፈራይና። መርሓባ ካኤል፣ ከመይ ኣምሲኻ? ትከታተለና ኣለኻ ዲኻ? ናይ ቅድም እዩ ኣብ ሰላም እዩ፣ ሰላም። ሰላም እዩ፣ ሰላም። ትከታተለና ኣለኻ ዲኻ? ኣብ ሊፍ ኣለና። ኣንተ ክሳብ ኣቢላ ነይረ፣ እታ መደብ ታሽሙ ክሳብ ኣበልኩ ንሕረም እኮ ሰብ ኣቢላ። ኣራይ፣ ክደግመልካ ጸገም፣ ኣርእስቲ ምድጋም መፍቶናይ። ንሕና፣ እዛ ኣርእስትና እንታይ እያ ትብል ዘላ? ንሕና ኤርትራውያን ሲ ሓደ ተጋዳላይ ን10 ንብል። ሓደ ፕረዚደንት ኸዓ ንኣርባዕተ መራሕቲ ተደጋጋሚ ስርዓት ኢትዮጵያ ማለት እዩ። ኣውፂእካ ኣሎ ከማን? እወ፣ እዚ ሲ ካብ ምንታይ እዩ? እዚ ጽንዓት እዚስ ካብ ምንታይ እዩ ካየ? እዚ ናብ እቶም ዓበይቲ ክውፈዩ ከለዉ ሲ እቲ ቃላት ወዲኦም እንዲዮም ኣብኡ። ምእንቲ ሃገር ልኡላውነት፣ ክብረት፣ ተወፋይነት ሲ ካብ ቀደም ካብ ጥንቲ ዝጸንሐ እዩ። ኢትዮጵያ ሃገር ከይኮነት ከላ ሲ ኤርትራ ከም ሃገር ምስ መግዛእትን ምስቲ ኩሉ ኩነታትን ዝኸደን ካብ ሽዑ ሒዞም እዮም ዝምክትዎ ነይሮም። ብኣሞየ ኣብ ሓደ እንድሕር ሰሚዕካ ናይ ኣሉላ ኣባ ነጋ ታሪክ ይገልጽ ነይሩ። ኣዲጋኒ እዚኦም ብድህልው ነይሮም ሲ እዚ ኩሉ ችግር ኣይምስመፀን ነይሩ፣ ኣቐዲሞም ዝዓፀውዎ ነይሮም ኢሉ። ንጥልያን ክመፅእ ከሎ እዩ እዚ ኩሉ ወራራት ክኸይድ ከሎ ክቕፅል ከሎ። ሕጂ እቲ ትብዓትን ሓሞትን ካብ ቀደም ዝፀንሐ እዩ። እቲ ዝለዓለ ድማ በቶም ሰለስተ ሃዋርያት እንድየ ዝብሎም ኣቦይ ወልደኣብ፣ ሸኽ እብራሂም ሱልጣን፣ ሸኽ ዓብደልቃድር ከቢረ። ኣብቲ ግዜ እቲ ዝስማዕ ሓድነት ህዝቢ ኤርትራ ከመይ ኢሉ ከም ዝነብር ጌና ባዕዳውያን ከይበፅሕዎ ከለዉ ገሊፆሞስ መሰረት ኣሰርናዊ ተኸቲሎም ከማንሲ ኣብዚ ሕጂ በፂሕናዮ ዘለና በፂሖም ማለት እዩ። ኩሉ ግዜ፣ ኢትዮጵያ ዓፈርቲ እዮም። ናይ ምዕፋርን ናይ ጉራን ጥራሕ እዩ ዘለዎም። ኣኒሕካ ናይ ምጥማት የብሎም። ዲካኒ? እወ። ሕጂ እውን ከምቲ ክቡር ፕሬዚደንት ዝበሎ እንድሕር ንነዊሕ ዝጥምቱ እንድሕር ኮይኖም፣ ንፅቡቕን ንሰላም ፍቕሪ ዝጥምቱ እንድሕር ኮይኖም፣ ንህዝቦም ሓልዩ እንድሕር ኮይኖም፣ ሕጂ እውን እቲ ባይታ መንገዶም ክፉት እዩ። ካብ መስሓቅ ናይ ኣፍሪቃን ካብ መስሓቅ ናይ ዓለምን ዝኾኑ ኩሉ ግዜ ለማናይ ዶ ትኸውን ኢኻ ዕድሜኻ ሙሉእ? ሕጂ እቲ ብሩህ ተስፋ ናህና መንገዲ ከፊቱ ኣሎ። ካብቲ ኩሉ ጌጋታት ተማሂሮም መንገዶም ክቕፅሉ ድማ ተስፋ ንገብር። እምበር ንኤርትራ ክትንኪ ወይ ሕልሞም ከም ብሓድሽ ክሰምዖም ነይሩ። ሕጂ እዚ ናይ ቲቪ ገለ መለ ኤርትራስ ኣካል ትግራይ ኣካል ክሳይ ዘይሕለም እዮም ዝሓልሙ ዘለዉ። ማይ እዮም ኒዕኾም። ኦኬ። ስለዚ ንሕና እቲ ጎብየ ድማ ስርሑ ቅፅል ኣሎ። እቲ ሓድነት ናይ ደገ ድማ ከምዛ ትሪኣ ዘለኻ ኣብ ሓንቲ ጠጠው ኢላ እያ። ናበይ እዮም ከብሉ ሕጂ? እቶም ወኻሩ ሕጂ ከብቦም ብሓሽሽን ብገለመለን ዝተሰትዮም እዮም ዝለኣኹ ነይሮም፣ ባንዴራ ዝረግፁ ነይሮም። ሕጂ ከ እንታይ እዮም ክገብሩ? ንመን እዮም ክልኩ? ኦኬ። ንመን እዮም ክልኩ? ኣይትሕለምዎ በሎም። ዓፊሮም ከም ናይ ቀደም እዮም ዝተርፉ። ሓራይ ካይል ፈራይና ኣዝየ የመስግነካ። ብስመይን ብስም መደብ ደቂ ሓደ ልቢ የቐንየለይ። ኦኬ፣ ቴንክ ዩ። መርሐባ። ሓራይ፣ ኦኬ። ብዙሕ ተደዊሉ ስለ ዝጸንሐ፣ ኦኬ። ኦኬ። ኣዝመራ ንጉሰ። ኦኬ። Please leave a message. ኣዝመራ ንጉሰ እውን ቢዚ ኣለኺ፣ ደዊልኪ ጸኒሕኺ ወይ ደዊልካ ጸኒሕኻ። ተስፋ ለምዕብዮ እውን ደዊልካ ወይ ደዊልኪ። ኤኮ። መርሓባ ብጻይ ተስፋለም፣ ከመይ ኣምሲኻ? ሰላም እዩ፣ ሰላም እዩ። ብመጀመርታ ሰላም በለለይ ደቂ ሓደ ልቢ ኩሎም። መቸም ሰላምታኻ ጥዓም ከም ዝብሉኻ ኣይትጠራጠርን ትኸውን፣ ሰላም ይብሉኻ ኣለዉ ሰብ እውን። ግርም፣ ጽቡቕ ኣርእስቲ ኢኻ ኣልዒልካ። ይቕሬታ ከዓ ኣብቲ ቴሌፎን ተደዊሉ ጸኒሐ ብኸምኡ እየ። ዶንት ወሪ፣ ዶንት ወሪ ሓቢቢ፣ ቀጽል። እንታይ ከምቲ ፍሽ ዝበሎሲ፣ ፍሽ ዝሓለፎ ኩሉ ተወዲኡ እንድዩ። ሕጂ ደኣ ቁሩብ ሃሰስ ክንብል እምበረይ፣ ፕረዚደንት ኢሳያስ ወይ ሓለፍትናሲ ክንዲ ሚልዮናት እዩ ክብል ዝኽእል ኣነ። ሕጂ እንታይ እዩ እቲ ሰራዊትና ከዓ ክንዲ ሚልዮናት እዩ ክብሎ ዝኽእል ኣነ። ምክንያቱ እቲ ውግእ ብጻይ ፍሽ ክትንክፎ ጸኒሑ እንድዩ። ህዝቢ ዓለማት እየን ዝዋጋኣና ነይረን። ህዝቢ ኢትዮጵያ ኣይኮነን ንዓና ዝዋጋኣና ነይሩ። ንኤርትራ ናጽነት ዝደገፋሲ ካብ ዓለም ሰለስተ ሃገራት ጥራይ እየን ነይረን። ሕጂ ንዓና ህዝቢ ዓለም ሙሉእ እዩ ዝዋጋኣና ነይሩ። በጽዋሮም ይኹኑ፣ ብህዝቦም ይኹኑ፣ ብመራሕቶም ይኹኑ፣ ህዝቢ ዓለም እዩ ዝዋጋኣና ነይሩ። ንሕና ሓለፍትና ሳላ ብሱል ውሕልነትን ሰራዊትና ከዓ ካብ ብስለትን ስለ ዝነበረ ህዝብና ከዓ ልዕሊ ኩሉ ዓንዲ ሕቆ ሰራዊትን ሓለፍቱን ስለ ዝኾነ ሓደ ንሚልዮን ተበልናዮ ንክቡር ፕረዚደንት መራሒና ውሒድዎ ከማን ሰራዊትና ከዓ ሓደ ንሚልዮናት ተበልናዮ። ምክንያቱ ንሕና ምስ ዓለም ኢና ንዋጋእ ነርና። ኣብዚ ወራራት ንሕና እቲ ናይ ቅድም ዛረብ ከጥርሑ ብታሪክ ዝሰማዕናዮ እንዲና፣ ኣብዚ ንሕና ዘርከብናሉ ሰለስተ ወራራት ኩለን እተን ንሕና ብዕራብያን ይኹና ዋላ ኣፍሪቅያን ይኹናሲ ስሉስ ኲናት ኮይነን ንዓና ምስ ዓለማት ኮይነን ዝዘርያ ነይረን፣ ዝዋግኣ ነይረን፣ ኣንጻርና እየን ዝቃለሳ ነይረን። ግን ሳላ ውሕሉልነት ወሓለ ኣካይዳ ናይ ሓለፍትናን ሳላ እቲ ብስለት ሰራዊትናን ንኩለን ደራዒምናየን ስዒርናየን ማለት እዩ። ሕጂ ንዓናሲ ዓለም ሙሉእ እዩ። ከማን ኣነሲ ኣብ ድሕሪ ናጽነት ሓንቲ ኣብ ናይ ኤርትራ ናይ መበል 54 ሃገር ኮይና ኢሉ ኔልሰን ማንዴላ ተዛረቦ። ኔልሰን ማንዴላ ቀደም ምስ ደርጊ ኮይኑ ደቡብ ኣፍሪቃ ኤርትራ ትበሃል ክፍለ ሃገር ኣይፈልጥን ኢሉ ሽዑ ኣንጻርና ዝቃለስ ዝነበረ እዩ። ኣብቲ ናይ ናጽነት መዓልቲ ከኣ መበል 54 ሃገር ሓንቲ ንእሽተይ ሃገር ኤርትራ መጺኣና ምስ በለ ሳላ ዝተባዕ መራሒና ክቡር ፕረዚደንት ኢሳያስ ኣፈወርቂ ኮፈል ኢልዎ። ምክንያቱ ከም ናትኩም ብትካቦ ድመጸት ኣይኮነትና፣ ንሕና ብደምና ኢና ኣምጺናያ ኢሉ ድደሃሎም ድገሰጸን ማለት እዩ። ሕጂ ህዝቢ ኤርትራን መራሒ ኤርትራን ሰራዊት ኤርትራን ሲ ክንዲ ሚልዮናት ተበልኮ የነ ውሒድዎ ከማን ይኽእል ዝኽእል ዝበልካዮ ጽቡቕ እንድዩ። ሓደ ን10 ሓደ ንሚልዮን እንድዩ፣ ግን ክንዲ ሚልዮናት ተበሎ ከማን ውሒድዎ ይኽእል ዝኽእል ኣነ። ራይ ዘየመስግነካ ብጻይ ተስፋ ኣለም። ታንኪዩ። ኣነለይ። መርሓባ። ራይ ጸጋይ ሓድጉ። ጸጋይ ሓድጉ። ጸጋይ ሓድጉ መስመርካ ኣይሰርሕን ኣሎ። ጸጋይ ሓድጉ። ጸጋይ ሓድጉ መስመርካ ኣይሰርሕን ኣሎ። ሕራይ። መርሓባ ዶክተር ድሪና ኤፍሬም። መርሓባ፣ ጽቡቕ፣ ጽቡቕ፣ ጽቡቕ። ከመይ ውዒልኪ ንስኺ ብወገንኪ? ጽቡቕ። ኣነ ከዓ፣ ሶሪ፣ ንመን እየ ክምልሽ ደልየ መሲልካ? ንፍሽ። ንባባ ፍሽ። ጽቡቕ እዩ። እቲ ዝነበሮ ዝወዓሎ፣ ግን እቲ ነይርዎ ዝወዓሎ፣ እቲ ክገልጾ ዝኽእል፣ ግን ኣነ ከም ናተይ ርእይቶ ማለት እዩ። ንሕና ክንብል ከለና ሕጂ ንምሳሌ ናይ ዓለማት፣ እዚ ናይ ዓለማት ገይም ኩሉ ፈልጦ እዩ። ከመይ ገይሩ ሓሊፍዎ ውድብ ህዝባዊ ግንባር፣ እዚ ኩሉ ዝፈልጦ እዩ። ግን ሓደ ንኣርባዕተ ክንብል ከለና ኣብቲ ሪያሊቲ፣ ኣብቲ ዝረኣይ፣ እቲ ሰብ ክሪኦ እምበር፣ ኣብቲ ብውሽጢ ውሽጢ ዝገበርዎ ኩሉ ሰብ ነው ዘይፈልጦ ሰብ የለን። ዝፈልጦ ኢና ኩላትና። ግን ሓደ ንኣርባዕተ ክንብል ከለና ኣብቲ ሪያሊቲ ነዛርብ ኣለና። እንድሕር ኖ ንክሊንተን ኖ ከምዚ ኢልና ንኩሉ ጸብጺብናዮም፣ ነቲኦም ናይ ዓለማት ኣብቲ ጌም ክርዳኣና እውን ኣይክእልን እዩ። ከከምቲ ናትና እቲ ስቴፕ ናይ ሓንጎልና ክንከይድ ዘብሎ ዘለኹ። እቲ ሓደ ን10 ከምቲ ሶም ዝብልዎ ዝነበሩ፣ እቲ ናይ ኢትዮጵያ ክንደይ ህዝቢ እዮም ኣብኡ ዝነበሩ? ናቶም ፖፑሌሽን ዳርጋ 75፣ ክንደዮም ብዙሓት እዮም እዚኦም ኢትዮጵያ ማለት እዩ። በቲ ናህና ቁፅሪ ክረአይ ከሎ ከዓ ዋላ ደሓን 1 ን100 በሎ፣ ግን ከምቲ ኣጋማምታ ንግምቶ ዝነበርና ዳ እምበር ኤግዛክትሊ ከምዚ ክርዳእናስ ኤግዛክት እዩ ኣይኮነን ንብል ዘለና። ካብኡ ንላዕሊ ገይሮም እዮም። ግን በቲ ሜጀርሜንት ክንዕቅኖ ከለና በቲ ሰብ ዝርድኦ እዚኣ ንዑ እየ ክምልሸሉ ደልየ። Thank you። ሕራይ፣ ክሓተክ ደልየ ካብኡ ከለኹ ኣነ ምናልባት ደው ኢልክ ከለኹ ማለት እዩ። እዚ ትብልዮ ዘለኺ ሕራይ በቲ ሜጀርሜንት ሲ 1 ን10 ንበሎ፣ 1 ን5 ንበሎ፣ ን20 ንበሎ፣ እሱ እውን 4 ከምዚ ትብሎ ዘለኹ በቲ ሪያሊቲ ንበል። እዚ ፅንዓት እዚ ካብ ምንታይ ዝተበገሰ ኮይኑ መስለኪ ዶክተር ጥዒሙ? ካብ እቲ ፅንዓት ህዝቢ፣ ካብቲ ሓድነትና፣ ካብቲ ሓድነት ናይ ህዝቢ። ህዝቢ ኤሪትራ እኮ ተገዚኡ ይፈልጥን እዩ። ሕጂ ከምኡ ክብል ከለኹ ኣብ ካልእ ከይንኣቱ ምእንታን እንታይ ደኣ ኢትዮጵያ ነይሮም፣ እንታይ ደኣ ክስታይ ተገዚኡ ዝበሃል ከምቲኦም ብዘይ ቋንቋኦም ዝዛረቡ፣ ብዘይ ስቲል ኣብ መግዛእቲ ዘለዉ። ንሕና ሕጂ እቲኦም ናህና መንግስትና እቲ ህዝብና ነቲ ዓድን መሬትን ህዝብን እዮም ነፃ ኣውፂኦም። ንሕና ህዝብና መሬትን ህዝብን ኢና ነፃ ወፂና። ገና እተን ነፃ ደይወፃ ሃገራት፣ እቲ ሕጂ ኣይተገዛእናን እዩ ዝብል ዘለኹ ኣነ። ንሕና ሕጂ መሬትናን ህዝብናን ኢና ነፃ ወፂና። እተን ዝግዝኡ ዘለዉ መሬቶም ስቲል ነፃ ወፂ፣ ህዝቦም ነፃ ደይወፁ። ከም በዓል ጅቡቲ፣ ከም በዓል ፍልስጢንያን፣ ሎት ኦፍ ብዙሓት ዓድታት ኣለዉ ነፃ ዝወፁ። ንሕና ካብ ምንታይ ክንብል እንድሕር ኮይኑ፣ ከብቲ ናተይ ኣቕመይ፣ ንስኻትኩም ትፈልጡ ካባይ፣ ግን ከምቲ ኣነ ክሪኦ ከለኹ እቲ ህዝቢ ሓደ ደም ሓደ ልቢ ስለ ዝኾነ ኢለ እየ ኣነ ዝኣምን። ከምኡ ከዓ እዩ ካብ ቀደም ኣትሒዙ ዘይተገዝአ፣ ካብ ቀደም ኣትሒዙ እንዳሞተ እንዳተቃለሰ ዝነብር ዝነበረ። ሕጂ ኣነ ንሕና ህዝቢ ኤሪትራ ተገዚእና ኢና ክብል ኣይንኽእልን ኢና። ዝተገዝአ ሰብ ስቲል ኣንደር ኮንትሮል ኮይኑ እዩ ዝነብር። ንሕና ኣንደር ኮንትሮል ኮይና ስለ ዘይንፈልጥ ተገዚእና ኣይኮናን። Thank you፣ ብጣዕሚ የመስግነካ። ሕራይ፣ ንሕና እውን ኣዚና ነመስግነኪ። ብስመይን ብስም መደብ ደቂ ሓደ ልቢ ልዑል ምስጋናን ክብሪ ይብጻሕኺ። የቐኒለይ ዶክተር ደሊና። ሕራይ። ኦኬ። ኣሕመድ ዑስማን። ኣሕመድ ዑስማን። ኣሕመድ ዑስማን። ሰላም ኣሕመድ፣ ከመይ ምሲኻ? መርሓባ። መርሓባ፣ መርሓባ ኣሕመድ ዑስማን፣ ከመይ ምሲኻ? ደሓን ዲኹም? ከመይ ኣለኹም? ኩሉ ሰላም፣ ሰላም፣ ሰላም ብወገንካ? ጽቡቕ፣ ጽቡቕ። እስኪ እታ ኣርእስቲ ቁሩብ ኣርእስቲ እንታይ እያ ትብል ዘላ መስለካ? ንሕና ኤርትራውያን ሲ፣ ተጋዳላይ ህዝባዊ ግንባር ኣብ ዝሓለፈ ቃልሲ ዋላ ኣብዚ ዝነበረ ኩሉ ግዜ 1 ን10 ኢና ንብል። ሓደ መራሒ ወይ ከዓ ፕረዚደንቲ፣ ክቡር ፕረዚደንት ኢሳያስ ኣፈወርቂ ከዓ 1 ን4 መራሕቲ ኢትዮጵያ ስዒሩ። ንምንታይ፣ ስለምንታይ ዘይኮነ ሕጂ እዚ ኩሉ ጽንዓት እዚ ሲ ካብ ምንታይ እዩ? ኦኬ፣ ጽቡቕቲ። መጀመርታ ብቐዳምነት ሰላምታ ንኩሉ ሓደ ልቢ ካብ ላዕሊ ናብ ታሕቲ። ብምቕጻል መጀመርታ እንኳዕ ሓጎሰና፣ መጀመርታ ተስካር ወያነ ምብላዕና። ሆፕፉሊ እዛ 2018 ሲ ወያነ ካብ ካርታ ዓለም ሓግሒጋ ክንርኢ ከዓኒ በዓል ሙሉእ ተስፋ ትኸውን ማለት እዩ። ታንክ ዩ፣ የመስግነካ። ብምቕጻል ክቡር ፕረዚደንት ኢሳያስ ኣፈወርቂ ንወያነ ጥራይ ዘይኮነ ሲ መጀመርታ እቲ ጽንዓት ናይ ህዝቢ ኤርትራ መዋዳድርቲ ዘይብሉ ኣብ ቀርኒ ኣፍሪቃ ዘይኮነ ሲ ንሕናስ ከም መትከልና፣ ከም ጽንዓትና፣ ከም ሓድነትና ኮታ ብኩሉ ንሕና ካብ ዓለም ሲ ኣብነታውያን ኢና። እቲ ኣብነት ዝገብረና ከዓ እንታይ እዩ? ሓደ እቲ ባህልና እዩ፣ ሓደ እቲ ቅንዓትና እዩ፣ ሓደ ከዓ እቲ ክብርና እዩ። ስለዚ እቲ ክቡር የኽብረካ መጠን ነፍሱ፣ ሕሱር የሕስረካ ክስታዩ እንዲ ነገሩ። ንሕና ከዓኒ ወዲ ኣፈወርቂ ከዓ ሓደ ካብቲ ኤርትራዊ ወላዲ ዝወለዶ ስለ ዝኾነ ከዓኒ እቲ ክብረቱን እቲ ርዝነቱን ንሱ እዩ ማለት እዩ። ስለዚ እቲ ፅንዓት ናይ ወዲ ኣፈወርቂ ካብቲ ውርሻ እዩ። እቲ ውርሻ ከዓኒ ናይ ህዝቢ ኤርትራ እዩ። መን እዮም እቶም ህዝቢ ኤርትራ ከዓ? እቲ ንዕኡ ዝወለድዎ እሞ ከዓኒ እቲ ንዕኡ ዝወለድዎ ግደፎ፣ እቲ ናይ ሜዳ፣ እቲ ናይ ገለ፣ ናይ ገለ ግደፎ። እቲ ባህልና ንገዛእ ርእሱ ናይ ምክብባርን ናይ ሓልዮትን ናይ ፍቕርን ናይ ሰላምን ስለ ዝኾነ፣ ንሱ ከዓ ሓደ ኣካል ስለ ዝኾነ፣ ንሱ እቲ ጥምረት ማለት እዩ። እቲ ጥምረት ዝፀምሮ ይኹን ወይ እቲ ኣብ ዓለም ኮሊዕዎ ዝኸይድ ኩሉ ግዜ ሓቀኛ ዘረባ ሒዙ ከም ዝኸይድ ዝገበሮ ከዓ ንሱ እቲ ባህሊ እዩ። ምክንያቱ ካብቲ ባህሊ ክዓቢ እንከሎ ብሎቕመጥመጥ፣ ብቁማር፣ ብገለ ብገለ ዘይኮነ ዝዓበየ፣ ብስነ ስርዓትን ብሕግን፣ ብስነ ስርዓትን ብሕግን፣ ብፍላይ ህዝባዊ ግንባር ከዓኒ እቲ ኮስኪሱ፣ እቲ ከም ሃዋርያ ክትብሎ ወይ ከም ሓደ እንታይ ክንብሎ፣ ሽም እኮ ይውሕድ። ህዝባዊ ግንባር፣ ህዝባዊ ግንባር መልሚሉ ዝዓበየ፣ ብህዝባዊ ግንባር ተመልሚሉ ዝዓበየ ሓደ ውድብ፣ ኣብ ዓለም ሲ፣ እንታይ ክብል እየ፣ ኣብ ዓለም ከም ህዝባዊ ግንባር መልሚሉ ኮስኪሱ ዝዕቢ ንወላዲ ይኹን ንውሉድ ይኹን ኮታ ህዝቢ ኤርትራ ብምልኡስ ሓደ ልብን ሓደ ፍቕርን ሓደ ስድራን ስለ ዝኾነ ንሱ እዩ እቲ መሰረቱ፣ እቲ ቀንዲ ከዓ ንሱ እዩ እሞ፣ ስለዚ እቲ ወይልኻ እቲ እዛ ሱቕ ኢሎም ዝቋመሩ እሞ ከዓኒ ዝጠቅምን ዘይጠቅምን ጀጅባኻ እናመልኣኻ፣ ጀጅባኻ እናመልኣኻ ምህፍታምን ምዕንጋልን ዘይኮነ፣ እንታይ እታ እቲ ምቕሉል ምዃንን እቲ ምስ ህዝብኻ ፍሪደም ኮይንካ ምዝራብን ንሱ እዩ እቲ ቀንዱ እየ ክብል ዝኽእል ብሕፅር ዝበለ። ታንክ ዩ። ኣዝየ የመስግነካ። ድሕር ደኣ ተረዲኻኒ ከምኣ ትመስል መስለኒ። ኣራይ፣ ኣዝየ የመስግነካ ብጻይ ኣሕመድ ዑስማን። ሽክረን ሓቢቢ። ይቐኒየለይ። ክብርን ሞገስን ንሰማዕታትና። ጽንዓት፣ ኣብ ጽንዓትና ንደልድል፣ ኣብ ስራሕና ንፈግም። ዝበለ ይበል፣ ዝዓፈረ ይዕፈር። ንሕና ቀሪብና ኢና። ኣብታ ደሴት ሰላም ንረኸበላ ሰዓት እውን ኣኺላ እያ። ስለዚ እቲ ሰብ ሱቕ ኢልካ ምቁማርን ዘይናትካ ምምሳልን ዘይንስኻ ምግባርን እዚ ወጊድ ኢልና ንቕድሚት ጥራይ ንመርሕ ደቂ ኤረይ። ስለቲ ዝሃብካኒ ዕድል ብጣዕሚ የመስግነካ። ክብርን ሞገስን ንሰማዕታትና ይኹን። ወትሩ ዓወት ንሓፋሽ። ታንክ ዩ። ይቐኒለይ፣ ኣዝየ የመስግነካን ኣሕመድ ዑስማን። ባይ። ጸጋይ፣ ንድውለልካ፣ እቲ መስመርካ ኸኣ ናይ ለመና ይመስለኒ ኣይሰርሕን እዩ ዘሎ። ሓንቲ ክንፍትነልካ ኢና ሕጂ። ኦኬ፣ ጸጋይ ሓድጎ። ጸጋይ ሓድጎ፣ ንሕና ንድውል፣ ንስኻ ኣይተልዕልን ጸኒሕካ እሞ። ኣሎ። መርሓባ፣ ብጻይ ጸጋይ ሓድጎ፣ ከመይ ኣምሲኻ? መርሓባ፣ መርሓባ፣ ሄኖካይ፣ መርሓባ፣ ኣንበሳ። ደሓን ዲኻ? ከመይ ኣምሲኻ? ሰላም ዲና ኩላትና? ወከምዚ ትርእየና ፍሕሹው ገጽና፣ ሓጎስ ዝመልኦ ገጽ ሒዝና ንቐርብ። ኣይ ናይ መዓልቲ ቀጸልሚት ይኹን። ናይ ቁም ነገር፣ ናይ ቁም ነገር። ኣራይ፣ ንቐጽል። ሓቂ ዝዕጣቕና ብርሃን ዝገጽና ፍሉጣት ኢና ንሕና፣ ዘዘናግረና የብልናን። ኣይተጋገኻን፣ ንሓቂ። ኣብታ ትብላ ዘለኻ ርእሲ ቁሩብ ድንጉይ ኢለ ኣትየ ግን ሰሚዐያ እታ ርእሲ። ብጣዕሚ ከየመስገንኩ ዘይሓልፍ ነዚ ኣሕመድ ዑስማን ዝበሃል ድዩ ዋላ ሕጂ ክዛረብ ዝጸንሐ። ብጣዕሚ ንፉዕ ኣገላልጹ፣ ኣዘራርብኡ ኩሉ ጽፉፍ ዝኾነ ኣዘራርባ እዩ ክዛረብ ጸኒሑ። ሽኩረን። ኣነ እንታይ ምበልኩ መስለካ፣ ካብ ምንታይ እዩ ንዝብል ሕቶ እዚ፣ መጀመርያ እታ ተወፋይነት ክትመፅእ፣ ነታ ተወፋይነትካ እንታይ እያ ተምፅኣ? ንቕሓት እያ ትምፃእ። ሕጂ መራሕትናስ ደቂ 18 ዓመት፣ እቲ ዝዓበየት 20 ዓመት ከለዉ እዮም ንሜዳ ከይዶም። ወቲ ምረት መግዛእቲ ንዕኦም ናይ ብሓቂ እዩ ቀይርዎም። እንታይ ቀይርዎም? ስድራ ቤቶምን ኣሕዋቶምን ከም ዝርስዑ ገይሮም፣ ፍቕሪ ሃገር ስለ ዝዓሰሮም፣ ነዛ ሃገር እዚኣ ብምንታይ እንተሰራሕናላ ኢና ወይ ከመይ ኣገባብ እንተኸድና ኢና ከነዕውታ ንኽእል ዝብል ኣተሓሳስባ ስለ ዝሓዙ፣ እምበኣር መጀመርያ ክንገብራ ዘለና ነብስና ምርሳዕ እያ። ካብ ዝኾነ ይኹን ኣተሓሳስባታት ነፃ ኮይና ኤርትራ ትብል ኣብ ኣተሓሳስባና ወይ ከዓ ሕላገትና ኤርትራ ጌርና ክንቃለስ ክንክእል ኣለና ዝብል ኣበሃህላ ተበጊሶም፣ ካብ 18 ዓመት ዝዕድሚኦም እዮም በዓል እዞም ኩሎም ክቡር ፕሬዚደንትና እዚ ነዚ ኩሉ ቃልስታት ሓሊፎም፣ ነዚ ሽግር እዚ ሓሊፎም፣ እቲ ኣጠቓቕማ እንታይ እያ? ንቕሓት እያ፣ እታ ተወፋይተ ንቕሓት ነብሶም ስለ ዝረስዑ ጥራሕ እያ። ንዝመፀ የምፅኦ ወራራት፣ ንዝመፀ የምፅኦ ወራራት ብደርፊ ዘይኮነ ብግብሪ፣ ዋላ ናይ 78 ምስሓብ በሎ፣ ናይ በዓል ዒላ በርዒድ በሎ፣ ጎንፎሎም በሎ፣ ፀባብ በሎ፣ ዋላ ንኩሉ ዝሓለፈ ወራራት እንድሕር ርኢናዮ፣ ከመይ ገር ሰራዊት ክፀንዕ ክኢሉ እንድሕር ኢልካኒ፣ እቶም ላዕለዎት ፖለቲካ ቤት ፅሕፈት ዝበሃሉ ሲ ምስኡ ኣብ ጎኒ እዮም ነይሮም፣ ኣብቲ ግንባራት እዮም ነይሮም። ስዉእ ዓሊ ሰይድ ሓደ መዓልቲ ዳርጋ ብኢዱ ተታሒዙ ነይሩ፣ ኣባል ፖለቲካ ቤት ፅሕፈት ማለት እዩ። ሕጂ ብግብሪ ምስ ሰራዊት ኮይኖም መርሕዎ ስለ ዘሎ፣ እቲ ሰራዊት ናይ ግድን ይፈጭጠል እዩ። እሶም ምስኡ ስለ ዘሎ ክፀንዕ እቲ ናይ ግድን እዩ። ምክንያቱ መእዘዚ ቦታ ካልእ ቦታ ኣይነበሩን፣ ኣብቲ ማእከል ሰራዊት ኮይኖም ዝእዝዙ ነይሮም። ስለዚ እቶም ላዕለዎት ሓለፍትና፣ እቶም ላዕለዎት ኣለይትና ዝበሃሉ ኣብ ከምዚ ዝድሕር ኣለዉ ኮይኖም ሲ ሰራዊት ከዓ ፈቲኻ ፀሊእኻ ክፀንዕ ናይ ግድን እዩ። ስለዚ ንሕና ንሃይለ ስላሴን ደርግን መለስን እዚ ጨናዊ ትካል ዓይኑ ጥራሕ ዘይኮና እዚ ዓለም ብምሉእ ኢና ስዒርና ናይ ብሓቂ ብዘይ ቃል ዓለም ማለት እዩ። ብዘይ ጥርጥር ህዝባዊ ግንባር ዋላ ከምዚ ሓፍትና ክትገልፆ ዝፀንሐት ኣብቲ ሪያሊቲ ክንዛረብ እንተኮይንና ስለ ዝበለት እምበር፣ ሰራዊትና ሰራዊት ደርግን ሰራዊትና ሰራዊት ኢትዮጵያን ክንደይ ነይሩ እንድሕር መዛዚና ናይ ቅድም እዚ ኣብ ልዕሊ 300,000 ናይ 40,000 ዘይኮነ ሰራዊት እዩ ነይርና ንሕና ማለት እዩ። ሕጂ እዚ እንድሕር መቒልናዮ እዚ ልዕሊኡ ክመፅእ እሞ ባህላ ግን እታ ኣነ ዝኣምነላ እታ ናይ ብሓቂ ውፉይ ነፍሱ ዝረስዐ መሪሕነት ስለ ዝነበረና ንዕኡ ተኸቲሉ ከዓ ሰራዊትና ከዓ ልክዕ ኣሰር ናይ መሪሕትና ስለ ዝኸደ፣ ምክንያቱ ሓንቲ ላ ፅሕፍቲ ንእሽተይ ኣለካ እኽሎ ከይንውሓልካ ምንታን ኣብዛ ደንደን ደጀን ትብል መፅሓፍ ዘላ እንድሕር ርኢኻያ ኮንካ ትራክተር ሲ ካብ ብኦ መሰሎ ወይ ከዓ ዕንጨይቲ ጌርካ ኣይትወርድን እያ። ተጋዳላይ ግን መሰሎ ግን ተሰኪሙ ነታ ትራክተር ክሓትሉ እዩ። ምክንያቱ እዛ ናይ ደንደን ፅርግያ ክትስራሕ ከላ እዚ ዓቢ ብድሆ ስለ ዝነበሮም፣ እዚ ናይ ብድሆ ፅርግያ ማለት እዩ። ትራክተር ግን ኣይወዳም። እዚ ግበር ድዩ ኣይግበርን እዩ፣ ግን ተጋዳላይ ነብሱ ረሲዑ ይቃለስ ስለ ዝነበረ፣ እዛ ሃገር እዚ ኣይኮነን ሓደ ን10፣ ሓደ ን100 ወይ ተቃሊሳ ተባሃለ ዝጋነን ነገር ኣይኮነን። ግን ነዚ ኩሉ ዝፈጠሮ ከመይ እንድሕር ኢለ ኣነ ከም ናተይ ከም ፀጋይ እምነተይ ናተይ እቲ ውፉይ መሪሕነት ስለ ተወፊ ዝሰርሐ ሰራዊት ከዓ ከም ዝውፈ ገይርዎ ኮይና ትስምዓኒ እሞ ምናልባት እዚኣ እቲ ሓሳብ ናተይ እየ ነባይ። ታንኪዩ ብጻይ ጸጋይ፣ ኣዚና ነመስግነካ ብስመይን ብስም መደብ ደቂ ሓደ ልብን። የቐንየለይ። ኦኬ ነባይ። መርሓባ። ራይ ካልኦት የለኹምን መስለኒ። ናይ ቅድሚ መዓት ኣሎ ጸሊም መሊም። ኦኬ፣ ምናልባት እስኪ ሓንቲ ሙዚቃ ክገብር እሞ ኦረዲ 10 ደቂቕ እያ ተሪፋትና፣ ሰዓት 1:30 ኮይኑ ኣሎ ካብ ንኣቱ። ሓንቲ ሙዚቃ ክበኩም፣ ምናልባት ኣለኹም ብዙሓት ኣብዚ ዝርእየኩም ትገልጹልና ትኽእሉ ዕድል ክህበኩም እኽእል እየ። እንተዘይኮነ ኣብቲ ናተይ መግለጺ ክኣቱ እየ ማለት እዩ። ስለዚ እኮ ራይ ሓንቲ ሙዚቃ ከጋብዘኩም እየ። ኣይበሉኒ፣ ተዘይኮነ ኣብ ናተይ ከኣትየ ቻርጅ ቁሩብ ገብር ኣለኹ። ስማዓልኩም እምቢ ንዓመፅቲ። መንማ መን ከማኹም መን ኣሎ ጸጋ ስምረት ጎይታ ዝዓደሎ። ኣሕዛብ ንሓድሕዶም ክባልዑ ደወል ሰላም ሃሪምኩም ተስምዑ። ብርሃን ዓወት ኣሸፈላዕኩማ ኣዛሪብኩም ዓለም ብዓለሞ። ከማኹም ጽዋ ሓድነት እንዳጨበጠ እቲ ደብዛ ጽዋን ብርሃን ዝለወጠ እንዳተናኸሰት ዓለም ብዓለማ ህዝቢ ግን ትማወት ንሓንቲ ዕላማ። ኣዳኻነስኩማ ንሓድነት ሓይሊ ኩሉ እንዶ። ኣንቱም ህዝቢ ደቅዛ ኤሪትራ፣ ኣንቱም ስድራ ደቅዛ ባንዲራ፣ ካብቲ ቀደም ካብቲ ተጠቀምቲ ስማዓልኩም እምቢ ንዓመፅቲ። መንማ መን ከማኹም መን ኣሎ ጸጋ ስምረት ጎይታ ዝዓደሎ። ኣሕዛብ ንሓድሕዶም ክባልዑ ደወል ሰላም ሃሪምኩም ተስምዑ። ብርሃን ዓወት ኣሸፈላዕኩማ ኣዛሪብኩም ዓለም ብዓለማ። ከማኹም ጽዋ ሓድነት እንዳጨበጠ እቲ ደብዛ ጽዋን ብርሃን ዝለወጠ እንዳተናኸሰት ዓለም ብዓለማ ህዝቢ ግን ትማወት ንሓንቲ ዕላማ። ኣካኻነስኩማ ንሓድነት ሓይሊ ኩሉ እንዳበለ እንዳበለ ኣሎ። ንሪኦ ኢና ዘለና ከመይ ከም ዘሎ ዝሰመይ ለውጢ ስኢኑ ዝእዋን። ሕራይ ኣለኹም። እቲ ግዜ መታን ቁጡብ እቲ ናይ ሙዚቃ ደው ክነብሎ ኢና። ኦኬ፣ ኣርዓዶም ካሕሳይ። Please leave a message. ኣርዓዶም ካሕሳይ እውን ቢዚ ትብል ኣለኻ። ሕራይ። ኦኬ። ወዲ በርሀ። መርሓባ ወዲ በርሀ፣ ከመይ ኣምሲኻ? ሰላም፣ ሰላም፣ ሰላም። መርሓባ፣ መርሓባ። ሕጂ ኣያ ወይ ባባ ይትረፍ ኢልካ ኢኻ ኣብዚ 2018 ውድድር ክገጥም እየ ስለ ዝበልካ ምስዞም ደቂ 20። ተረዳዲእና ኣለና ምስ ካልኦም። ኣቕኒእኻና እንዲኻ እንዳተኻጠብካ ኮይንካ ሕራይ። ሕራይ፣ ሕራይ ወዲ በርሀ፣ ምናልባት እዚ ርእስቲ እውን ግዜ ናብቲ ርእስቲ። ግዜ መታን ክንከስብሲ ሕራይ። ካብዚ ጉዳይ ዘኪረ፣ ሓሳብ ወይ ርእይቶ ስለ ዘላትኒ፣ ንኣብነት እዛ መጀመርያ ኩልኹም ንርስዖ ኮይና ኣብዚ መደብ እዚ ነዚ ንሓዊ፣ ሰረት ሓረግ እዚ ተቐኒትኩም ከተስምዑን ክትሰምዑን ዝዛረቡን ከተዛርቡን እቶም ትመርሑ ዘለኹም ከይሰልቸወኩም ከየመስገንኩም ሰላም ከየልኩኹም ክሓልፍ ኣይፈቱን። ራይ። ካልእ፣ ናይ ብሓቂ እንታይ ክብል ደልየ፣ ባዕሉ ዘረባ ዘረባ ምፅእ ሓመድ ዝግሩፆ ስለ ዝኾነ ኣነ ነዊሕ ክዛረብ ኣይደልን እየ። ተተንቲኑ እዩ። በዓል ብጻይ ፍስሃየ ኩሎም ገለ ተናኺፎም እዮም። ሓደ ነገር ግን ዘረባ ዝዘክረካ ኣለዎ፣ ተዘኪሩ ከሎ ከም ቅቡል ክሓልፍ የብሉን። እዛ ጓልና፣ ህዝቢ ኤርትራ ንሕና ከምተን ካልኦት ተገዚእና ኣይንፈልጥና። ህዝብና መንግስትና ሓራ ወፂና ዝብል ሓሳብ ኣቕሪባ እሞ ተገዚእና እምበር ዝብል መልሲ ክፀሓፋ ፀኒሑ። ነዚ ጉጉይ ዝንቡዕ ወይ ከዓ ጉጉይ ኣረዳድኣ ከይንወስድ ስምዒታዊ ትንክፎ እየ። መታን መብርሂ ክኾነና ንኹሉ ነቲ ክወቅስ ነቲ ክንእድ ኣይኮንኩን። ምክንያቱ መግዛእቲ ቅድም ትርጉሙ ምፍላጥ እዩ። ንሕና ተገዚእና እውን ሕጂ ንፈልጥ ኢና። ናይ 100 ዓመት መግዛእቲ ክንብሎ ከለና እጀታይ እንዳበልና እንዳተቃወምናዮ እንዳምትና እንዳተቐንፀልና ደኣ እምበር ከም ኣብነት ኣምፅያ ከም በዓል ጅቡቲ ከምቶም ኩለን ኣፍሪቃ ገዛእተን ባንዴራ ጥራሕ ተኺሎምለን እምበር፣ ካልአን ዘይወፁ፣ ብሓሳብ ዘይወፁ፣ ባዕሎም ዘመሓድርዎን ባዕለን ዝምውልዎን ባዕለን ዝዝውርዎን መደብ ዕዮ ናይ መርሕነቶም እውን ናይ ካቢነ ናይተን ሃገራት ባዕሎም ብዝዝውርዎ፣ ፕሬዚደንት ናይቲ ወይ ናይ ካቢነ ናይቲ መንግስቲ ከም ዝደልዮም ዝሰርሑሉ ዘቁምዎ ከም ዘይኮንና ዘረድእ እዩ። ንሕና ከምኡ ኮይንና ኣይንፈልጥና። ድሕሪ 1991 ካብ 61 ብረታዊ ተጋድሎ ካብ ምምፃእ ግብፂ መግዛእቲ ኣሜን ኢልና ስለ ዘይንፈልጥ እዩ እቲ ቃል። ሕመረት እሳ ምናልባት ኣብ ዓቕሚ ገለፀቶም ኣብቲ ሓሳብ ግን ከም ዘለዋ ይረኣየካ ይበርሃልካ። ናይ ኩልና ኣረዳድኣ ተገዚእና እሺ ኢልና ኣይንፈልጥና ዘስምዕ እምበር ተዳሂልና ተቐቲልና እወ በቲ ሓደ ወገን በቲ ኣረዳድኣ ነዲድና ተቓፂልና። እሱ ይኮነን ግን ትሕቶ ኣሜን ኢልና ኣይተገዛእናን። ኣሜን ስለ ዘይበልና ኢና ዝኩሉ ተራ ዝረኸብና። ንኣብነት ድሕሪ ናፅነት ብቐጥታ ቀዳማይ በኩሪ ኣኼባ ከም ሓንቲ ንእሽተይ ሃገር ተባሂሉ ከምቲ ሓደ ሓውና ዝበሎ ፕሬዚደንት ኢሳያስ ኣፈወርቂ ስኒ ዘይብልኩም ኣኽላባት ካብ ወጋኢ ላም ዘይተድሕኑ ሽማዊ ስልጣን ዘለኩም እዩ ክብሎም ከሎ እንታይ ማለት እዩ? ንሕና ሓራ ኢና ኢልዎም። ኣብኡ ገለ መልሲ ዝተዋህቦ ዳይሎግ ነይሩ። ገና ኣይፀሪኻን ኣለኻ፣ ክትፀሪኻ ሕጂ ፈንጠርጠር ተልካ ፅባሕ ዘክ ትብል ኢኻ ዝብል መልሲ መፂኡ ነይሩ። ዘጋ ይበልናን ኣለና። ስለ ዝኾነ ከዓ ነዚ ኩሉ ርእሰ መርኮሳን ጥሜትን ሓለንጊ ጥሜትን ካልእ ንውርደትን እገዳን ክንፀውር ፀኒሕና። ስለዚ ኣይተገዛእናን። መግዛእቲ ማለት ኣሜን ኢልካ ትቕበሎ ብሽርሕን ጉርሕን ኮይኑ ሰበ ስልጣንካ ብናይ ደገ ዝዝወሩ ብናይ ኢድ ኣተኣታትነት ኣብ ድላዮም ዝዝውሩኻ ተደልዮም ኣጋጭውኻ ተደልዮም ሃርሙኻ ምዃኑ ክንርዳእ ነዚ ዝኣዩ እምበር ነቲ ርኡይ ሓዊ ዝነድነናሉ ኣይኮነን። ስለዚ እዚኣ ከምዚኣ ክውስኸላ ስለ ዝደለኹ እየ። ካልኣይቲ፣ ሓደ ሓውና እውን እንተኾነ እንኳዕ ኣብዚ ፀሓና ተስካር ወያነ በሊዕና ኢሉ ኣሎ። ተስካር ኣይተገብረሉ ኣሎ፣ ገና ኢና ኣይተቆፅረን ኣሎ፣ ይበላዕናን ኣለና። ዓመት ጥራሕ ኢና ውዒልና ዘለና። ኣፀቢቕና ክንርኢ ኢና። እዚ ማለተይ እንታይ እዩ? ገና ንሕና ወያነ ኣይኮንን ፀላእትና እቶም ሰባት ተጠንቀቁ። ገና ገዛእቲ ኢትዮጵያ ገና እቶም ኣፍ ባሕሪ ክረኽቡ ናይ ሽዋ ሰበ ስልጣን ኣምሓሩ ዝፅበዩና ኣለዉ። የግዳ ግን እዚ ጓሳ ኣይቀኒ ተቐነየ ጥንሰኒ እቲ ኣዊድውሎም ዘሎ ሓዊ ናይ ወላይታ ናይ ኣርማጭሆ ናይ እዚ መን ኢኻ ትብሎ ዋልቃይት ፀገዴ፣ ፀገዴ። ናይ ኦሮሞ፣ ናይ ሽዋ፣ ናይ ትግራይ ተኣዊዱ ዘሎ ሓዊ ሕጂ እተክኽ ይደሊ እምበር ኣይተወልዐን ገና። ምክንያቱ እቲ ህድማ ንቅድሚት ዝበሎ ክቡር ፕሬዚደንት ኢሳያስ ኣፈወርቂ ትርጉሙ እንዳተፈለጥናዮ ክንምክት ከለና ንቕሓት ዕጥቂ እንተዘየልዩ፣ ብቕዓት እንተዘየልዩ ብኣካልካ ትርታዕ ኢኻ። ኣብ ሃይማኖት ይኹን ኣብ ዕላማኻ ይኹን ኣብ ሓዳርካ ይኹን ብብሱል ብውጥን እንድሕር ዘይትኸይድ ኮንካ ኩሉ ግዜ ንሓደጋ ትቃላዕ ስለ ዝኾንካ ኣፍልጦ ክህልወና ኣለዎ። ወያነ እኮ ደርባዊ ገዛእትና ኣይኮኑን፣ ፀላእትና ኣይኮኑን። ጠላማት እዮም። ዝሃብናዮም ኢድና እዮም ሰይሮም። ንዓና ንባህሮም ክገዝኡ ከምቲ ንስኻ ትብሎ ኩሉ ግዜ መግለፂኻ፣ ማሕበር ለማኖ ትብሎም፣ እዚኦም ለማኖ ብትኳቦ ዝቕሸሹ እኹል መግለፂኦም ከዓ ከደምቲ ኣይናለዮም ገዛእትና ኣይበልናዮም። ቃል ሕጋዊ ቃል መንግስትና ፕሬዚደንት ኢሳያስ ኣፈወርቂ ዓጋመ ምባል ኣይሰኣነ ካልእ ክብሎም ኣይደለየ። ሓቀኛ መግለፂኦም ከደምቲ ናይ ኣሜሪካ እዮም፣ ከደምቲ ናይ ካልኦት እዮም፣ ከደምቲ ናይ ፀላእትና እዮም፣ መጋበርያ እዮም። ቀዳሞት ፀላእትና መሬታ እምበር ህዝባ ይምደልልና ዝበሉ ከይንዝንግዖም ንእግሪ መንገደይ ከም ኣርእስቲ ግዜኹም ክሕዘልኩም ኣይደልን እየ። ምውራድ መንግስቲ እዚ መን ኢኻ ትብሉ ሃይለ ማርያም ደሳለኝ እንታይ ጉድኣት የምፅእ እንታይ ክሳራ የምፅእ ዝብል ሕቶታትኩም ይለዓዓል እዩ። ብወገነይ ናተይ ነብሱ ዝኸኣለ ኣርእስቲ ኣለኒ። እዚ ኣብ ዕኑዳት ኣብ ኣፍሪቃ ቀዳማይ ስልጣኑ ዘረከበ ከም ሓደ ዴሞክራሲያዊ ኣብነታዊ ኢሎም ዝገልፁ ናትና ኢትዮጵያ ተንተንቲ ሰሚዐ። ኣነ ግን ከምኡ ይፈልጥ እየ። ቀዳማይ ዘይኮነስ ሳልሳይ፣ እቲ ቀዳማይ ናብ ታሪክ ስልጣን ህዝቡ ዘረከበን ጃዕፈር መሓመድ ኣኒመር ናይ ሱዳን ዝዓለወ ዑመር ሓሰን፣ ዑመር ሓሰን ስወረ ዝሃብ ዝበሃል ጀነራል እዩ። ንህዝቢ ስልጣን ዘረከበ ብዑመር በሽር ተፀልወ። ንፈልጥ ታሪክ እዩ እግሪ መንገድና። ስለዚ ከቃናብሩ ሕጂ እዚ ስልጣን ዘይኮነ ዘረክብ ዘሎ ክሒሎም ዘምፅዎ፣ ጆርጅ ቡሽ ባዕሉ ብድሕሪኡ ከዓ ኦባማ ክሒሎም ነቲ ኩሉ ኣብ ኢትዮጵያ ዝግበር ሃይማኖታዊ ምትእስሳው ጀሆባ፣ ሜቤንጤ፣ ግብረ ሶዶም፣ ጓል ምስ ወዲ ናይ ምምርዓው ኣብዱላዮም ክዝወረሎም ክሒሎም ዘምፅዎ ብቐሊል ንሪኦ ኣይኮናን። እምበኣር እታ ልቆታ ስለ ተቐደቶም ህደም፣ ህድማ ንቕድሚት። ቃል ናይ ወዲ ኣፈወርቂ ረኣይዎ ከም ዝግመ ቅድሚ ማይ እዩ ዝኸይድ ወዲ ኣፈወርቂ። እዚ ናይ ብሓቂ ምግናን ኣይኮነን። ኩሉ ተኣምራዊ ቃል እዩ ዝወፅእ። ሕጂ እንታይ ክብል ደልየ፣ ኣብ ወያነ ጥራሕ ከይንሕፀር፣ ወያነ እንተተዘኪሮም ከ፣ ፍትሓት ጌርናሎም ሰላም ንረክብ ዶ ንኸውን ዝብል ሕቶ እውን ኣብ ግምት ከነቐምጦ ዘለና እዩ። ወያነ እንድሕሪ መፂኦም እኳ ከም ሃመማ ኸ ወይ ፍሊት ጌርካ ክትቀትሎም ሰብ እዮም ካብ ሃመማ ፍሪ ይብሉ እዮም። ስእልካ ክትሪኦም ከዓ ከምቲ ዝበልናዮ መልኣኹም ምድሓን። ፈቲና ጸሊእና ግን ሳዕቤን እውን ኣለዎ እዩ። ካልእ እውን ንዖም ስልጣን ተራዊሖም፣ ተራዊሖም ተጋጊሮም ናይ ዘለኣለም ድሕሪ 50 ዓመት ድዩ ድሕሪ 100 ዓመት ድዩ ዝፅበዩ ኢና። እቶም መበቆል ሰበ ስልጣን ኣብ ኣርባዕታት ስልጣን ዝጨበጡ ሰውራ ኤርትራ ግን ዝኮለፎም ደቂ ሽዋን ኣምሓሩን ኣለውና ጸላእትና ብናጽነትና ዘይኣምኑ እሞ ኣብ ናይ ወያነ ከይንሕፀር እየ ዝብል። የቐንየለይ ግዜኹም ከይሕል። ሕራይ፣ ኣያና ወይ ከዓ መምህርና ወዲ በርሀ ኣዚና ነመስግነካ። ብስሜን ብስም መደብ ደቂ ሓደ ልቢ ልዑል ምስጋናን ክብርን ንብጻሕኻ። የቐንየለይ። ኦኬ። ሕራይ እምበኣር እቲ ግዜ እውን ንኸይድ ስለ ዘሎ፣ እቲ ግዜ እውን ንጻብኣና ስለ ዘሎ፣ ሕጂ፣ ኣይትደውል ኢኹም። ኣነ ኸማን መዛዘሚ ክገብረሉ እየ፣ ቁሩብ ዕድል ሃቡኒ። ድሕሪ መምሃራን እንታይ ይብሉ? ድሕሪ ቀሺ ድውድስ፣ ድሕሪ ቀሺ ድውድስ የለን ኣብ ቤተክርስትያንና። ድሕሪ መምሃራን ከዓ ተምሃራይ መጺኻ ክመላልኦ ከጽድፎ ድኽእል ዘይኮይነስ ዋላ ሓንቲ የለን። ግን ከም መራሒ መደብ ከዓ ንቁሩብተይ መዛዘሚ ክገብረሉ ግድን ስለ ዝኾነኒ ማለት እዩ። ምክንያቱ እታ ርእስቲ ባዕለይ ስለ ዘውፃእኽዋ ኣነ ከዓ ግድን ትንክፍ ትንክፍ ከብሎ ድኽእል ነገራት ኣለኒ። ምናልባት ሕጂ እታ ርእስትና ተጋዳላይ ህዝባዊ ግንባር ክንብል ከለና ሃዋርያ እንታይ እዩ ዝገብር እንድሕርና ንዘይስገር ጸላም ዝሰገረ፣ ንዘይክፈል ኣብ ዓለም ዶላር ዘይኮነ ወይ ክዳን ህይወት ዝኸፈለ መን እዚ ተጋዳላይ ህዝባዊ ግንባር እዩ። ብኸመይ እዩ እንድሕር ኢልና ነዞም ንሪኦም ዘለና ኣእላፋት ምናልባት ከምዚ ብፀይትና ዶክተር ደሊና ዝበለቶ ኣሜሪካ፣ ካናዳ፣ ጃፓን ኢልና ክንሓልፎ ይንኽእል ኢና። ዓለም ብምልእታ ኣንጻር ኤርትራ ዝገጠመት እያ። ዓለም ብምልእታ ኣፅዋር ንኢትዮጵያ ዝሓገዘት እያ። ግን እቶም ርኡያት ሪያሊቲ ዝኾኑ ጸላእትና ግን እዞም ናይ ደቡብ ጎረቤትና እዮም። ኩሉ ግዜ እዞም ናይ ደቡብ ጎረቤት እንታይ ንብሎም? ሓንሳብ ብኣምሓሩ ክንምስሎም፣ ሓንሳብ ብኦሮሞ፣ ሓንሳብ ብትግራይ ዘይኮነ፣ ሓንሳብ ብሃመማ፣ ሓንሳብ ብከልቢ፣ ሓንሳብ ብድሙ ክንምስሎም እቲ ዝቐለለ እዩ። ምክንያቱ ከልቢ ኩሉ ሻዕ ካብ ኢድ ሰብ ዝፅበ፣ ድሙ ካብ ኢድ ሰብ እያ ትፅበ። ሃመማ ከዓ ኣብ ዝሞተ ጋይደት ዝኸይድ ማለት እዩ፣ ወይ ጣንጡ ከዓ ደም ሰብ እንዳሰተየ ዝቕመጥ ማለት እዩ። እዞም ሕጂ ንሪኦም ዘለና እዞም ገዛእትታት እዚኦም ሪያሊቲ ንዓና፣ ምክንያቱ ዋላ ተደጊፎም ኣይተደጊፎም ሰባት ከማና ኣካል ስለ ዝኾኑ ናባና ክወሩ ኢሎም ክመፁ ከለዉ ኩሉ ግዜ እንታይ እዩ ዝገብር እቲ ተጋዳላይ ህዝባዊ ግንባር ወይ እቲ ሃዋርያ ንብሎ ዘለና? ሓደ ን10 መኪቱ ንብል ብገምጋም እዩ ከምቲ ድበልናዮ። ሓደ ን100 እንተበልካ ምግናን ኣይኮነን። 3 ሚልዮን ን100 ሚልዮን እንተኢልካ ሕጂ ክንደይ እዩ ድምቀል ሕጂ? ክንደይ እዩ ብብዝሒ ህዝቢ እንተሪእና? ከም ልምዲ ኣበሃህላ ስለ ዝኾነ ግን ተጋዳላይ ህዝባዊ ግንባር ብኸምኡ ምሰል። ኣርባዕተ ተደጋጋሚ ፕረዚደንት ዶ ቀዳማይ ሚኒስተር ዶ ሓሰድ ዶ ሓቂ ዶ እንዳበሉ ዝተለኣኹ ዝተላዕጠጡ ብደገ ከዓ እዞም መራሕቲ ንብሎም ዘለና ሃይለ ስላሴ፣ መንግስቱ ሃይለማርያም፣ ብድሕሪኡ እውን እዚ መለስ ንብሎ፣ ሕጂ እውን እዚ ርብዓት ዓይኑ ናይ ይምሰል፣ ቀዳማይ ሚኒስተር ማለት እዩ። እዚኦም እዮም ተደጋጋሚ፣ እዚኦም ስዒሩ ንብል ኣለና። ዓለም ብምልእታ ንመን ኣንጻር ኤርትራ፣ ኤርትራ ንኽትህሉ ኣብ ቀርኒ ኣፍሪቃ ድሌት ዘይብለን ዓለም ሙሉእ እየን። ዋላ ኣፍሪቃ እዮም እዞም ገዋኑ ንሕና ክንህሉ ዘይደልዩ። ምክንያቱ ኣመራርሓ ናቶም እንታይ እዩ? ብይኹነልኩም ወይ ከዓ ብይወሃበኩም ናፅነት ድምፂ እዮም። መብዛሕትኦም ኣፍሪቃ ማለት እዩ። ስቲል ስጋ ሕጂ ቋንቋ ናቶም ገዲፎም ብቋንቋ ባዕዲ ዝዛረቡ ምዕራብ ኣፍሪቃ ኣለዉ። ዝኾነ ዘን ተገዝኣ ቋንቋኦም ገዲፎም ብቋንቋ ናተን ይኸዱ። ፈረንሲ ዝዛረባ ክንደየን ኣብ ምዕራብ ኣፍሪቃ ዘለዋ፣ እንግሊሽ ዝዛረባ ንገዛ ርእሰን ክንደየን ዘለዋ። እዘን ንብለን ዘለና ሕጂ ባህሎምን ሃይማኖቶምን ገዲፎም ብቋንቋኦምን ብሃይማኖቶምን ባህሎም ዝኸዱ ከዓ ክንደይ። እዚኦም ሕጂ ዝተገዝኡ ሃገራት እዮም። ከምዚ ብፀይትና ዶክተር ዝበለቶ ናብኡ ክነስምረሉ ማለት እዩ። ንሕና ኣይተገዛእናን ብርግፅ። ኣሜን ኢሉ ዝተገዝአ ህዝቢ ኤርትራ ይብልና። ንኸይግዛእ ደቁ ካብ ምኽፋልን ኣቦን ኣዲኡን ካብ ምኽፋልን ግን ድዕረፈ የለን። ኤርትራ ዕሪፋ ኣይትፈልጥን እያ። ካብ ቱርክ ምፃእ፣ ካብ ግብፂ ምፃእ፣ ካብ ጣልያን ምፃእ፣ ካብ ዘን ንብለን ዘለና እንግሊዝ ንምፃእ ማለት እዩ። ኢትዮጵያ እውን ንምፃእ። ኣሜን ኢሉ ክግዛእ እንድሕር ኮይኑ፣ ኣነ እቲ ዝገርመኩም ብቱርኩ ተገዚእና ብሉ፣ ቱርኩ ዝዛረብ ኣለና። ብግብፂ ተገዚእና፣ ናይ ግብፂ ቋንቋ ዓረብ ዝዛረብ ኣለና። ብጣልያን ተገዚእና፣ ጣልያን ዝዛረብ ቋንቋ ኣለና ኣብ ኤርትራ። እንግሊዝ ተገዚእና፣ ብእንግሊዝ ዝዛረብ ኣለና። ብኣምሓሩ ተገዚእና፣ ኣምሓርኛ ዝዛረብ ኣለና ኤርትራዊ። እዚ እቲ መግዛእቲ ኣይተገዛእናን ዝበለቶ ዶክተር ደሊና ብርግፅ ኣብታ ናታ ኣነ ከስምረላ ዝደሊ ማለት እዩ። ኣጋጣሚ ምስቲ ሓሳበይ ዝመፀ ዝተገዝአ ህዝቢ እንታይ እዩ ዝገብር? ቋንቋኡን ባህሉን እዩ ዘጥፍእ። ምኽንያቱ ኣሜን ኢሉ ነቲ መግዛእቲ ተቐቢልዎ እዩ። ኣሜን ኢሉ ስለ ዝተቐበሎ ቋንቋኡን ባህሉን ይድምስስ፣ ሕጉ ከዓ ድምስስ። ጣልያን ተመፀ ብሕጊ ኤርትራ እዩ ዝምራሕ። እንግሊዝ ተመፀ ብሕጊ ኤርትራ እዩ ዝምራሕ። ቱርኩ ትምፃእ ዋላ ግብፂ ትምፃእ ብሕጊ ኤርትራ እዮም ዝምርሑ። ስለዚ ኣሜን ኢሉ ዘይተገዝአ ህዝቢ ግድን እዩ ነቲ ናቶም ባህልን ነቲ ናቶም ሕግን ነቲ ናቶም ሃይማኖትን ክወርስ ኣይክእልን እዩ። ስለዚ ካብቲ ዝበለቶ ዶክተር ደሊና ኣነ ወፃኢ ሓሳብ የብለይ። ህዝቢ ኤርትራ ኣይግዛእን እምቢ ዝበለ ደኣ እምበር ንመግዛእቲ ኣሜን ኢሉ ዝተቐበለ የብልን። ስለዚ ኣይተገዛእና። ተጨፍጪፍና ዶ? እወ፣ ከምዚ ኣቦና ዝበሎ ተጨፍጪፍና። ተሓሪድና ዶ? እወ፣ ተሓሪድና። እዚ እንታይ እዩ ሕጂ? ጸላእቲ ንኤርትራ ክሳብ ሕጂ ተደራራቢ ተደራራቢ ስጋብ እዚ ማሕበር ለማኖ ትግራይ ንብሎ ኣይዕረፈን፣ ናይ ደገ ሓይሊ ተጠቒሙ ማለት እዩ። ግን ይግዛእ ኢሉ ዝኣመነ ህዝቢ ኣለና ዶ? የብልና። ዝተገዝአት ሃገር ከላትና ዶ? የብልና። መን ደኣ ኣውፅኡ ኢሉ ኣውፅዎ? ባዕላቶም ንፅድቂ ኢሎም ዝወፀ መራሒ የለን። ንግብፂ ፅድቂ ኢሉ ወይ ከዓ ብድሕሪኡ ዝነበረ ጣልያን እንግሊዝ ንፅድቂ ኢሉ ዝወፀ የለን። ዘይፀዓድ ህዝቢ ምዃኑ ምስ ረኣዮ ምሉቕ ምሉቕ ኢሎም ዝኸዱ። ሃይለ ስላሴ ፈትዩ ድዩ ወፂኡ ካብ ኤሪትራ? መንግስቱ ሃይለ ማርያም ፈትዩ ድዩ ወፂኡ ካብ ኤሪትራ? እዚ ማሕበር ለማኖ ትግራይ ንብሎ ዘለና ፈትዩ ድዩ ንርእሱ ይፋሕፋሕ ዝብል ዘሎ? ወይ እዞም ኩሎም ዝሰደዶም ወራራት ፈትዩ ድዩ ሕጂ ኸ ኣሜን ኢሉ? እንታይ እዩ እዚ ሕጂ? ዘይፀዓድን ዘይግዛእን ህዝቢ ስለ ዘሎ ህዝቢ ኤርትራ ኣይተፀዓደን ኣይተገዝአን፣ ሃይማኖቱን ባህሉን ከ ኣይተበከለን። ስቲል ስጋ ሕጂ ብቁልፅሙ ናፅነቱ ዘውዲ ዝደፍአ እንተሎ ህዝብና ህዝቢ ኤርትራ እዩ፣ መንግስትና መንግስቲ ኤርትራ እዩ ንብል ዘለና። እዚ ኩሉ እዚ ግን ካብ ምንታይ እዩ ንዝብል እያ እታ ነጥቢ ሕጂ። እዚ ኩሉ ግን ካብ ምንታይ? እታ ነጥቢ እታ ቀንዲ ደሊናያስ ካብ ምንታይ እዩ እዚ ኩሉ እዚ? መጀመርያ ሓያል ስነ ኣእምሮኣዊ ኣቃውማ ዘለዎ ውድብ ኣለና። እዚ ውድብ እዚ ውድብ ህዝባዊ ግንባር በሃል። ካብዚ ናትና ዕድመ ደርከብናሉ እቲ ካልእ ደሓን ናብቲ ህዝቢ ኣቦታትና ክንኣቱ ኣይደልን እያ። ሓያል ስነ ኣእምሮኣዊ ኣቃውማ ዘለዎ ውድብ ወይ ከዓ መንግስቲ ንዘይስገር ጸላም ክሰግር፣ ንዘይክፈል መስዋእቲ ከፊሉ ናጽነት ከምጽእ ዝኸኣለ ጸሎት ጥራይ ኣይኮነን፣ ኣቃውማ ኣለዎ። እቲ ሓያል ስነ ኣእምሮኣዊ ኣቃውማ እንታይ እዩ ዝምህር ግን? ሓያል ሓድነት፣ ሓያል ጥምረት ህዝቢ፣ ሓያል ንቕሓት፣ ሓያል ውዳበ። ፍርያት ናይዞም ሓያል ስነ ኣእምሮኣዊ ኣቃውማ ህዝቢ ኤርትራ ብሓንቲ ልቢ ከም ዘተንፍስ፣ ብሓንቲ ትርግታ ከም ዘተንፍስ፣ ሓደ ኣካል፣ ሓደ ህዝቢ፣ ሓደ ተምሳል ከም ዝኾነ ዘእምን ሓያል ስነ ኣእምሮኣዊ ኣቃውማ ውድብና ውድብ ህዝባዊ ግንባር ስለ ዝነበረ እዩ ነዚ ናጽነት እዚ መጺኡ ክንብል ከለና፣ ስቕ ኢልካ ብጸሎት ጥራይ ኣይኮነን መጺኡ። እቲ ውድብ እውን ስቕ ኢሉ ኣይቆመን። ብመስዋእቲ እኮ ውድብ ኣይቀውምን እዩ። ብመስዋእቲ እኮ ሃገር ኣይመጽእን እዩ። ቅድሚ እቲ መስዋእቲ ክንሰርዖ ንኽእል ግን ሓያል ስነ ኣእምሮኣዊ ኣቃውማ ዝውንን ውድብ ኣለና፣ ውድብ ህዝባዊ ግንባር። ዕድሚኦም ደቂ ደቅና ኮኑ ማለት እዩ። ሰዓት ደቂ 17፣ 15 እዮም ነይሮም። ዝበዝሐ ወይ ከ ዝዓበየ ከዓ ወዲ 20 ዓመት ዘመሪሖም ኣትዮም ሃገር ኣትዮም ዘለዉ። ሓያል ስነ ኣእምሮኣዊ ኣቃውማ እንተሎ ኣብ ርእሲ ግን እዛ ዓለም ክትስዕሮ ኣይትኽእልን እያ። እዚ ሓያል ስነ ኣእምሮኣዊ ኣቃውማ እንታይ ይወልድ እንድሕር ኢልና፣ ሓያል ሃገራዊ ንቕሓት ይወልድ፣ ሓያል ውዳበ ይወልድ። ኣብ ውሽጢ ከዓ እዚ ንቕሓት ዝንብሎ ሓያል ተወፋይነት ከዓ እንደገና መሊሱ ይወልድ። ሓያል ጽንዓት ከዓ እንደገና መሊሱ ይወልድ። እዚ ሓያል ጽንዓት ከዓ ኩሉ ግዜ ሓያል ተጻዋርነት እንድሕር ኣሎ፣ ኩሉ ግዜ እምቢ ኣይግዛእን እየ ምባል ንገዛ ርእሱ እንታይ እዩ እንድሕር ኢልና፣ ካብዚ ሓያል ስነ ኣእምራዊ ኣቃውማ ዝተወልደ እዩ። ውድብና ውድብ ህዝባዊ ግንባር ንህዝብና እንታይ ገይርዎ እንድሕር ኢልና፣ ንህዝቢ ኤርትራ ሰሪሕዎ ውድብና ውድብ ህዝባዊ ግንባር። ከም ሃገር ኤርትራ ቅድሚ ልደተ ክርስቶስ እያ ነይራ። ኣብ ዘበነ ሙሴ፣ ኣብ ዘበነ ሙሴ ባሕሪ ኤርትራ ግብፃውያን ንእስራኤላውያን ክጎይዎም ከለዉ ሙሴ እንታይ ይገሩ? ንባሕሪ ኤርትራ በትሪ ገይረ ሃረሞ ይብል። ተጨደ ሰንጢቆ ከዓ ከይዱ ይብል ማለት እዩ። ሕጂ ኤርትራ ካብተን ንመጀመርያ ዝቆማ ሃገራት እያ። ሕጂ ምናልባት ናብቲ ትንተና ካልእ ከይገፍሓና መታን ቅድሚ ልደተ ክርስቶስ ሃገረ ኤርትራ ከም ዝነበረት ቅድሚ 500 600 ዓመት ማለት እዩ። እዚ ቅድሚ 500 600 ዓመት እዛ ሃገር እዚኣ ምስ መግዛእቲ ካብዚ ናብዚ ደብኩ ተባሂላ ውሱን ዝኾነ ቅርፂ ክትሕዝ ተገዲዳ ማለት እዩ፣ ኣብ መግዛእቲ ናይ ጣልያን ማለት እዩ። እዚ ህዝቢ እዚ ግን ካብ ቀደሙ እዩ ህዝቢ ኤርትራ ተባሂሉ ወይ ሃገረ ኤርትራ ተባሂላ ትፅዋዕ ማለት እዩ። ነዛ ሃገር እዚኣ ንመግዛእቲ ዘይወፈረ ዓለም የለን። ኣሜን ኢሉ ዝተቐበለ መንግስቲ ግን የብልናን። ኣሜን ኢሉ እንተተቐበል ባህሉ ምዘምሰሰ፣ ሃይማኖቱ ምደምሰሰ፣ ሕግን ስርዓትን ናይቲ ሃገር ከዓ ምደምሰሰ፣ ቋንቋኡ ከዓ ምደምሰሰ። ዝደምስስ ግን ውድብ ህዝባዊ ግንባር ዘይኮነ፣ ህዝቢ ኤርትራ እውን ሓያል ስለ ዝኾነ እዚ ህዝቢ እዚ ኣይተገዝአን። ንመግዛእቲ ኢላ ዘይተበገሰት ሃገር ግን የለን። ዋላ እዞም ጎረባብትና ንብለን ብስነ ሓሳብ ኤርትራ ከም ሃገር ክትቀውም ምስተን ጸዓዱ ወይ ከዓ ምስተን ሓያላት ሃገር ስለ ዝኾና፣ ንሕና ንጸላእትና ኩሉ ግዜ ግን ደው ካብ ምባል ዕሪፎም ኣይፈልጡን ኣቦታትና ኣቦሓጎታትና። እዚ ወለዶ እዚ ከዓ ንህለ ማለት እዩ። ካብ ምንታይ እዩ ድብገስ እንታይ ኢልና ግን ካብ ሓያል ስነ ኣእምራዊ ኣቃውማ እዩ። ሓያል ስነ ኣእምራዊ ኣቃውማ ረቂቕ እዩ። ከምዚ ቺፕስ ንብሎ ዘለና ናይ ዓለም መቋጻጸሪ፣ ንሓደ ሰብ ክትቋጻጸሮ ተደሊኻ ሓያል ስነ ኣእምራዊ ኣቃውማ ንቺፕስ ክተቃጽሎ ትኽእል ኢኻ፣ ምኽንያቱ ኤሌክትሮኒክስ ስለ ዝኾነ። ኣብ ሓንጎል ደቂ ሰብ ዘሎ ግን ነዚ ከቃጽሎ ትኽእል ዓለም የለን። ተሃብትም፣ ትድከ፣ ትንፋዕ፣ ትብላሕ፣ ነዚ ክትድምስስ ትኽእል ዓለም የለን፣ ምኽንያቱ ሓያል እዩ። ህዝብና እንታይ እዩ ድኣምን እንድሕልኩም፣ ሓንቲ ልቢ ይኣምን፣ ሓንቲ ድርግታ ትንፋስ ከዓ የተንፍስ፣ ሓደ ህዝቢ ምዃኑ ከዓ ይኣምን። እዚኦም ከ እንታይ እዮም ዝወልዱ እንድሕር ኢልና፣ ሓያል ሃገራዊ ንቕሓት ይወልዱ፣ ሓያል ውዳበ፣ ሓያል ዕጥቂ ከዓ ይወልዱ ማለት እዩ። ኣብዚ ሓያል ውዳበን ሓያል ዕጥቅን ከዓ እንታይ ኣሎ? ኩሉ ግዜ ሓያል ተወፋይነት ኣሎ፣ ሓያል ጽንዓት ኣሎ። እዚ ስለ ዘሎ እዩ እዚ ህዝቢ እዝን እዚ መንግስቲ እዝን ከም ዓለም፣ ከም ሃገር ሃገር ኮይና ክትጽዋዕ፣ ከም ሃገር ሃገር ክትቀውም፣ ከም ሃገር ናጽነታ ክወሃባ ኣብ ዓለም ዝኸኣላ ማለት እዩ። እዞም ተደራረብቲ ደርቢታት ንበሎም ወይ ገዛእቲ ንበሎም ናይዞም ኢትዮጵያ ትብል ዘላ፣ እዛ ኢትዮጵያ ትብል 120 ዓመት እያ ገይራ ኢትዮጵያ ካብ ትምስረት ማለት እዩ። ዝንቡዕ ታሪክ ከም ዘሎ ግን እመኑ። ዝንቡዕ ታሪክ ኣሎ። ምኽንያቱ ሓደ ፍላስፋ፣ ሄንሪክ ድዩ ሄንሪክ ድብል፣ ሄንሪክ ድዩ ሄንሪክ ድብል፣ ኣይትሓዙለይ፣ ሄንሪክ ድብል እንታይ ኢሉ ነይሩ? ኣፍሪቃ ሓንቲ ክፍለ ዓለም እያ፣ ግን ዋላ ሓንቲ ታሪክ ዘይብላ፣ ዋላ ማዕቢላ እኳ እንተኾነት ኢሉ፣ ብሓይሊ ኤውሮጳን ሓይሊ ኤሽያን ደኣ እምበር ዓቕሚ ዘይብላ ክፍለ ዓለም እያ ኢሉ ዝገለጸ ዝንቡዕ ታሪክ እዩ ሓደ እዚ ሕጂ። እዚ ናይ ዓለምና ዝንቡዕ ታሪክ ከም ዘሎ ከዓ ክንኣምን ኣለና። ኢትዮጵያ ኩሉ ግዜ እንታይ ኢሎም እዮም? ንግስነት ናቶም ካብ ሰሎሞን፣ ካብ ንግስቲ ሳባ ከም ዝተወለዱ እዮም ዝገልጹ። ዝንቡዕ ታሪክ እዩ ግን እዚ ናይ ኢትዮጵያ ሓቀኛ ታሪክ ኣይመስለኩም፣ ዝንቡዕ ታሪክ እዩ። ኢትዮጵያ 120 ዓመት ገይራ ኣላ። ኢትዮጵያ ክትበሃል ከላ እዛ ንሪኣ ዘለና ሃገር ማለት እዩ፣ ታሪክ የብላን ኢትዮጵያ። እዚ ናይ ኣኽሱም ዶ ናይ ገለ ዶ ናይ ገለ ድብል መን እዮም ሰሪሖሞ? ሰራሕቱ ኤርትራውያን እዮም ሰሪሖሞ። ንጹር ክኾነልና ዝንቡዕ ታሪክ ብናይ ኢትዮጵያ ከይንኸይድ። ካብ 1000 ኣምሓራ ሓደ ኣበራ ክበሃል ከሎ መን እዩ እቲ ኣበራ ግን? ኤርትራዊ። መን እዮም ነዚ ናይ ኣኽሱም ዝበሃል ወይ ናይ ዓድዋ ዝበሃል፣ ሶሪ፣ ቅሬታ ግበሩለይ፣ ናይ ዓድዋ ዝበሃል ንግስነት ሕጂ ዝመፅኡ ተጋሩ ዝምክሕሉ ዘሎ? ትግራዋይ ደው ኢሉ ክታኾስ ንፀላኢ ክስዕር ዓቕሚ የብሉ። ትምክሕቲ ኣይኮነን ዝኾነ ኢትዮጵያዊ። ዝውረስ ታሪክ እውን የብሉን ኢትዮጵያ። ታሪክ እውን የብሉን። ብታሪክ መን እዩ ዝነብር እንድሕር ኢልኩም፣ ኢትዮጵያ ብዝንቡዕ ታሪክ እዩ ዝነብር። ሃይለ ስላሴ ይምፃእ፣ ሃይለ ስላሴ ተፈሪ ሽሙ። ንምንታይ ሃይለ ስላሴ ኢሉ ሽም ኣውፂኡ? ሃይለ ስላሴ፣ ኣነ ናይ ስላሴ ሓይሊ ኣለኒ፣ ንኤርትራ ክገዝእ፣ ንኢትዮጵያ ክመርሕ ኢሉ ስልጣን ተዋሂብኒ ኢሉ ናይ ሓሶት ወይ ናይ ጥንቁልና ሒዙ ዝኸይድ ነበረ፣ ዝንቡዕ ታሪክ ሒዙ ዝኸይድ ነበረ። ንማንም ኤርትራዊ ክስሕቶ ድብል ገምጋም የብለይን፣ ግን ኣብኡ ከዓ ተመርኩስና እንተኸድና ተመራፂ ይኸውን ማለት እዩ። ብድሕሪኡ እዚ ድረኣኽሞ ቱት እንዳበለ ኡይ እንዳበለ ዝኸይድ ከዓ ብሓይለየ ንህዝቢ ኤርትራ ከጽንታ እየ እንዳበለ ቢዕቢዕ እንዳበለ ዝኸይድ ነበረ። ሓደ ዝብኢ ንበሎ ኣድጊ ንበሎ ዒሉ ንበሎ ማለት እዩ። ታሪኽ የብሉ ንሱ እውን። እንታይ ዝሰርሐ ታሪኽ ኣሎ? ካብ ደቡብ ይገሱ ሰራዊት ኣብ ሰሜን ምስ ከዱ ከዓ ከምዚ ናይ ማይ ኣብ ሒፃ ድስተ ተሰትዮም ኣብ ሰሜን ኤርትራ ተርፍ። ብድሕሪኡ ድመፀ እውን እዚ ማሕበር ለማኖ ትግራይ ብሽሾ ሰራዊት ሰድድ ኣብ ሰሜን ኤርትራ ሓቂቁ ተርፍ። ኣየናይ እቲ ታሪኽ ናይ ኢትዮጵያ? እስኪ ሕጂ ኣነ ታሪኽ ኢትዮጵያ ኣለዎ። ኣምሓራይ ገዳ ይብል ይፍክር፣ ኦሮሞ ገዳ ይብል ይፍክር፣ ትግራዋይ ገዳ ይብል ይፍክር። ኣየናይ ታሪኽኩም ኢልካዮም ግን ታሪኽ ዝበሃል የብሎምን። ዋላ ኣብቲ ቅርሲ ናቶም ኪዱ ታሪኽ ዝበሃል ኣምሓራ የብሉ፣ ታሪኽ ዝበሃል ኦሮሞ የብሉ፣ ታሪኽ ዝበሃል ትግራዋይ የብሉን። ንምንጹር ዋላ ኣብ ቤተ መዘከር ናቶም ኮይድኩም ኣይትረኽቡን። ስርሒት ኣኽሱም ክብልኹም ከለዉ እዚ ዓድዋ ክበሃል ከሎ ዓድዋ መን እዩ ሰራሕቱ? ሰራሕቶ ኤርትራውያን እዮም። ካብ 1000 ኣምሓራ ሓደ በራ ኤርትራዊ። ኣብዚ ንግስነት ንሳቶም ኣብ ምንታይ እዮም? እንታይ እዮም ንሳቶም ምስቲ ተጠቒሞምሉ ዝነበሩ ንኤርትራውያን ዕሱባት ኣብቲ ውሽጦም ይእትዉ ወይ ከዓ ዓቕሚ ዘይብልና ኢሎም ኣብ ውሽጦም ይእትዉ እሞ ብስም ኤርትራ ከዓ ዝንቡዕ ታሪኽ ይሰርሑ ማለት እዩ። ዝንቡዕ ታሪኽ፣ ዝንቡዕ ታሪኽ፣ ዝንቡዕ ታሪኽ፣ ዝንቡዕ ታሪኽ። ሓንቲ ካብተን ናይ ሓሶትን ዝንቡዕ ታሪኽ ዘለዋ ጎረቤትና ሃገር ኢትዮጵያ እያ። ዝንቡዕ ታሪኽ እዩ ዘለዋ ኢትዮጵያ። ኢትዮጵያ ከም ሃገር 120 ዓመት ቆይማ ኣላ። ንሕና ቅድሚ ልደተ ክርስቶስ ኣለና ከም ዝድበልኩኹም ብዘመነ ሙሴ ኣብ መጽሓፍ ቅዱስ ወይ ከዓ ቁርኣን ይኹን ህልው ኸውን ኣብኡ ዝሰፈረ ታሪኽ ኣለዋ እዛ ሃገር እዚኣ። ከም ሃገር ቅርጺ ናታ ክትሕዝ ግን ኣብ መግዛእቲ ናይ ጣልያን 1901፣ 1902 ድዩ፣ 1908፣ 6 ማለት እዩ። ኣብዚ ኸ ቅርጺ ሒዘን ምስቲ ናይ መግዛእታዊ ካርታ ማለት እዩ። ከም ሃገር ግን ሃገር ኤርትራ ካብተን ኣለዋ ዝበሃላ ህዝቢ ናይ ዓለም ክፍጠር ከሎ ኤርትራ ሓንቲ ካብአን እያ። ካብአን እያ ሓንቲ። እዚ ባብ ኤል መንደብ ንብሎ ዘለና መሳገሪ ንኤሽያ ኹን ዋላ ናብ ካልእ ሃገራት ሓንቲ ባብ ኤል መንደብ ናይ መን መሬት እዩ ብየን ጌርካ ረጊፅካ እንተልካ ሓንቲ ኤርትራ ካብተን ሃገራዊ ጥንታዊ ዝኾነት ሃገር እያ። ታሪኻ ፍሉጥ ስኑድ ስኑድን ፍሉጥን ታሪኽ ዘለዋ ሃገር ኤርትራ። ነዛ ሃገር እዚኣ ትንኣስ ትዕበ ንዓ ክገዝእ ዘይሓሰበ ሰብ የለን፣ ንኤርትራ ክገዝእ ዘይመፀ ሰብ የለን፣ ሃገር መንግስቲ የለን፣ ዝተገዝአ ህዝቢ ግን የብልናን። ከምዚ ቃል ዶክተር ደሊና ዝበለቶ ማለት እዩ። እሞ እዚ ኩሉ ፅንዓት እዚ ደኣ ካብ ምንታይ መፅኡ እንተኢልና ሓያል ስነ ኣእምሮ ኣቋማ ዝውንን ውድብ ወይ ከዓ መንግስቲ ወይ ከዓ ህዝቢ ግን ኣሎ። እዚ እንታይ ይስሪፁ ኣብ ኤርትራ? ንሕና ኢና፣ ንሕና ሓደ ልቢ ንውንን፣ ሓደ ኣካል ኢና፣ ሓደ ህዝቢ ኢና ኢሉ ዝእመነ ወይ ከዓ ደስረፀ ኣብ ሓንጎል መርሕነት እዩ። እዚ መርሕነት ህዝባዊ ግንባር ንበሎ፣ መርሕነት ህዝቢ ኤርትራ ንበሎ ማለት እዩ። እዚ ኩሉ ግዜ ዓለም ክትስዕሮ ዘይትኽእል ስነ ኣእምራዊ ኣቋውማ ዘለዎ ሕብረተሰብ እዩ። ፈትየን ኣይኮናን ዓለም ድቃስ ስኢነን ዘለዋ። ከምዚ ዓይነት ስነ ኣእምራዊ ኣቋውማ ዝውንን ህዝቢ ክጸንት ኣለዎ ካብ ዓለም። ምኽንያቱ ኣርኣያ ናይ ዓለም ከይከውን ንሕና እውን ክንሰርቕን ክንገዝእን እንድሕር ኮይና እዚኦም ኣብነት ናይ ኣፍሪቃ ክኾኑ እዮም ተባሂሉ ድቃስ ስኢነን ዘለዋ ቢልዮናት፣ ቢልዮናት፣ ቢልዮናት ዶላራት ዝውንና መራሕቲ እየን እዚአን፣ ነዚአን ድምውላ ዘለዋ። ቢልዮናት፣ ቢልዮናት፣ ቢልዮናት ዶላራት ንሃገረ ኤርትራ ንምብታን ዝተመወለን ዝምወል ዘሎን እዩ። ንጹር ክኾነልና ሁማን ትራፊኪንግ ካበይ ተበጊሱ፣ ኮልድ ዋር ካበይ ተበጊሱ፣ ዋላ እዚ ዋር ንብሎ ዘለና ንገዛ ርእሲ ካበይ ተበጊሱ፣ ነዚ ኩለን ገዛእቲ ናብ ኤርትራ ከዳ ከለዋ እንታይ እዩ ዕላምአን? ሃገረ ኤርትራ ከም ሃገር ክትቀውም ዘይደልያ ስለምንታይ? ስለምንታይ? ዋላ ድሕሪ ካልኣይ ኩናት ዓለም ኣብ 1945 ፕሬዚደንት ናይ ኣሜሪካ እንታይ ኢሉ? ከም ሃገር ናጽነት እኳ ግባእ ተኾነ ንረብሓ ኣሜሪካ ኢልና ግን ኣብ ትሕቲ ኢትዮጵያ ክንቆርና ኢሉ ኣብ ባሕሪ ሸይጥዋ። ንሃይለ ስላሴ ኣብ ናይ ባሕሪ ግብፂ ሂቦ። ምኽንያቱ ንግዝኣት ኣሜሪካ ወይ ከዓ ንጠቕሚ ኣሜሪካ ኣይጠቅምኒ። ንምንታይ እዩ ዘይጠቕሚ ኣሜሪካ? ሕጂ ይዓንዋ ኣለዋ። በዓል ኢታሊ ካብተን ዝዓንዋ እየን፣ ራይዎ። ኢታሊ ካብተን ፌለር ዘበለት ናይ ኣውሮጳ ዋላ ህንፃታታ ደዓኑ ዘሎ ሃገር እያ። ብሕጊ ደዓንወት ሃገር እያ። ተልቅሱ ኢኹም። እንታይ እዩ እንድሕር ኢልና ሳዕቤን ኣለዎ፣ መበገሲ ኸ ኣለዎ። ብስርቂ ዝተሃንፀ ፓላሶ ኩሉ ግዜ ኣብ ግዜ ሓቂ ፈርስ እዩ። ዝወርስ ውላድ እውን የለን። ዋላ ሓንቲ ፋሚሊ ብስርቂ እንድሕር ማዕቢላ ኣብ መጨረሽኡ ተዓንያ። ሓንቲ ሃገር ብስርቂ እንድሕር ዓንያ፣ እንድሕር ተሃኒፃ ኸ ኣብ መጨረሽኡ ዕንወትን ጥፍኣትን። እዚ ኩሉ ናይ ኣፍሪቃ ዝንቡዕ ታሪኽ ይብለን። ናይ ኣውሮጳ ንኣፍሪቃ መግዛእቲ ከስፋሕፍሕ ከሎ ሃብቲ ናይ ኣውሮጳ ስለ ዘየለ ኣይኮነን። ሃብተን ኣቐሚጠን ሃብቲ ኣፍሪቃ ክምንዝዛ ስለ ዝደለያ፣ ንህዝቢ ኤርትራ፣ ንህዝቢ ኣፍሪቃ ከም ዘይሓስብ ሓደ ደንቆሮ ተባሂሉ ሃብቲ ናቱ እናጨፍጨፋ ኣብ ነንሕድሕዱ እናቃተላ ዝተሃንጸ ፓላሶ መዓስ ይፈርስ ኣሎ? ሕጂ ግዜኡ ኣኺሉ እዩ። ዕንወቱ ኣኺሉ እዩ። ኢታሊ ሓደ ፕሬዚደንት ኣብ ዓመት 1 ቢልዮን 3 ቢልዮን ዘይኮነ ኣብ ወርሒ 1 ቢልዮን 3 ቢልዮን ኮራፕሽን ይገብር። ሃገር ኣሎ የለን። እቲ ህዝቢ ጥራሕ እዩ ዘሎ። ብለመና፣ ብድኽነት፣ ብጥሜት፣ ብስርቂ ግን ቀዳመይቲ። ፓላሶታት ተሪእኻ ሰማይ ጠቀስ ኣሎ። እቲ ፓላሶ ነቂዑ ዝጽግኖ የለን፣ በርከ ወለዶ የለን። ብሓራም ዝመጸ ወይ ብስርቂ ዝመጸ ኸዓ እሱ እዩ ትርፉ፣ ካልእ ኸዓ የለን። ሓንቲ ስድራ ቤት እውን ከምኡ ፓላሶ እንድሕር ሃኒጻ ኣብ መጨረሻኣ እቲ ወዳ እውን ወይ ዕቡድ ይኸውን ወይ ጽሉል ይኸውን፣ ከምዚ ናይ በዓል ጓል መለስ ዜናዊ ማለት እዩ። እዚ ኩሉ ግዜ ሕጂ ንሕና ግን እንታይ ነው መሰረት ዘለዎ ሃገር ክህልዎ፣ መሰረት ከ እንታይ እዩ? ንሕና ሓያል ስነ ኣእምራዊ ኣቃውማ መን እዩ ዝውንን እዚ ህዝቢ እዚ ክጸንት ኣለዎ። ክገዝኣ እንድሕር ኮይነን፣ ክሰርቃ እንድሕር ኮይነን፣ ታሪኽ ክጉምጽጻ እንድሕር ኮይነን፣ እዚአን እየን እተን ኣህዛብ ንብለን ዘለና። እዘን ኣህዛብ እዚአን ንብለን ዘለና ኤርትራ ሕጂ እንታይ እያ ትገብር? ነዚ ከይድምሰስ ሓያል ስነ ኣእምራዊ ኣቃውማ እንድሕር ትውንን ኮይና ህዝባ እንታይ ይኣምን? ብሃይማኖት እንታይ እዩ? ተራ ነገር እዩ ንህዝቢ ኤርትራ። ዓሌት ተራ ነገር እዩ ንህዝቢ ኤርትራ። ኣውራጃ ተራ ነገር እዩ ንህዝቢ ኤርትራ። ምኽንያቱ ኣብ ሓንጎሉ እንታይ ኣሎ እንድሕርና ሓያል ስነ ኣእምራዊ ኣቃውማ ኣሎ ኣብ ሓንጎሉ። ኩሉ ድሕሪ ሃገር እዩ። ኩሉ ድሕሪ ህላዌኻ እዩ። ክትህሉ እንድሕር ኮንካ ሓደ ኣካል ክትከውን ኣለካ። ብሓንቲ ትርግታ ልቢ ከተተንፍስ ኣለካ። ነዚ ክትሃንጽ ግን ክንደይ መዋእል ወሲዱ እንድሕር ኢልና መዋእል ወሲዱ። እቲ ሓደ ክደፍእ ክድፋእ ዘይኮነ፣ እቲ ሓደ ክዕሰብ፣ እቲ ሓደ ሃገር ክብል፣ እቲ ሓደ ክሕሱ፣ እቲ ሓደ ከዓ ዘየድሊ ኣብ ስርቂ ክዋፈር ከዓ ሓሊፉ እዩ። ኣብ መጨረሻ መን ተዓዊቱ እንተኢልና ግን እዚ ተዓዊቱ። ዓለም ከ እንታይ ኮይንዋ? ኣብ ሓያል ስግኣት ከ ኣላ። ቢልዮናት ዶላራት ንህዝቢ ኤርትራ ትምውሎ ንምንታይ? ዘይሰራሕናዮ ፓላሶ ንነብር ንምንታይ? ዘይሰራሕናዮ ገንዘብ ንወሃብ ንምንታይ? ሕተትዎ። ነፍሲ ወከፍ ኤርትራ ኣብ ዲያስፖራ ዘለኻ ሕተቶ። ቀዳማይ ደረጃ ብጸጋ እግዚኣብሔር እኳ እንተኾነ፣ እሱ ግን ተልእኾ ከ ኣለዎ። ህዝቢ ኤርትራ ክዓኑ ተኾይኑ ዘይብላዕ ክተብልዖ ኣለካ፣ ኣብ ዘይድቀስ ፓላሶ ክተደቅሶ ኣለካ። ምኽንያቱ ተጓሕጊሑ ክወጽእ ኣለዎ። እቲ ሓያል ስነ ኣእምራዊ ኣቃውማ ንመን እዩ ደፍርሕ? ነዘን ንብለን ዘለና ሃገራት ከ ይደፍርሕ። ከምዚ ዓይነት ህዝቢ ኣይትረክብን ኢኻ። ባህሉ ዘይድምስስ፣ ዘስግድ እምበር ዘይሰግድ፣ ንልማኖ ትኳቦ ኢዱ ዘይዝርግሕ ህዝቢ ወይ ከዓ መንግስቲ ንበል። እዚ ንዓለም ኣዝዩ ኣሸባሪ እዩ፣ ኣዝዩ ኣጨናቂ እዩ። እዚ መሪሕነት ክንብል ተኮይንና ስቕ ኢሉ ይኮነን ሃይለ ስላሴ ዓንዩ፣ ስቕ ኢሉ ይኮነን መንግስቱ ሃይለማርያም ዓንዩ፣ ስቕ ኢሉ ይኮነን መለስ ዓንዩ፣ ስቕ ኢሉ ይኮነን እዚ ሓደ ዓይኑ ዓንዩ። ወላ እዚ መንግስቲ ዘሎ ሕጂ ደዓኒ ዘሎ ስቕ ኢሉ ይኮነን። ድዕኑ ሓያል ስነ ኣእምራዊ ኣቃውማ ኣለዎ እዚ ውድብ እዚ ወይ ከዓ እዚ ህዝቢ እዚ። ነዚ ህዝቢ እዚ ክገዝእ ኢሉ ዝሓስብ ሰብ ተኮይኑ ሃላይን ደንቆሮን ጥራይ እዩ። ምኽንያቱ በፅዋር ክስዕሮ ኣይክእልኒን፣ በፅዋር ዝሰዓር ኣይኮነን ሓያል ስነ ኣእምራዊ ኣቃውማ። ኣይሰዓርኒን። በርካ ኣብ ርእሲ ነፍሲ ወከፍ ኤርትራዊ፣ ኣብ ልቢ ነፍሲ ወከፍ ኤርትራዊ ዝሰፈረ እዩ። መሓመድን ሃይለን ኣሕዋት ምዃኖም እዮም ዝፈልጡ። ሳራን ሓሊማን ኣሕዋት ምዃነን እዮም ዝፈልጣ። እዚ ሕጂ ዓለም ክትበጽሖ ዘይትኽእል 150 ዓመት ንዓለም ቀዲምናያ ንብል ዘለኹ ኣነ። ኩሉ ግዜ ከምኡ እየ ዝብል። ዓለም ብፓላሶታት 100 ዓመት ክትቅድመና ከላ፣ 150 ዓመት ግን ንሕና ብሓያል ስነ ኣእምሮ ኣቃውማ ንዓለም ንሕና ንቕድማ ኢና። ከስግድ እምበር ክሰግድ እየ ዘይብል፣ ከለምን እምበር ክልምን እየ ዘይብል፣ ቋንቁ ዘይርስዕ፣ ባህሉ ዘይድምስስ፣ ሃይማኖቱ ዘይድምስስ ህዝቢ እንድሕር ኣሎ፣ እንኮ ኣብ ዓለም ትምክሕቲ ኣይኮነን። ኣብዛ ካብተን ጥንታዊት ዝኾነት ብታሪኻ ሓቀኛ ታሪኽ ትውንን ሃገረ ኤርትራ እያ። ቤተ መዘከር ናትና ናይ ጥንቲ 100 ዓመት ዘይኮነ ናይ 1 ሚልዮን 2 ሚልዮን ዓመት መዘከር ኣሎ። ኣብ ኢትዮጵያ መዘከር ኩይዱ እሞ ተጋዳላይ ህዝባዊ ግንባር ኣብኡ ክጸንሓኩም እዩ። ጎደና ዘርኣይ ደረስ ዝበሃል ክጸንሓኩም እዩ። ጎደና ሓየሎም ኣርኣያ ዝብል ክጸንሓኩም እዩ። ኣብ ኢትዮጵያ ታሪኽ ዝበሃል የለን። ዘርኣይ ደረስ ንደረሶም ደኣ እምበር፣ ንደረስና ደኣ እምበር ንደረሶም ኣይኮነን። ዘርኣይ ደረስ ሕር ኤርትራዊት ኣደ ጅግና ዝወለደቶ ኤርትራዊ። ዘርኣይ ደረስ ንሃገረ ኤርትራ ንጸለምቲ ኢሉ ደኣ መስዋእቲ ኣብ ሮማ ከፊሉ እምበር ንኢትዮጵያ ኢሉ ኣይኮነን፣ ንባንዴራ ኢትዮጵያ ኢሉ ኣይኮነን። ዝንቡዕ ታሪኽ ኢትዮጵያ ግን እንታይ ትብል? ንባንዴራ ኢትዮጵያ ኢሉ ዝተሰውአ ኢትዮጵያዊ ኢሎም እዮም ዝገልጽዎ። ኣብ ሮማ መስዋእቲ ክኸፍል ከሎ ግን ኣንጻር ጸለምቲ ወይ ከዓ ብግፍዒ ጸለምቲ ምስማዕ ምጽዋር ዝሰኣነ ኤርትራዊ እዩ። ንጣልያናውያን ገንጺሉ፣ ቀንጺሉ መስዋእቲ ዝኸፈለ ዘርኣይ ደረስ ንመን እዩ? ናትና ደኣ እምበር ናቶም ኣይኮነን። ቤተ መዘከር ናቶም፣ ጽርግያ ናቶም፣ ሓይልታት ናቶም፣ ጎደና ናቶም፣ ኣሃዱ ናቶም ግን ብዘርኣይ ደረስ ጽዋዕ። ታሪኽ ዘይብላ ሃገር ካበይ ደኣ ክትጽዋዕ? ሓየሎም ኣርኣያ ጅግና ተባሂሉ ጽዋዕ። ታሪኽ ሓየሎም ኣርኣያ ንመን እዩ ሰሪሑ እንድሕር ኢልና፣ ወዲ መን እዩ ሓየሎም ኣርኣያ ኢልና ኢና ክንምለስ ዘለና። ሓየሎም ኣርኣያ ወዲ እታ ተባዕ ኤርትራዊት እምበር ኢትዮጵያዊት ኣደ ንኸምኡ ጅግና ክትወልድ ኣይትኽእልን እያ። ኣይትኽእልን እያ፣ ኣይትኽእልን እያ። ሃይለ ስላሴ ብመን እዩ ንግስነት ረኺቡ? ብጀነራል ኣማን ዓንዶም። ጀነራል ዓንዶም ወዲ መን እዩ ኢልካ ኢና ክንሓትት። ወዲ እታ ጅግና እምበር ወኻርያ ዘይትወልድ ኤርትራዊት ኣደ እዩ። ዋላ ይተዓሰብ፣ ዋላ ንኤርትራ ኣየገልግላ፣ ዋላ ንኤርትራ ኢሉ ኣይሰዋእ፣ ግን ኤርትራዊት ኣደ ዝወለደቶ፣ እዚ ታሪኽ እዚ ኸኣ ንዓና እምበር ንዕኦም ኣይምልከቶምን እዩ፣ ኣይናቶምን ካይ። ዝኾነ ኹይዱ ኣብ ቤተ መዘከር ናቶም ጨጓር ዳንጋ ስእሊ ተጋዳላይ ህዝባዊ ግንባር እምበር ተጋዳላይ ወያነ ኣብኡ ሰነድ ዝበሃል የለን። ደሓዝዎ ሰነድ የለን። ካበይ ደምፅዎ ሰነድ? ሰነድ ዘይብላ ከመይ ገይራ እያ እሞ? ካብ ለመና ኢሎም ዝወፁ ንሜዳ ሳላ ህዝባዊ ግንባር ተኣኪቦም ዝኣተዉ ጭፍራ ሃመማ እምበር ውድብ እውን ኢልካ ክትዛረበሎም ዘሰክፍ ኩነታት እዩ። ውድብ ከ ኣይኮኑን። ኢትዮጵያዊ ኢሉ ዘይምስርት፣ ኢትዮጵያዊ ኢሉ ዘይኣምን፣ ኤርትራዊ ኢሉ ዘይኣምን ውድብ ከመይ ጌርካ ውድብ ትብሎ? ኣነ ትግራዋይ እየ ድብለካ። ትግራዋይ ኣብ ምንታይ ክወቅል? ኣብ ርእሲ ኣምሓራይ፣ ኣብ ርእሲ ኦሮሞ፣ ኣብ ርእሲ ኤርትራዊ? ናይ መን ሃገር እያ ትግራይ? እዚ እቲ ስነ ሓሳብ ናይ ወያነ ማለት እዩ። ህዝባዊ ወያነ ሓርነት ትግራይ እንታይ ማለት? ሓራ ንትግራይ ጥራይ። ንሕና ወኪል ናይ ኢትዮጵያ ኣይኮንናን፣ ተጣበቕቲ ናይ ኢትዮጵያ ኣይኮንናን። እቲ ሓያል ስነ ጥበብ ወይ ከዓ መምህር ኢሎም ዝኣምንዎ ትግራዋይ እዩ፣ እዚ ሕጂ ከምኡ ኢሉ ዝዛረብ። ገና ናይ ትግራይ ዘይፈለጠስ ናይ ቆሓይቶ፣ ናይ ጠቐራ፣ ናይ ዳህላክ ኢሉ ዝዛረብ። እሱ ኢትዮጵያዊ ምዃኑ ኣይፈለጠን። ምኽንያቱ ታሪኽ የብላን ኢትዮጵያ፣ ቅርሲ የብላን ኢትዮጵያ። ኩሉ ጎደናታት ኣርኣይዎ ብስም ጀጋኑ ኤርትራውያን እዮም። ምኽንያቱ ኣብቲ ግዜ እቲ ንብሎ ዘለና ኤርትራ ብኻልኦት ባዕዳውያን መግዛእቲ ኣብ ርእሲ ርእሳ ይወርድ ስለ ዝነበረ፣ ዝንቡዕ ታሪኽ ወይ ናይ ሓሶት ታሪኽ ከኣ ምስቲ ዝነበረና ድኽነትን ምስቲ ዝነበረና መግዛእትን ንሓቀኛ ታሪኽ ምስሊ ኤርትራ ክገልጽ ዝኽእል ሓያል ተመራማሪ ኤርትራዊ ስለ ዘይነበረና ጥራይ። ድሕሪት ምልስ ኢልና ምስ ንርኢ ግን ንሕና ንሕና ኢና ዘብል ታሪኽ ኣለና። ንሕና ንሕና ኢና ዘብል ከኣ ጥንቲ መሰረት ታሪኽ ኣለና። ቆሓይቶ መጠራ ንኺድ። ታሪኽና እዩ እዚ። ታሪኽ ናቶም ኣይኮነን። ቅርስና እዩ፣ ቅርሲ ናቶም ኣይኮነን። ስለዚ ኩሉ ግዜ ንሕና እዚ ካብ ምንታይ እዩ ተበጊሱ እንድሕር ኢልና ግን ካብ ሓያል ስነ ኣእምሮኣዊ ኣቃውማ እንታይ እዩ ዝውለድ? ሓያል ስነ ኣእምሮኣዊ ኣቃውማ እንታይ እዩ ዝውለድ? ሓያል ሃገራዊ ንቕሓትን ውዳበን ዕጥቅታትን ዓጥቕ፣ ጽንዓት ኣብኡ ኣሎ፣ ተወፋይነት ኣብኡ ኣሎ፣ ተጻዋርነት ኣብኡ ኣሎ፣ ፍቕሪ ከኣ ኣብኡ ኣሎ ማለት እዩ። እዚ ድውንን ውድብ እንታይ ይገብር? ንዘዝመጸ ስርዓታት ይስዕር፣ ዘዝመጸ መራሕቲ ከኣ ይቕንጽል። ኩሎም ከኣ ነበረ፣ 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 ነበረ ኢሎም በብታራ ከኣ ነዛ ትርእይዋ ዘለኹም ስልጣኖም እናፈከሩ፣ እናፈከሩ እምበር ኣሜን ኢሉ ኣይኮነን ዝሰዓር። እናፈከረ እዩ ዝኸድ። ቱታ እንዳበለ ሃይለ ስላሴ፣ ቱታ እንዳበለ ሃይለ ማርያም፣ መንግስቱ ሃይለ ማርያም፣ ካብኡ ድሕንኩም ዓዲ ገዲፉ ኣብ ደይ ዓዲ ዝነብር፣ ቱታ እንዳበለ መለስ ኣብ ዓዲ ገዲፉ ኣብ ዘይ ዓዲ ከይዱ ዝመውት፣ ቱታ እንዳበለ ዝርባዓት ዓይኑ ናይ ምልክት እዚ ቀዳማይ ሚኒስተር ኢልኩም ትኣምኑ ሰባት ኣለኹም፣ ትጋገዩ ኣለኹም። ትግራይ ካብ ትቐውም ኣብ ኢትዮጵያ ዝኾነ ኣምሓራይ፣ ዝኾነ ኦሮሞታይ ስልጣን ዝበሃል ተዋሂቡ ኣይፈልጥን። ናይ ሓሶት ስልጣን እዩ። ኣነ ወሪደ ክብል ከሎሲ መን ከደይብካ ቀደም? ወልዋሊ ጫማ ናይ መለስ ኔርካ ብኣ። መለስ ከኣ ነቶም መጋድልቱ ስለ ዘይኣምኖም ንዕኡ ኮፍ ኣቢልዎ ከይዱ። እሞ ነዞም ህዝቦች ተባሂሉ፣ ደቡብ ህዝቦች ተባሂሉ ደኾን ቁሩብ መተዓሻሸወ ኾነና ኢሉ ኣብ ዓለም ዝተንኮለ ትግራዋይ እዩ። ንትግራዋይ ከኣ እስኪ ንሓን ኮፍ ነብሎ ኣርቲፊሻል ኣብ ትሕቲ ሪት ከኣ ባዕልና ነካይዶ ኢሎም ዝኣመኑሉ እንተዘይኮይኖም፣ እዚ ኣነ ሓያል እየ ዶ ንሕና ሓያላት ኢና ዝብል ወዲ ወላይታ ድዩ ወዲ ደቡብ እኳን ስልጣን ኣይነበሮን ቀዳማይ ሚኒስተር። ተነይርዎ ግን ውክልና ናይ ወያነ እሱ ከኣ ተሳዒሩ ማለት እዩ። ስለዚ A Z እንዳበልካ ኩሎም ተደራራቢ ተደራራቢ ስርዓታት ናይ ወያነ ብምሉኦም ደቆም ዘድወለድዎም ሃገር ክሃንጹ ካብ ዝስውኡ ክወሩ ይስውኡ፣ ክወሩ ኩሉ ግዜ ኣዕጽምቶም ኣብ ኤርትራ ተርፍ፣ ደሞም ኣብ ኤርትራ ክዖ። ዝወለደት ኣደ ግን ኣበይ ከም ዘለዉ ታሪኾም ከኣ ኣይትፈልጥን። ታሪኽ መሰረት ተዘይብሉ ዜሮ እዩ። መሰረት የብሉን ታሪኾም። መሰረት እንተትህልዎ ነይሩ፣ መሰረት ውድብ ህዝባዊ ግንባር ኣብ ዓለም እንታይ እያ ተደንቐካ እንተኢልኩም፣ ተጋዳላይ ህዝባዊ ግንባር ናጽነት ኣምጺኡ ገለመለ ኢለ ኣነ ኣይኮንኩን ዝድነቕ። ናተይ ሓንቲ ኣላ ተደንቐኒ። እዚ ኩሉ 30 ዓመት መስዋእቲ፣ መሪር መስዋእቲ ስንክልና ክኽፈል ከሎስ ሓንቲ መዓልቲ ካብ መዓልቲ ናጽነት ክመጽእ እሞ ህዝብና ክሓተና እሞ ንህዝብናሲ ረሲድ ናይ መስዋእቲ ክነቕርብ ኢና ኢሉ ዝኣምን ውድብ ህዝባዊ ግንባር ኣነ ብልሂ ሃዋርያ ደብሎ ካብዚ እየ ድብገስ ኣነ። ሃዋርያ ኢኻ ትብሎ ሰብ ከምዚ ይሓስብኒ። ኣብ ቃልሲ ሲ ኣነ ሓወይ መይቱ ሓብተይ መይታ ዶኩሜንት ከቐምጥ፣ ኣነ ታሴራ ከቐምጥ፣ ዕለትን ሰዓትን ተሰዋኣሉ ዝሰንከለሉ ከምኡ ዝብል ሰብ የለን ኣብ ዓለም። ኣሜሪካ ቅድሜና ኹና ዋላ ኣብ ካልኦት ብፅሓ ኤውሮጳ ረኣይወን፣ ዋላ ናይ በዓል ሂትለር ረኣዩ፣ ዋላ ናይ በዓል እስራኤል የለን ታሪክ ከምዚ። ግን መሰረት ጸኒሕዎም። ኣነ እንተመይተ ኣብ መቓብረይ መጺኻ ሕሹኽ በለኒ ክብሉ ከለዉ እቶም ቀዳሞት ኣቦታትና ኣሎ። ሓንቲ መዓልቲ ናጽነት ክትመጽእ ምዃና ይኣምኑ እዮም። ድሕሪ ናጽነት ግን ኣብ መቓብረይ ሕሹኽ በለኒ ኣሎ። መሰረት ኣሎ። መሰረት ዘለዎ፣ ጥንቲ ዘለዎ ታሪክ ህዝባዊ ግንባር ወይ ከዓ ህዝቢ ኤሪትራ እሱ ስለ ዝኾነ ኣነ ነቲ ናይ ስዋኣት ምስክር ሓርበኘት ን30 ዓመት እሞ መቐመጢ ገዛ ደይብልካ እሞ እኹል ፒሮ ዘይብልካ እሞ ዶኩሜንትኻ ብማይ ብነፈርቲ እናተቓጸለ ነዚ ዶኩሜንት ሒዙ ድመጽእ ውድብ እንድሕር ኣለኩም መሰረት ታሪክ ህዝቢ ኤርትራ ቅርሲ ምዃኑ እመኑ። በዚ ኣነ ንህዝባዊ ግንባር ሃዋርያ ድብሎ ኣነ። ሃዋርያ ጥራሕ ህይወት ዝኸፈለ ዘይኮነ፣ ነቲ ህይወት ዝተኸፍለ ትርጉሙ ዝፈልጥ ውድብ እዩ። ትርጉሙ ዝፈልጥ እዩ። ስለዚ ኩሉ ግዜ ንሕና እንድሕር ክንብል ኮይና ንሕና ዘብል ታሪክ ኣለና፣ መሰረታዊ ታሪክ፣ ቅርሲ ዝኾነ ታሪክ ኣለና፣ ቅርሲ ዝኾነ ህዝቢ ኸ ኣለና። ዓለም ንዓና ክስዕረና ዘይትኽእል ብምንታይ እያ? በፅዋር እኮ ዓቕሚ ኣለዋ፣ መደምሰሰትና እኮ። ንህዝቢ ግን ክተፅንቶ ኣይትኽእልን ኢኻ። ካብ ተፅንቶ ግን ነንሕድሕዲኡ ባዕሉ ገረብ ብሓኽላ ጌርካ ተዋድኦ እሞ ዳሕራይ ሽዑ ስኻ ደቂስካ ትበልዕ ድብል ስነ ኣእምራዊ ኣቃውማ ድብል ኣተሓሳስባ ዘለወን ዘን ምዕራባውያን ሃገራት ኣለዋ። እዘን ኣብ ምዕራብ ኣፍሪቃ ተሪእኹመን ሓው ንሓው ብገዞም እያ ትተሓራረድ። ምኽንያቱ ኣብዚ ሓያል ስነ ኣእምራዊ ኣቃውማ ድበሃል ኣተሓሳስባ ደይተሃንፀ ህዝቢ እዩ። ህዝብና ህዝቢ ኤርትራ እሱ እዩ ቆይሙ። እንታይ ይወልድ ንሕልና ሓያል ስነ ኣእምራዊ ኣቃውማ ዝመስረቶ ሓንጎል ዋላ ቫይረስ ኣንቲ ቫይረስ ጌርካ ኸ ክትድምስሶ ኣይትኽእልን ኢኻ። ይቕፅል ደኣ እምበር ንምቕፃሉ ኣይቆፀን እዩ። የዳናጉይዎ ጥራሕ፣ ይሓናኽልዎ ጥራይ። ስለዚ ኩሉ ግዜ ንሕና እዞም መራሕትና ዝምፅኦም፣ እዞም ሃዋርያ ናትና ዝምፅኦም ክንብል ከለና መሰረቱ ክንፈልጦ ግቡእና እዩ፣ ሓላፍነትና ኸ እዩ። ኣነ ኩሉ ግዜ ኣብ ትርጉም ይጠፍእ ሕብረተሰብ ናይ ዓለም። ትርጉሙ ግን ክንፈልጥ ኣለና። ዝንቡዕ ታሪክ ኣሎ፣ ሓቀኛ ታሪክ ኣሎ። ታሪክ ኣብ ክልተ እዩ ዝኽፈል ክንፈልጦ ዝግባአና። ታሪክ ኣብ ክልተ እዩ ዝኽፈል፣ ዝንቡዕን ሓቀኛን ታሪክ። ታሪክ ቃል ብቃሉ ዛንታ እዩ። ዛንታ ናይ ዝሓለፈ መንግስታት፣ ህዝብታት፣ እዚ ባህልታት እዩ። ዛንታ እዩ ቃል ብቃሉ ታሪክ። እዚ ናይ ዝሓለፈ መንግስታት ይኹን ህዝብታት ይኹን ዛንታ፣ ሃይማኖት፣ ባህሊ ንኩሉ ዘጠቓልል እዚ ታሪክ ኢና ንፅውዖ በፀዋውዑ። እዚ ሓቀኛን ዝንቡዕን ክበሃል ግን ግድን እዩ ኣብ ክልተ እዩ ዝኽፈል። ዝንቡዕ ታሪክ ትውንን ኣብ ቀርኒ ኣፍሪቃ እንተላ ቀዳመይቲ ኢትዮጵያ ዝንቡዕ ታሪክ። ናይ ንግስነት ሰሎሞን የብሎም፣ ናይ ንግስነት ሳባ የብሎም፣ ናይ ኣምላኽ ውርሻ የብሎም፣ ብጀካ ናይ ሸይጣን መንፈስ። ዝንቡዕ ታሪክ ኣብ ኢትዮጵያ ዘሎ። ቅርሲ ኣለዎም የብሎምን። ቅርሲ ነይርዎም ተትኸውን በስማቶም ምስ ተፀውዑ፣ ብስማትና እዮም ዝፅውዑ። ኣማን ዓንዶም ናይ ኤርትራዊት ኣደ እዩ። ሓየሎም ኣርኣያ ናይ ኤርትራዊት ኣደ እዩ። ጅግና ስርሒት ሓየሎም ኣርኣያ እንድሕር ተባሂሉ ሓዱሽ ኣርኣያ ወዲ መን እዩ እንድሕልኩም ወዲ ኣበይ ኣርኣያ እዩ። ኣዲኡ ኤርትራዊት፣ ኣቦ ኤርትራዊት፣ ኣብ ሽረ ተርኢ ትበሃል ዓዲ ተወሊዱ ዳዓበየ። ዓዲ ነብሪት ክብል እየ፣ ዓዲ ነብሪት ተወሊዱ ዳዓበየ። ሓየሎም እንታይ እዩ? መዓርግ እዩ። ትግራዋይ እንታይ እንታይ ምስ ገበረ፣ እንታይ ምስ ገበረ እዩ ነቲ ሓላፍነት ኣምፂኦ፣ ብኦም ከዓ ተቆንፂሉ። ጀነራል ኣማን ዓንዶም ከ ንመን እዩ ስልጣን ኣትሒዙ? ንሃይለ ስላሴ። ኣብ ቤተ መዘከር ናቶም እንታይ እዩ? እንድሕር ሪኢኹም ጎደና ዘርኣይ ደረስ ይበሃል። ሓይልታት ዘርኣይ ደረስ፣ ኣሃዱ ዘርኣይ ደረስ። ዘርኣይ ደረስ ግን መን እዩ? እምቢ ንመግዛእቲ ድብል ኤርትራዊ፣ ነቶም ባዕዳውያን ወይ ከዓ ኣብ ዓዶም መፂኡ ቀንፂሉ ንመስዋእቲ ዝሓለፈ ኤርትራዊ እምበር ኢትዮጵያዊ ኮይኑ ኣይፈልጥን እዩ። ዝንቡዕ ታሪክ ናይ ዘርኣይ ደረስ ኢትዮጵያዊ ከይመስለኩም፣ ዝንቡዕ ታሪክ ኣለኹም። ዝንቡዕ ታሪክ ክነንብብ የብልና። ታሪክ ኣብ ክልተ እዩ ድምቀል፣ ሓቀኛን ዝንቡዕ ታሪክን። ዝንቡዕ ታሪክ ከዓ ንሕና ኣይንውንን ኢና፣ ሓቀኛ ታሪክ ከዓ ንውንን ማለት እዩ። ስለዚ ከምዚ ብፀይትና ዝበለቶ፣ ብፀይትና ዶክተር ዝበለቶ፣ ንሕና ኤርትራውያን ካብ ውሉድ ንወለዶ ተገዚእና ኣይንፈልጥን፣ ካብ መስዋእትን ስንክልናን ዕሪፍና ኣይንፈልጥን። ንህላወና ንልእላውነትናን ከዓ ስጋብ ሕጂ ጨጎራ ዳንጋ ከፊልና ብቅልፅምና፣ ብገዛ ቅልፅምና ከዓ ናፅነትና ዘውዲ ዝዓጠቕና። እዚኣ ትሪእዋ ዘለኹም ሰንደቕ ከዓ ኣብ ዓለም ፈትየን ከይፈትዋ ዝተቐበልኣ፣ እዞም ትሪእዎም ዘለኹም ሰባት ዝተኸፍሉላ እያ። ግን እዚኦም በየን እዮም ቆይሞም ድሕር ኢልና፣ ብሓያል ስነ ኣእምሮ ኣቋውማ ዝተሃንፀ ሓንጎል ኣለዎም እዚኦም። መርየም ተሃልኡ፣ መሓመድ ይሃልኡ፣ ሃይለ ሃልኡ፣ ጃዕፈር ሃልኡ፣ ብሓያል ስነ ኣእምሮ ኣቋውማ ዝተሃንፀ ሓንጎል ኣለዎም። ንዖም ዝሃነፀ ውድብ ኣለና፣ ውድብ ህዝባዊ ግንባር ይበሃል። ሓያል ሃገራዊ ንቕሓት ውንን፣ ሓያል ሃገራዊ ዕጥቅታት ወይ ከዓ ሓድነትና ከዓ ኩሉ ግዜ ንውንኖ መግብና ክኸውን ኣለዎ። ኣቦታትና እዞም ክዛረቡ ዝፀንሑ ዘበርከትዎ ታሪክ ነግሩና። ነዚ ታሪክ እዚ ዓቀብቱ ግን ንሕና ክንከውን ኣለና። ታሪክ ዝንቡዕን ዘይዝንቡዕን ተባሂሉ ወይ ከዓ ሓቀኛን ዝንቡዕ ታሪክን ተባሂሉ ክልተ ምቀል። ስለዚ ትርጉሙ ክንፈልጦ ኣለና። ዋላ ንታሪክና፣ ታሪክ ኤርትራ ዝንቡዕ ዝበሃል ኣይኮነን፣ ሓቀኛ ታሪክ እዩ። ታሪክ ቃል ብቃሉ ዛንታ ናይ ሓደ ሕብረተሰብ፣ ናይ መንግስቲ፣ ናይ ባህሊ፣ ናይ ዝሓለፈን ናይ ዘሎን እዩ ታሪክ ዝበሃል። ስለዚ ናይ ዝሓለፈ ታሪክ እንድሕር ዘይንፈልጥ ኮይንና፣ ነዚ ሕጂ ዘሎ ታሪክ ከዓ ክንሪኦ ኣይንኽእል ኢና። ናይ ዝሓለፈ ታሪክ ድህሰስ እንድሕር ኮይኑ፣ እቶም ዳህሰስቲ ወይ እቶም ቀርሰንቲ ዝበሃሉ ወይ እቶም ተመራመርቲ ናይ ዝሓለፈ ታሪክ ቅድም ክረኽብዎ፣ ነዚ ዘሎ ታሪክ ክረኽቡ ተኮይኑ፣ እሱ እንድሕር ጸልማት ኮይኑ፣ ዳርጋ ጸልማት እዩ ነቲ ዝመጽእ ዘሎ ታሪክ። ስለዚ ታሪክና ኣብ ምዕቃብ ሓያል ሃገራዊ ንቕሓት ክንውንን ይግባአና። ሓያል ሃገራዊ ንቕሓት ዝዓጠቐ መንእሰይ ይኹን ህዝቢ ኩሉ ግዜ እንታይ እዩ? ሓቀኛ ታሪኹ ዓቂቡ እዩ ዝኸይድ። ንጸላእቱ ብኣጋ እዩ ደመሚ። ስለዚ ኩሉ ግዜ እንታይ ክንገብር ኣለና? ወረስቲ ናይ ኣቦታትና ናይ ኣያታትና ክንከውን ድሕር ኮይና፣ ብግቡእ ታሪክና መሚና ክንፈልጥ ኣለና። ንሕና ድተሓዝ ዝጭበጥ ታሪክ ኣለና። ዝንቡዕ ታሪክ የለን ኣብ ኤርትራ፣ ሓቀኛ ታሪክ ኣሎ። ዝንቡዕ ታሪክ ከዓ ኢለን ድምህራ ከዓ ከምዘን ናይ በዓል ኢትዮጵያ፣ ኣነ ወዲ ሰሎሞን እየ፣ ኣነ ወዲ ሳባ ንግስቲ እየ። ሰሎሞን ኣብኦም የብሉ ዓሌት፣ ሳባ ኣብ ናቶም ዓሌት የብላን። ዝንቡዕ ታሪክ ብኣምሓርኛ ቱታ እንዳበሉ ዝደርሱ፣ ብኦሮሞ ቱታ እንዳበሉ ዝደርሱ፣ ብማሕበር ለማኖ ትግራይ ቱታ እንዳበሉ እምበር ናይ ሳባ ንግስነት የብሎም፣ ናይ ሰሎሞን ንግስነት የብሎም። ዝንቡዕ ታሪክ እዮም ዝውንኑ። ስለዚ ብቐንዱ ነዚኦም ዝሰዓረ ውድብ ህዝባዊ ግንባር ወይ ከዓ መንግስቲ እዚ ንሪኦ ዘለና ክቡር ፕሬዚደንትና ከዓ ሓደ ንኣርባዕተ ንብሎ ካብ ሓያል ሃገራዊ ንቕሓትን ውዳቤታትን ክንብሎ ዝፀናሕና እዩ። እሞ ንሕና ደብል ታሪክ ኣለና፣ ዝጭበጥ ታሪክ ኣለና፣ ዝጭበጥ ቅርሲ ኣለና፣ ሓቀኛ ታሪክ ከዓ ንውንን ማለት እዩ። ደቀባት ኢና። ንደቀባት ናትና ከዓ ክንዕቅቦ እንድሕር ኮይና ከዓ ኩሉ ግዜ ሓያል ሃገራዊ ንቕሓት ዕጥቅናን ስንቅናን ክኸውን ኣለዎ። ከምኡ እንተዘይከውን እዚኣ ዶክተር ክትብሎ ፀንሐት ብዕድመ ህፃን ቆልዓ እያ። ብብልሒ ግን ናይ ኣቦታታ ታሪክ ዝወረሰት፣ ነቦታታ ታሪክ ከዓ ዓጢቓ ትኸይድ ደላ እያ። ነፍሲ ወከፍ ኤርትራዊ ክንግንዘቦ ዘለና ታሪክ ሰራሕቲ ኣለዎ፣ ዓቀብቲ ከዓ ንሕና ክንከውን ኣለና። ዝንቡዕ ታሪክ ዓጢቖም ዝኸዱ ኣለዉ። ንኣብነት ሓንቲ ኢትዮጵያ ንበሎ። ታሪክ ትግራይ የለን፣ ታሪክ ኣብ ትግራይ ዝበሃል። እዞም ኩሎም ኣነ መመሪ ኣነ ቀናጅ ማጀ ኢሎም ዝዛረቡ ሓሰውቲ እዮም። ታሪኮም ዘይፈልጡ፣ መንነቶም ዘይፈልጡ፣ ትግራዋይ ኢትዮጵያዊ ምዃኑ ኣይፈልጥን። ከመይ ገይረ ኣነ ታሪክ ናይ ኤርትራ፣ ናይ በለውከለው፣ ናይ ቆሓይቶ፣ ናይ ዳህላክ ኢሉ ክዛረብ ክእል ትግራዋይ? እዚ እንታይ እዩ? ዝንቡዕ ታሪክ እዩ። ዝንቡዕ ታሪክ እዩ። ስለዚ ኣብ ዝንቡዕ ታሪክ ከይንኣምን ሓቀኛ ታሪክ ኣለና። ንሓቀኛ ታሪክ ግን ዓቀብቲ ክንከውን ኣለና። ዋላ ሕጂ ሓሙሻይ ክሽየም እዩ፣ ሓሙሻይ እውን ክሰዓር ምዃኑ ክንፈልጥ ኣለና። ንምንታይ እዩ እንድሕር ኢልና፣ እሳቶም እዮም ጸላእትና። መወልቶም ብደገ ሃለዉ ኣየገድሰናን እዩ። መወልቶም ኩሎም ዓለም ጸላእትና እዮም። ግን እቶም ቀንዲ ጸላእትና ብኣጋር ዝመፁ ዘለዉ እዞም ናይ ደቡብ ህዝቦች እዮም። በጀካ ካብ ኣፍንጫኦም ኣርሕቕ ኣቢሎም ዘይሓስቡ፣ ኣምሓራይ ተነገሰ፣ ኦሮሞ ተነገሰ፣ ንዓና ኩሉ ሓደ እዩ። ንኽገዝኡና ኣይዕርፉን እዮም፣ ንኸይንግዛእኻ ካብ ምክልኻል ከዓ ሓንቲ መዓልቲ ክንዕርፍ ኣይንኽእል ኢናን። ሕጂ ግን እቲ ፍልፍላይ ዝበሃል ወይ ከዓ እቲ ቁልዒ ዝበሃል ኣብ ውሽጦም ተወሊዑ ስለ ዘሎ፣ ንሕና ተዓዘብቲ ደኣ እምበር ኣብኡ ጣልቃ ኣተውቲ ኣይኮንናን። ባዕሎም ዝወልዕዎ ኲናት ባዕሎም ስሕንዎ፣ ባዕሎም ከዓ ስዕስዕሉ፣ ዘገድሰና ኣይኮነን። ንሕና እንታይ ኢና? ተዓዘብቲ ኢዳውና ኣጣሚርና ንኸይድ። ከምዚ ዓለም ንዓና ክንናኸስ ኢላ ኮይላ ኢዳው ኣጣሚራ ትርኢ፣ ንሕና ከዓ ናይ ደቡብ ህዝቦች እንታይ ክንብል ኣለና? ኢዳውና ኣጣሚርና ክንርኢ። ነፍሲ ወከፍ ኤርትራዊ ክፈልጦ ዘለዎ ግን ሓደ ሓቀኛ ታሪክ ዝውንን ህዝቢ ብሓቀኛ ታሪክ ከዓ ክንዕቅቦ ይግባኣና። ትግራዋይ ማለት እንታይ ማለት እዩ? ትግራዋይ ኣይ ኢትዮጵያዊ ኣይ ኤርትራዊ ወላ ሓንትን መንነት ዘይብሉ ባዕሉ ንነብሱ ዝኣምን ትሑት ስነ ሓሳብ ዝውንን እዩ። ኣነ ኢትዮጵያዊ ኣይኮንኩን፣ ናይ ወከልቲ ኢትዮጵያ ኣይኮናን፣ ተሓተቲ ናይ ኢትዮጵያ ኣይኮናን ድሕር ክብሉ ኮይኖም እንታይ እዮም ንሶም ደኣ? ኤርትራውያን ኣይኮኑን፣ ኢትዮጵያውያን ኣይኮኑን። ዋላ ካብ ኣመሰራርታኻ ማሕበር ለማኖ ትግራይ ክንብል ከለና ስቕ ኢልና ኣይኮነን። ማሕበር ለማኖ ትግራይ እንታይ እዮም? ህዝባዊ ወያነ ሓርነት ትግራይ ማለት ንትግራይ ሓራ ጥራሕ ምውፃእ እዩ። ከውፁ ድዮም? ካብ ክልሙን ኢሎም ዝወፁ እምበር ከውፁ ናፅነት እውን ስነ ሓሳብ ኣይነበሮምን። ሰማእታቶም ኣይነግሩ፣ ኣበይ ወሊዶም ደቆም ኣይፈልጡ፣ ታሪኽ ምዕቃብ ካብ ኣቦታቶም ኣይጸንሖም። ኣብ ስቂላ ኣብ ሓንቲ ዓባይ ገረብ ዝበቆሉ እዮም፣ ወላ ሓንቲ የብሎም። ስለዚ ንሕና ንሕና ኢና ዝብል ደመክሕ ታሪኽ ስለ ዘለና፣ መራሕትና ን4 ክስዕሩ እዮም፣ ን100 ክስዕሩ እዮም፣ ተጋደልትና ከዓ ን50 ዶ ን60 ኸ ናይ ሕልፈቶም ምሉእኻ ክስዕሩ እዮም። ንምንታይ እዩ ግን? መሰረት ኣለዎ። ሓያል ስነ ኣእምሮ ኣቋማ ዝውንን ውድብን መንግስትን ህዝብን ስለ ዘለና፣ ካብዚ ከዓ እንታይ ይውለድ? ሓያል ሃገራዊ ንቕሓት ከዓ ይውለድ እዩ እሞ ንቕሓትና ክብ ክብል ኣለዎ። ኣብ ነንሕድሕድና ምክብባር ክህሉ ኣለዎ። ኣብ ነንሕድሕድና ምትሕልላይ ክህሉ ኣለዎ። ንሕና ክንብል ኣለና። ብሓንቲ ትርግታ ልቢ ክነስተንፍስ ኣለና። እዚ ጸላኢኻ ሒዝዎ ዝመጽእ ድኾነ ደይኮነ ኣብ መንጎና ክንእቱ የብልና። ኣነ ኤርትራዊ እየ ተልካ ብመንነትካ ክሳድካ ክትሕረድ ኣለካ። ካልእ ግደፎ፣ ትርፊ፣ ትርኪ ምርኪ ኣይተልዕሉ። ኣውራጃ ዶ፣ ዓልየት ዶ፣ ገለ ዶ፣ ናይ ሕሙም ኣእምሮ ዘለዎም ደቂ ሰባት እዮም። ሕሙም ኣእምሮ ዘለዎ ሰብ ታሪኽ የብልና ንብለካ። ታሪኽ እንታይ ማለት እዩ? ትርጉሙ የብለን። ናይ ቀደም ታሪኽ ኣይንደሊና ድብለካ ኣለኩ። ናይ ቀደም ከይገንጸልካ ግን ናይ ሕጂ ክትረክብ ኣይትኽእልን ኢኻ። ክትዕቅቦ እውን ኣይትኽእልን ኢኻ። ታሪኽ ህዝባዊ ግንባር እንድሕር ዘይዓቀብካ፣ ታሪኽ ብሕጂ ዝመጽእ ሰሪሐ ክትብል እውን ኣይትኽእልን ኢኻ። ቅድም መሰረት ክህልወካ ኣሎ። ንመሰረትካ ዱልዱል ክትገብሮ ኣለካ። ኣተዓቃቕባ ታሪኽ ክንፈልጥ ኣለና። ኣመጻጽኣ ታሪኽ ከዓ ክንፈልጥ መታን። ስለዚ ነፍሲ ወከፍ ኤርትራዊ ንሕና ክንብል ኢና፣ ንሕና ድብል ታሪኽ ኣለና። ታሪኽና ከዓ ከምዚ ሽቃጥ ምቃጥ ታሪኽ የብልናን። ልጋብ ምጋብ ታሪኽ የብሉን ኤርትራዊ። ሓንቲ ንጽርትን እያ። ንሕና ኤርትራውያን ኢና፣ ኣብ ቀርኒ ኣፍሪቃ ንርከብ፣ ብታሪኽና ደኹርዕ፣ ብቅርስና ደኹርዕ፣ ቅድሚ ምፍጣር ዓለም ከዓ ዝተፈጠርና ኢና። እዛ ዓለም ክትፍጠር ከላ ምስኦም ተፈጢርና ኤርትራዊ ተፈጢሩ። ዓሌት ኤርትራዊ ቅድም ምስቶም ኣህዛብ ክፍጠር ከሎ ዝተፈጥረ እዩ። ቅድሚ 500 ዓመት ንበሎ፣ ቅድሚ ልደተ ክርስቶስ ዝተፈጥረት ሃገር እያ እዛ ሃገር እዚኣ። ኣብ መጽሓፍ ቅዱስ ኣለኩም በልዎም ነቶም ደኣምኑ ዲኣምኑ፣ ነቶም ደቂ ማሕበር ለማኖ ትግራይ ብቋንቋና ደንብቡ፣ ብግእዝ ደንብቡ ከዓ ነቶም ኣምሓሩ ንበሎም፣ ዋላ ነቶም ሸንቅላ ንበሎም። ታሪኽና ስኑድ እዩ። ብመጽሓፍቲ ስኑድ፣ ዋላ ብቅርስና ስኑድ። ቅድሚ 300 ሚልዮን ዓመት ኣለና ቅርስታት ናትና። ደቂ ሰባት ክፍጠሩ ከለዉ ቅድም ኣበይ ተፈጢሮም ክንፈልጥ ኣለና። ኤርትራ ሓንቲ ካብአን እያ፣ ካብተን ናይ ደቂ ሰባት ምፍጣር። ስለዚ እዚ ታሪኽ እዚ ትውንን ሃገር ሕጂ 120 ዓመት ዝተመስረተት ድኳንሲ እንታይ እያ ክትገብር? ታሪኽ የብልኩምን፣ ክንገዝኣኩም፣ በለው ኮለው፣ መጠራዶ፣ ናትና እዩ ዶ፣ በየናይ ዓንቀጽ? ትማሊ ትማሊ ንግስነት ናይ ሰሎሞን የብልኩም፣ ዓሌት ናይ ሰሎሞን የብልኩም፣ ንግስነት ናይ ሳባ የብልኩም፣ ዓሌት የብልኩም። ዝንቡዕ ታሪኽ ይበሃል እዚ። ኮምፕሊትሊ ሪያሊቲ ታሪኽ ክንኣምን ኣለና። ሪያሊቲ ታሪኽ ከዓ ታሪኽ ዝበሃል የብላን ሃገር ኢትዮጵያ። ታሪኽ ዝበሃል የብላን። ዋላ ካብ ኣመሰራርታኡ ናይ ታሪኽ ሃገር ኣይኮነን። በጀካ ናይ ጭፈራ፣ ናይ ሆይ ሆይታ፣ ካልእ ታሪኽ ዝበሃል ኣብ ኢትዮጵያዊ ኣምሓራ ይበልኩም፣ ኦሮሞ በልኩም፣ ትግራዋይ ይበልኩም፣ ታሪኽ ዝበሃል ዘይብላ ሃገር እንተደሊኹም ኢትዮጵያ ትበሃል ሃገር። ስኑድ ታሪኽ የብሎምን። ስለዚ ኩሉ ግዜ ንሕና ከዓ ታሪኽ ኣለና እሞ ታሪኽና ንዓቅብ። ካበይ መፂኡ ንዝብል ግን እዚታት እዩ እቲ ፅንዓት፣ እቲ ተወፋይነት ገለ ቅድሚኡ ዝስራዕ ግን ሓያል ስነ ኣእምሮ ኣቃውማ፣ ሓያል ሓድነት፣ ሓያል ሃገራዊ ንቕሓትን ውዳቤታትን ዝውንን ውድብ ህዝቢ መንግስቲ ስለ ዘለና ኩሉ ግዜ ንሕና ዝብል ታሪኽ ንዕቅብ ግድን እዩ። ታሪኽና ግን ንድሕሪት ምልስ ኢልና ንርኣዮ። ታሪኹ ናይ ቅድም ዘይፈልጥ ናይ ድሕሪት ክዕቅብ ኣይክእልን እዩ። ናይ ድሕሪት ከዓ ኩሉ ግዜ መሰረት ክህልወና ኣለዎ። መሰረት ክህልወና ኣለዎ። ታሪኽ ኣቦታትና ንዓቅብ፣ ኣብ ነንሕድሕድና ከዓ ንፋቐር። ፍቕሪ ሓያል እዩ። ሓድነት ሓያል እዩ። ሓድነትን ፍቕርን ዝውንን ውድብ ህዝባዊ ግንባር ንዓለም ዘንበርከኸ እዩ፣ ንዓለም ዘስገደ እዩ። ሓድነትን ፍቕርን ዘይውንኑ ትሪእዎም ዘለኹም ደቂ ማሕበር ለማኖ ትግራይ፣ ደቂ ጠላሚት፣ ደቂ ማይ ጠላሚት እዮም ዝብሎም ቀደም ኣቦታትና። ቀደም ትግራዋይ እንድሕር ኮይኑ ወዲ ማይ ጠላሚት ኢኻ ትብል። ዋላ እንዳኸድካ ከለኻ መገዲ ጠሊምካ እዩ ድኸይድ መድሎ ተረኺቡ። እሱ እዩ ናቶም። ብሓሶት ንህዝቦም ጠሊሞሞ፣ ብሓሶት ንብጾቶም ጠሊሞሞም፣ ንተጋዲሎም ናጽነት ዘምጽሎም ከይተረፈ እዮም ብጥልመት ዝቐትሉ እዚኦም። ስለዚ ኣብዚ ታሪኽ እዚ ናትና ንእመን፣ ኣብኡ ኸኣ ንጽናዕ፣ ኣብ ነንሕድሕድና ኸኣ ንከባበር። ካብ ኩሉ ድላወበኩም ኣብ መጨረሻ ግን ኣብዚ ዘለናዮ ፌስቡክ ኣነ ድላወበኩም ማለት እዩ። ሓደ ሰብ ዝኾነ ሓሳብ እንድሕር ኣቕሪቡ ሓባራዊ ናይ ኤርትራዊ ሓሳብ ንሕሰብ። ንሓደ ሰብ መጥቃዕቲ፣ ንሓደ ሰብ ምንኣድ ዝበሃል የለን። እዚ መፂኡ ዘሎ ስነ ሓሳብ ካበይ እዩ መፂኡ ኢልካ ብዕሙቕ ዝበለ ስነ ሓሳብ ንፈትሾ። ንምንታይ እዩ ከምኡ ኮይኑ? እንታይ ስለ ዝተረኽበ እዩ? እስኻ ስቕ ኢልካ ኢኻ ዓሻ፣ እስኻ ስቕ ኢልካ ኢኻ ሃላይ፣ እስኻ ስቕ ኢልካ ኢኻ ደንቆሮ፣ እስኺ ስቕ ኢልኪ ኢኺ። እስኻ ኸ መን ምሁር ጌርካ? መን በሊሕ ጌርካ? ኣይትፍረድ ከይትፍረድ። ዋላ ብቅዱስ ቃል ናይ እቶም ፈጠርትና ኣምላኽ ይኹን ረቢ ከምኡ እዩ። ኣይትፍረዱ። ንሕና ኩሉ ግዜ ከይንፈርድ እንታይ ክንገብር ኣለና? ኣብቲ ነንሕድሕድና ሰፊሕ ዝኾነ ስነ ሓሳብ፣ ብሓሳብ ከዓ ክንዋጋእ ኣለና። በውራጃ ክንዋጋእ ይብልና፣ ብዓልየት ክንዋጋእ ይብልና፣ ብዓርከይ ዓርከይ እንዳነት ክንዋጋእ ይብልና። ናብዚ ፌስቡክ ሓባራዊ ሰፊሕ ዝኾነ ተመክሮ ርእሲ ኤርትራዊ ክውንን ኣሎ። ሄኖክ፣ ንምንታይ ኢኻ እዚ ሓሳብ ዝምፂኻ ዘለኻ? ኣነስ ኣይተረዳእንን። እዝን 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 እንድሕር ኮይኑሲ ብድርዲተይ ግን ከምዚ ከምዚ መስል ኢኻ ትብል። ሄኖክ፣ ንምንታይ ኢኻ ንክስቶ ከምዚ ትብሎ? ሄኖክ፣ ንምንታይ ኢኻ ንክስቶ ከምዚ ትብሎ ኣይበሃልን። ኣብዚ ኮሜንቲ ኣነ ኣይሳተፍን እየ፣ ግን ህንብብ እየ። ዝንቡዕ ዝኾነ ካብቲ ታሪኽና ወፃኢ ግን ዝንቡዕ ኣብቲ ኮሜንቲ ትርኢ ኢኻ። ዝንቡዕ ሓባራዊ ክኸውን ኣሎ። ሓደ ሰብ ንምንታይ የውፅኦ ኣሎ? ኤርትራዊ እንዲ እወ፣ ንምንታይ ንዑ ተወንጅሎ? ንምንታይ ከ ንኻልእ ትንእዶ? እንድሕር ንሰባት ትፀርፍ ኣለኮ፣ ቅድም ቅድሚ ነቶም ሰባት ፀግዒ ናቶም ኣብ ክንዲ ምሓዝ፣ ኩሉ ግዜ ንምንታይ ኢኻ ከምኡ ትብል ዘለኻ? እስኪ ዘይተረዳእና ከይከውን ኣረዳእና። እዚ ሓቅነቱ ማዕረ ክንደይ ዕምቆት ኣለዎ? ማዕረ ክንደይ ከ ሪያሊቲ ናቱ ኣለዎ ኢልካ ኣረዳእና ኢኻ ትብላ ወይ ትብሎ። እዚ ናይ እንታይ ይበሃል ግን፣ ኣነ ክኢላ እየ፣ ኣነ ክኢላ እየ፣ ኣነ ክኢላ እየ። ኣብ ልዕሌኻ ክኢላታት ከም ዘለዉ፣ ኣብ ልዕሌኻ ፈላጣት ከም ዘለዉ፣ ኣብ ልዕሌኻ ሓያላት ሰባት ከም ዘለዉ ዘይምፍላጥ ግን ኣብዚ ፌስቡክ ዳርጋ ደይንፈልጥ ንበዝሕ፣ ካባይ ጀሚርኩም ማለት እዩ። ንጠቐመሉ፣ እዚ ሶሻል ሜድያ መራኸቢ ንጠቐመሉ። ዘይውዳእ መፅሓፍቲ ብዙሕ ኣሎ። ኣንጻር ናቱ ካብ ምዃን ምስኡ ተመርኩስካ እቲ ሓቂ እንታይ ምዃኑ ምፍላጥ ኣገዳስነት ኣሎ። ሶሻል ሜድያ ሓደ ኣዕናውን መሰረታዊ ዝኾነ ጠቓምን ምዃኑ ቅድም ኣብ ግቡእ መዓላና ክነውዕሎ ኣለና። ብሶሻል ሜድያ እዘን ኩለን ሃገራት ደዓንዋ ዘለዋ። ሶሻል ሜድያ ይዓንዋ እዮም። ኣልጀዚራ ሓንቲ ካብተን ኣዕነውቲ ኣንጻር ኤርትራ ተዓጢቓ ዘላ ኣብ ደብረ ዘይቲ ተመስሪታ ዘላ ማለት እዩ። ሶሻል ሜድያ ዘይተገብረ ገይር ክበሃል ኣሎ። ምኽንያቱ ንህዝቢ ናዕቢ ክትፈጥረሉ። ሶሻል ሜድያ ካብ ክትመሃረሉ ትኽእል እወ፣ ኣብ ነንሕድሕድና ዘሎ ሃገራዊ ጥምረት ስጥመት ከዓ ክንመሃረሉ ግባኣና። ተስፋ ጋብር ሓደ ሓሳብ እንድሕር ኣውፂኡ ንተስፋ ጋብር ተፃራሪ ጥራሕ ተዘይኮይኑ ሃናፂ ዝኾነ ርእይቶ ኣነ ርእየ ይፈልጥን እየን። ሽም ክጠቅስ ኣይደልን እየ፣ ሓደ ግን ኣሎ ዝብፃይና ሓያል ዝኾነ ስነ ሓሳብ ኣብ ገለ ኮሜንትታት ክልተ ግዜ ርእየዮ። ሓያል ስነ ሓሳብ ኣብ ከምኡ ኣይንእቶ። እስኪ ከምዚ ንመርምሮ፣ ንፈትሾ እስኪ እዚ ሓሳብ እዚ እሞ ናይ መን እዩ እቲ ሓቂ ዘሎ ከዓ ንፍለጦ። ዕሙቕ ኢልና እስኪ ንእቶ ውሽጢ ድብል ሓደ ሃብታም ተመክሮ ዘለዎ ሽም ክጠቅስ ኣይደልን እየ። ኣብዚ ኣሎ ኤርትራዊ ኣነ ሓደ መዓልቲ ዝረኣኽዎ ክልተ ሰለስተ ኣጋጣሚታት ማለት እዩ። እቲ ፅሑፍ ክንበልዖ ክንሕይኾ ክንግባኣና ኣሎ። ኣነ ዓወት ንሓፋሽ ክብል ተኮይነ ስቕ ኢለ ደርፊ ኣይኮነን። ዓወት ንሓፋሽ እንታይ ትርጉሙ ክፈልጥ ኣለኒ። ክብርን መጎስን ንሰማእታትና እንታይ እዩ ቅድም ክፈልጦ ኣለኒ፣ ክሕይኾ ኣለኒ ቅድም። ኣነ ብመልሓሰይ ጥራይ ኣይኮንኩን ንሰማእታት ዘኽብርን ደመጉስን ክሰርሕ ኣለኹ ድየ ኣነ? ስቕ ኢለ ኣይኮነን ክብርን ንሰማእታትና ኢለ ጥራይ ዝኸይድ ኣይኮንኩን ኣነ። ሰማእታትና ንምንታይ እዮም ክኸብሩ ዘለዎም? ክብርታቶም ከዓ ነዕቅብ ኣለኹ ድየ? መጎስ እንድሕር ኮይኑ ደመጉስ ዝሰርሕ ኣለኹ ድየ? ደመጉስ ክትሰርሕ እንድሕር ኮንካ ኣብቲ ንሳቶም ዝሓለፍዎ ታሪክ ክትህሉ ኣለካ። ኣብቲ ንሶም ዝኣምንሉ ሓድነት ክትህሉ ኣለካ። ሃገር ክትሸይጥ እናውዓልካ ዓወት ንሓፋሽ ኣይበሃልን። ክብርን መጎስን ንሰማእታት ኣይትብልኒ ኢኻ ኣብ ዓሌትን ኣውራጃን ከለኻ። ከመይ ገይሮም ክምጎሱ ሰማእታት? ከመይ ገይሮም ክኸብሩ ሰማእታት? ኣብ ዓሌት ኣብ ኣውራጃ ትኣምን እንድሕር ኮንካ፣ ኣብ ሃይማኖት እንድሕር ትኣምን ኮንካ፣ ከመይ ገይሮም ሰማእታት ክምጎሱ? ኣቐምጦ፣ ኣይናትካን እዩ እዚ። እሱ ሰረት ኣለዎ፣ ቅድም ሓይኮ። ስለዚ ንሕና ድብል ታሪክ እንድሕር ኣለና፣ ንሕና ድብል ኣተዓቃቅባኻ ክህልወና ኣሎ። ክብርን መጎስን ንሰማእታት ክብል እንድሕር ኮይነ ትርጉሙ ክሕይኾ ኣለና። ንሰማእታት ዘኽብር ክሰርሕ ኣለኒ፣ ንሰማእታት ደመጉስ ከዓ ክገብር ኣለና። መሸቀጢ ኣይኮንኩን ኣነ ንሰማእታት ክጥቀመሎም ዝኽእል። ሰማእታትና ሃዋርያ፣ ብሃዋርያ ኣይትሽቅጥን ኢኻ። እዞም ሰማእታት እዚኦም እንታይ እዮም ሓሊፎም? ንኽብሪ ህዝቢ ሓሊፎም፣ ንመጎስ ህዝብን ሃገርን ድሕሪ ሓሊፎም፣ ንሃገር ደመጉስን ንህዝቢ ደመጉስን ግን ኣካይዳ ክህልወና ኣሎ። ሃብታም ተመክሮ ኤርትራዊ ክንድልብ ኣለና። ኣብዚ ኮሜንትታት ትሪኦ ግን ኣነ ክኢላ እየ፣ ኣነ ፈላጥ እየ፣ ኣነ ክኢላ እየ፣ ኣነ ፈላጥ እየ፣ ናብ ሰባት ታግ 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 እናገበርካ ብኸምኡ ኣይኮነን። ፈላጥን ክኢላን ዕሙቕ ዝበለ ስነ ሓሳብ ሓባራዊ ዝኾነ ክንሃንጽ ኣለና። ዓበይቲ ኹን ንኣሽቱ፣ ደቂ ኣንስትዮ ኹን ደቂ ተባዕትዮ፣ በጀካ ዝንቡዕ ናብ ሓደ ጎኒ ድዛዘወ ተዘይኮይኑ፣ ሓያል ስነ ኣእምራዊ ዝቆመ ህዝቢ ከምዚ ዓይነት ክጽሕፍ ኢልካ ኣይትጽበዮን ኢኻ። ንዓይ ኣይትፍተውኒ፣ በቲ ሓሳብ ኣነ ደቕረብክዎ ኣይትፍተውኒ። እቲ ሓሳብ እንድሕር ዘይተረዳእኩም፣ ብኻልእ ሕውነት ኢና ንፋቶ እምበር በቲ ሓሳብ ኣይትቀበልዎ። ኣንጻር ናተይ እንድሕር ኮይኑ ንምንታይ ሄኖክ ከምዚ ኢልካ ክትብሉ ኣለኩም። ክትፈትዉኒ ኢልኩም ንዓይ ላይክ ኣይትግበሩለይ ወይ ናይስ ኢልኩም ኣይትጽሓፉለይ። ሄኖክ እዚ ንምንታይ እዩ ዝወፂኡ ዘሎ? እዝን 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 እዚ እቲ ሓሳብካ መስል። ኣነ ብናተይ ከዓ ከምዝን ከምዝን ክገልጾ ኣለኒ ዳ ኢኻ ትብሉ እምበር ጸግዒ ናተይ ኮንኩም ስኢልኩም ላይክ ላይክ ምግባር እዚ እንታይ እዩ? መምዘኒ ሓንጎልና፣ መምዘኒ ስነ ሓሳብና እዩ። ኣብኡ ድኽመታት ኣለና። ነዚ ክንእርሞ ክንክእል ኣለና። ንምንታይ ንግዕር ኣለና ሚድያ? ንምንታይ ሰብ ስርሑ ገዲፉ ኮፍ ኢሉ ይሓድር ኣሎ? ኣነ ጎረረይ ነቅጽ፣ ንስኹም ጎረረኹም ትነቅጽ፣ ዓይንኹም ጭምትል። ንምንታይ? ክንመሃር ክንክእል ኣለና። ክንመላላእ ክንክእል ኣለና። ክንተሃናነጽ ክንክእል ኣለና። ንምንታይ ዳ እዚ ኩሉ ሚድያ ክንዕኑ እንድሕር ኢልና፣ ናይ ማሕበር ለማኖ ትግራይ ክንደይ ነይሩ ሚድያታት ኣብዚ ሚድያ ዝሓለፈ ዓመታት? ፈሮ 4 ዶ፣ ፈሮ 8 ዶ፣ ፓይሎት ዶ፣ ክንደይ ዶ፣ ክሳብ እዚኦም ትሪኦም ዘለኹም ሓለፍቲ ከይተረፉ ናይ ወያነ ኮፍ ኢሎም ክዛረብሉ ዝሓድሩ ዝነበሩ እኳ። ንምንታይ እዩ ግን? ንምዕናው ተባሂሉ፣ ንኤርትራ ንሓድነትና ፋሕፋሕ ንምባል ተባሂሉ እዩ። ኣዕናዊ ምዃኑ ሚድያ ፈልጡ እዮም። ንሕና ኸ ንዓናዊ ጥራሕ ዘይኮነ ንዓና ኸ ክንጥቀመሉ ግን ንኽእል ኣለና። ክንዕኑ እንድሕር ኮይንና ሚድያታት ናይ ጸላእቲ ኣብ ነንሕድሕድና ዘሎ ርክብ ሓያል ክኸውን ኣለዎ፣ ጥሙር ክኸውን ኣለዎ፣ ንሰማእታት ደመጉስ ክኸውን ኣለዎ፣ ንሰማእታት ደኽብር ክኸውን ኣለዎ። ብመኣፍና ጥራይ ኣይኮነን ስእልካ ክብርን መጎስን ንሰማእታትና ዓወት ንሓፋሽ ኢልካ ኣይኮነን ዝቕየር። ሓፋሽ ብኸመይ ተዓዊቱ፣ ሰማእታት ብኸመይ ይኸብሩ፣ ብኸመይ ይምጎሱ ክንሕይኾ ክንክእል ኣለና። መቐረት ኣለዎ። ኣንጉዕ እዩ። ንኣንጉዕ ክትበልዖ ተኾንካ ቅድም ስእልካ ኣይኮንካን ትውሕጦ፣ ከስተስተማቕሮ ኣለካ። ኣብዚ ምስትምቓር ግን ንሕና ብዘንጋዕና ኮይኑ ይመስለኒ። ሓደ እቶም ትጽሕፉ ብፍላይ ኣብ ኮሜንቲ ኣብ ገለመለ ንህዝቢ ዝምህር ደኣ ክኸውን ኣለዎ እምበር ንህዝቢ ክትዋቃቐስ ብሓንቲ ኮሜንቲ ዳርጋ 700 800 ኮሜንቲ ንሓንቲ እሞ ኣብቲ መጨረሻ ተሪኢኻ ኢኻ ትርጉም ዝበሃል ዘይብላ። ክትወቃቐስ፣ እቲ ሓደ ነቲ ሓደ ክንእድ፣ እቲ ሓደ ነቲ ሓደ ክጸርፍ፣ እቲ ሓደ ነቲ ሓደ ክድግፍ፣ እቲ ሓደ ነቲ ሓደ ክዕኑ። ብኸምኡ ድያ ሃገር መጽያ? ከምኡ ይኮነን። ዋላ ኣብቲ ሓሳብ ሓደ ኣካል ክንከውን ኣለና። ንዓይ ንሄኖክ ክፈትወኒ እንድሕር ኮይኑ ዕርዲ፣ እቲ ሓሳብ ናተይ ግን ደይክቕበሎ ክእል እዩ። ተስፋ ኣለም እውን ከምኡ፣ እቲ ሓሳብ ናተይ ደይክቕበሎ ክእል እዩ። ሰለስተ ሰብ ርእስኻ የላ እንተኢሎምኒ፣ ኣነ እንታይ ክገብር ኣለኒ? ንርእሰይ ክፍትሽ ዘለኒ፣ ኣብቲ ሓሳብኩም እየ ክኣቱ ዘለኒ። ኣነ ሰብ እየ፣ ክጋገም ክእል ምዃነይ ክፈልጥ ኣለኒ። ሶ ኩሉ ግዜ እቲ ኣውራጃዊ ጸግዓዊ ዝበሃል ኣብቲ ኮሜንት ትርእዮ ኢኻ። ኣውራጃውያን ክንከውን የብልናን። ኣውራጃውያን ክንከውን የብልናን። ገለ ብፍላጥ ብዘይፍላጥ ኣብዚ ሕማም ክንጣላቐ ኣይግባኣናን። ኣውራጃ ብጸላኢ ዝመጸ ኣስማት ናይ ባዕዲ፣ ብጸላኢ ዝመጸ ቫይረስ እዩ። ኣንድነት ወይ እዚ ወገንነት ከኣ ብምንታይ? ብጸላኢ ዝመጸ ቫይረስ እዩ። ነዚ ካብ ስሩ በርቂቑ ደጥፍእ ውድብ ህዝባዊ ግንባር እዩ። ህዝባዊ ግንባር ስቕ ኢሉ ኣይኮነን እኮ ሃዋርያ ንብሎ። ጸላእቲ ባዕዲ ዝተኸልዎ ኣብ ነንሕድሕድ ዘታፋንን ኣውራጃታት ዝነበረ ኣብ ሽዱሽተ ዞባ ድመቅል እኮ ውድብ እዩ። ወዲ ዓዲ ክስተ ኢኻ ኣይበለን። ነቲ ቅርጺ መሬት ከም ዝጥዕሞ ጭድድ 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 ኣቢሉ ዞባ ደቡብ፣ ዞባ ሰሜናዊ ቀይሕ ባሕሪ፣ ዞባ ደቡብ ቀይሕ ባሕሪ፣ ዞባ ጋሽ ባርካ፣ ዞባ ዓንሰባ ኢሉ ድመቅል ውድብ እኮ እዩ። ዝሓያል ረቂቕ ውድብ እዩ። ንምንታይ እዩ? ንህዝቢ ሓደ ኣካል ምዃኑ ክትእምኖ ኣለካ። ቅርጺ መሬት ፈልየካ ምዃኑ ክትፈልጥ ኣለካ። ሓደ መንነት ደኣ እምበር ካልኣ ወገንነትን ኣውራጃነትን ክትውንን የብልካን። ኣብ ዓለም ሓያል ኮንካ ክትነብር ተኾንካ ኸኣ ነዚ ሓይሊ እዚ ቅድም ክትበልዖ ኣለካ። ነዚ ሓይሊ እዚ ቅድም ክትሰትዮ ኣለካ። ድስተ እዩ እዚ ታሪኽ እዚ፣ ድብላዕ እዩ እዚ ታሪኽ እዚ፣ ኣንጉዕ እዩ። ንሕና ብሩኻት ኮባኹብቲ ኮይንና ክንነብር ኣብ ዓለም ኣብ ነንሕድሕድና ሓያል ሃገራዊ ንቕሓት ክንውንን ኣለና። ሓያል ውዳቤ ክህልወና ኣሎ። ዕርዲ ላም ኣይሓርደለይ፣ ጤል ኣይሓርደለይ። ዕርዲ በቲ ደቕረቦ ሓሳብ እፈትዎ፣ ይድግፎ ወይ ከዓ ይጸልኦ። ንዓይ በጊዕ ኣይሓርደለይ ንዕርዲ። ልዕሊ ኣንገሶም ድዩ ዋላ ማይካ። ኣነ ዋላ ሓንቲ ክገብረለይ ኣይክእልን ኣብ ሶሻል ሜድያ ዘለኹ። ዕርዲ ኣሜሪካ ሃሉ፣ ኤውሮጳ ሃሉ፣ ሓንቲ ዓይነት ኣረኣእያ ግን ንዕርዲ ክሪኦ ኣለኒ። ዕርዲ ጌጋ እንድሕር ትዛረብ ትጋገ ኣለኻ ክብሎ ኣለኒ። ኣነ ትጋገ ኣለኻ ኢለ ግን በቲ ናተይ ክፍረድ ኣይኮነን። ካልኦት ሰባት ከማን ሓሳብ ከቕርቡ ኣለዎም። ጸግዒ ናይ ዕርዲ ኮይነ ኣነ ክማጎተሉ ንዕርዲ እንድሕር ኮይነ ኣነ የለኹን ገና። ገና ኣብ ሕማቕ ሕማም ኣለኹ። እቲ ቫይረስ ተለኺፈ ኣለኹ፣ ኣነ ተወጊአ ኣለኹ። መሳርሕታይ እዩ ዕርዲ። ክጋገ ከሎ ግን ኣነ ክጸርፎ ኣለኒ። ጌጋታት እንድሕር ተፈጢሩ ኣነ ንዕርዲ ንሓመድ ኢና ንሰሓብ ነንሕድሕድና። ኖ፣ እዚ ክኸውን ኣይነበሮን። እዝን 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 ከኣ እዚ ጉድለት ነይሩ። እዝን እዝን ከኣ እዚ ክኸውን የብሉ። ኖ። ንምንታይ? ንዕርዲ ይጸልኣኒ፣ ኣነ ይጸልኦን እየ። ኣብቲ ሓሳብ ግን ኣብ ሓደ መስመር ክንመጽእ ኣለና። ህዝብና ዝድግፎ፣ ህዝብና ዘፍቅሮ፣ ህዝብና ዝፈትዎ ሓሳብ ክነመንጩ ኣለና። ህዝብና ደድሕሪ መራሕቱ ድኸይድ ሃዋርያ ህዝቢ እዩ። መሪሕነት ህዝባዊ ግንባር ሓቂ እንተዘይኮንካ ህዝቢ ኤርትራ ደድሕሪ ኣይምኸደን። እንተ ህዝቢ እንተዘይስዕቦ ከዓ ስጋዕ ሕጂ ኣይምሃለናን። ህዝቢ ድፈትዎ ግን ስነ ሓሳብ ክነመንጩ ኣለና። እዚ ኮሜንቲ ዋላ በዚ ሜድያታት ኣሎ። ወገን ናይ ሜድያ ኣለኹም ገሊኹም። ንዓይ ትፈትዉና ኣብ ናተይ ጥራይ ትርእዩ። ነቲ ሓደ ሜድያ ትፈትዎ ኣብኡ ጥራይ ትርእዩ። እዚ ሜድያ እዚ ናይ ኤርትራዊ ማያን ምዃኑ ክትኣምኑ ኣለኹም። ምስ ስራሕኹም ዝጥዕም ጥራይ ክትኣምኑ ኣለኩም። ምስ ሰዓታትኩም ዝጥዕም ጥራይ ክትኣምኑ ኣለኩም። ሃገራዊ ንቕሓት እንድሕር ኣለዎ ኣብ ደስ ዝበለካ ሶሻል ሜድያ ከይድካ ክትከታተል መሰል ኤርትራዊ ሓላፍነት ኣለካ። ንዓና ክጠምር ዘይክእል ሓሳብ ተለካ ክትቃወም ኣለካ ኣብ ዝኾነ ሜድያ። ኣብዚ ተባኢስካ ኣብቲ ሓደ ሜድያ ከይድካ ምሕሳው፣ ካብቲ ሓደ ሜድያ ተላኢካ ናብዚ ሓደ ሜድያ መፂኻ ምፍራስ፣ ወይ ከዓ ነቲ ሓደ ሜድያ ምንኣድ፣ እዚ ናይ ኤርትራዊ ኣይኮነን። ሰብ ዕላማ ክህልዎ ኣለዎ። ዕላምኡ እንታይ እዩ? ሓያል ሃገራዊ ንቕሓትን ውዳበን ኣብ ሓንጎሉ ክሰንቕ ስለ ዝደሊ፣ ነዚ ከስንቕ ዝኽእል ሜድያ እንድሕር ኣሎ፣ ኣብ ነፍሲ ወከፍ ሜድያ ከይድና ክንከታተል ይግባኣና። ሜድያ ብሜድያ ግን ቲፎዞታት ኣለኹም። ሜድያ ብሜድያ ቲፎዞ እዚ እንታይ እዩ? መግለፂ ንቕሓትና ደይቀነ መግለፂ ድንቁርና እዩ። እቲ ሜድያ ናይ መን ይቕድም? እንታይ ተልእኾ መሓላልፍ? ሃገራዊ ንቕሓት ኣለዎ ድዩ? ውዳቤታት ይጥርነፍ ድዩ? ንሕና መኸተ ኢና ዘለና። ንመኸተኸ ኣብ ምድላዋት ከም ከመይ ደረጃ ይርከብ? ንመኸተ ድኸውን ምድላዋት ከለዎ ድዩ? ንኩሉ ህዝቢ ክጥርንፍ ዝኽእል ስነ ሓሳብ ኣለዎ ድዩ? ወይስ ናይ ረብሓ እዩ? ወይስ ናይ ቢዝነስ እዩ? ገንዘብ ኩሉ ግዜ እንታይ እዩ? ንሓያል ተጋዳላይ ገንዘብ እንድሕር ክተሽክዖ እንድሕር ትኽእል ኮንካ ትተጋደሎ ድምስስ እዩ። ገንዘብ እንድሕር ትኣምን ኮንካ ኣብ ሶሻል ሜድያ ከዓ ነቲ ትሰርሖ ዘለካ ድዕኑ ምዃኑ ክትፈልጥ ኣለካ። እቶም መራሕቲ መደብ ኣብ ሶሻል ሜድያ ተፀሚድኩም ኣብ ስርቅን ኣብ ምጥፍፋእን ተዋፊርኩም ዘለኹም፣ ከምዚ ሕጂ እዘን ሃብታማት ሃገራት ሰሪቐን ሰሪቐን ዳዓንዋ ዘለዋ፣ ናይ ህይወትካ ናይ ውልቂ እውን ምዕናው ኣሎ። በዚ ሓደ ሙዚቃ ትገብር ኢኻ፣ ሰብ ድረሃፀሉ፣ በዚ ሓደ ግጥሚ ትገብር ኢኻ። ናይ ሎም መዓንቲ ተዳልዋ እሞ ኣብታ ናትካ ዩቱብ ምእታው ኣሎ። ፊልም እቲ ዝገርመኩም ዩቱብ ሲ ብሙሉእ ፊልምታት ናይ ኤርትራ ኣሎ። ኣብ ዩቱብ ከሎስ ኣብ ላይፍ የመሓላልፍዎ። ንምንታይ? ኣነ ኣብ ዩቱብ ከሎ ነቲ ዩቱብ እንተሪአዮ ነቲ ዝሰርሐ ድረሃፀ ይኸፍሎ እየ ኣነ። ምኽንያቱ ላይክ ክገብረሉ፣ ቪውስ ካ ይርእየሉ እሞ እሱ ካ ብኣ መሰረት ኣብታ ኣካውንት ናቱ ትኸይድ። ኣንጻር እዚኦም ኤርትራውያን እንዳበልካ ግን ኣንጻር ናይዚኦም ዝቃለሱ ኣለዉ። ኣብ ናቶም ላይፍ እትዎ፣ ህዝብና ግን ኮፍ ኢሉ ክርኢ ሓድር። ንምንታይ? ንዑ ኢኻ ትሪኦ ዘለኻ፣ ንዑ ኢኻ ላይክ ትገብሮ ዘለኻ። ኣብቲ ዩቱብ ናቱ ካይዱ እትዎ። በንጻር ናይዚ ሕጂ ትድረሃፀ ኤርትራዊ እየ ክትብል ተኾንካ በየናይ መዐቀኒ ኢኻ ንኤርትራ ክትሕግዞ? በየናይ ኢኻ ሰማእታትና ክትብል ወይ ከዓ ክብርን ሞገስን ንሰማእታትና ትብል? ሓሶት እዩ። ሓሶት ሓሶት እዩ። ንህዝብኻ ኣይትሽቅጠሉን ኢኻ፣ ትሰግደሉ ጥራሕ ኢኻ። ብፍላይ ንህዝቢ ኤርትራ ነፍሲ ወከፍ ታራ ኾን ሓላፊ ንህዝቢ ኤርትራ ክንሰግደሉ ጥራሕ እዩ ዝግባኣና። ዝስገዶ ህዝቢ፣ ተኣምር ዝሰርሕ ህዝቢ፣ ንዘይወግሕ ጸላም ዘውግሕ፣ ንዘይስገር ጥሜትን መስዋእትን ዝሓልፍ እዩ ህዝቢ። ኣለኹ እምበር የለኹን ዘይብል፣ ቁሩብ እየ እምበር ኣነ ዘለሓጥሓጥ ዘይብል ህዝቢ። ነዚ እንድሕር እንታይ ኢኻ ክትገብረሉ? ክትሰግደሉ እዩ ጥራሕ እዩ ዘለካ። ኣብ ላይፍ ኣትዩስ ዩቱቢ ናይ ሓንቲ ለይትን ቀትርን ዝረሃፁላ ኣብ ዩቱብ ከላስ ካብ ዩቱብ ሕሊፎም ኣብ ናቶም ላይፍ ኣመሓላልፉ እሞ እሳቶም ክኽፈሉ፣ እስኹም ከዓ ምስኦም ኮፍ ኢልኩም ትሓድሩ። ሃገራዊ ንቕሓት እዩ እዚ? ሃገራዊ ውዳበ እዩ እዚ? ሃገራዊ ዕጥቂ እዩ እዚ? ኣይኮነን። ወላ እቲ ገዛ ርእስኻ እታ ሜድያ ከምኡ ኢልኩም ትሰርሑ ዘለኹም ሓደ ደርፊ ትገብሩ፣ ናይ ሓደ ተጋዳላይ ታሪክ ተምፅሞ ኮፍ ተብልዋ፣ ኣብ ዩቱብ ናትኩም ትእትዉ። እዚ እውን ክብርን ሞገስን ንሰማእታትና ኢልካ ዋላ እንተጨደርካ ንረብሓኻ እምበር ሓቀኛ ትርጉም ናቱ ሒዝካ ኣይኮንካን ትጓዓዝ ዘለኻ። ሓቀኛ ትርጉም ሒዝካ ኣይኮንኩን ትጓዓዝ ዘለኻ። ሓቀኛ ትርጉም ክተልብሶ ተኾንካ ቅድም ፅፉፍ ኩን ንስኻ፣ ቅድም ሓቀኛ ኩን ንስኻ፣ ቅድም ንስኻ ብፁእ ኩን። ብፁኣት ዝተኸፍሉላ ሃገር ንስኻ ኣገልጋሊ ናቶም ክትኮን ተኾንካ ብፁእ ክትከውን ኣለካ። ክትሰግደሎም እምበር ክትሽቅጠሎም ኣይግባእካን እዩ። ነዞም ግጥምታት እዚኦም፣ ነዞም ግጥምታት እዚኦም ንስኻ ወይ ነዚ ፊልምታት እዚ ክትሽቅጠሉ ይግባእካን እዩ። ኣብ ናተይ ላይፍ ኣምፃ ኣቢለ ኮኔክት ገይረ ሓንቲ ፊልሚ ኣዝያ ክንደይ ዓመት ድረሃፁላ፣ ክንደይ ዓመት ድበኸዩላ ብፆት ኣብዚ እትየ ንዓኹም ከም ትርእዩ ይገብረኩም። ኣዝያ ኣገዳሲት እያ ኢለ ፅሕፈልኩም። ኣገዳሲት እያ፣ ሸር በላ ናትካ ህዝቢ ክርእያ እዩ። ወይ ካብ ፅሑፍ ከምዝን ከምዝን ኣላ ፊልሚ ተኸታተሉ በል። ኣብ ናትካ ተመሓላልፈላ ብምንታይ ገይሮም እዮም ዝርእይዋ? ብምንታይ ገይሮም እዮም ዝርእይዋ? እቲ ህዝቢ ብምንታይ ዝርእያ? ሶሻል ሜድያ ናቱ ኣለዎ ኣብ ገዛ። ገነት እንድሕር ኣላ፣ ገነት ተክለ ሃይማኖት፣ ኣነ እንድሕር ገዳሲት ፊልም ኣላ፣ እታ ገዳሲት ፊልም ኣነ ጥራይ ሸር ክገብራ ኣለኒ እሞ፣ ካብኡ ሪኦ ሽዑ ብቐጥታ ናብቲ ዩቱብ እያ ትእትወካ። ብቐጥታ ኣብ ዩቱብ ምስ እተወተካ እንታይ ትገብር? ኣብ ዩቱብ ኣቲኻ ኸዓ እንድሕር በሊሕ ኮንካ ላይክ ትገብረሎም፣ ቪውስ ስለ ዝኾነኻ ዝረኣኻዮ ኸዓ ብኡ መሰረት ከኣ እሳቶም ዝረሃፁ ንኽፈሉ። ክብርን ሞገስን ንሰማእታትና። እዚ ሜድያ እዚ ናይ ኤርትራውያን እዩ። ንሕና ንኤርትራ ከምዚ ንገብር ኣለና። ሓሶት። ፍረ ናትካ እዩ ዝፍለጥ። ፍረ ናትኪ እዩ ዝፍለጥ። ግጥሚ ናትካ ኣብዚ ኣላ፣ ኣብ ናትካ ዩቱብ ንምንታይ ትእትዋ? ንምንታይ? ኣበይ ደኣ ኣሎ ክብርን ሞገስን ንሰማእታትና? ናይ ሰማእታት ደኽብርን ደሞግስን ትሰርሕ ኣለኻ? ንኣብነት ደርፊ ዑቕባ ጋብር ኣሎ። ዑቕባ ጋብር ተሰዊኡ፣ ግን ናይ ዑቕባ ጋብር ደርፍታት ኣሎ፣ ንዕኡ ነቲ መርበብ ደመሓላለፎ። ሻባይት.com ድዩ? ዋላ ናይ መንግስታዊ ትካል እዩ። ኣብኣ ክትገብር ኣለካ፣ መንግስትኻ ናይ መንግስቲ እዩ። 20 ሳንቲም ትእቶ ኣብ ወርሒ፣ 50 ሳንቲም ትእቶ ኣብ ወርሒ፣ በቲ ናታ ንጥፈታት ከኣ ናብኣ እዩ ድኸይድ። ካብኡ ሰሪቕካ ግን እንታይ ትገብራ? በዚ ታሪኽ ናይ ሓደ ጅግና ተንብብ እሞ፣ በቲ ናቱ ኸኣ ደርፊ ትገብረላ። ኣብታ ናቱ፣ ብቐጥታ ካብ ናትካ ዩቱብ ትሰዳ። ፊልም ክሰርሑ 24 ሰዓት ከርተት ድርሃጹ፣ እሶም ከይክፈሉ ስርቕ ኣቢልካ ኣብ ናትካ ላይፍ ተከታትሎ። በየናይ መንጽር ኢኻ ስኻ ኤርትራዊ ኾንካ ኢልና ሓቲትና ንፈልጥ? ወይ ትርጉሙ ንፈልጥ ዶ? ኮፍ ኢልና ንሓድር ኣለና። ኣብ ዩቱብ ከሎ ክንዲ ውጽእ ኢልካ ኣብ ዩቱብ ናቱ ትእትዎ እሞ ነቲ ድርሃጸ ኸኣ ትኸፍሎ። ነቲ ድርሃጸ ኢኻ ክትከፍሎ ዘለካ። ካብ ኤርትራዊ ረሃጽ ኣይትሰርቕን ኢኻ። ረሃጽ መስዋእቲ ዝኸፈሉሉ ዓዲ ሃገር ግን ኣይትቕሽሸን ኢኻ፣ ኣይሽቅጠሉን ኢኻ። ንቕሓትካ ኣብዚ ክህልወና ኣለዎ። ንሄኖክ ማንም ፈትዩ ጸዲቑ ደድሕረይ ክኸይድ ሰብ ኣይክእልን። በታ ኣካይዳ ናተይ እንድሕር ድጋገለ ኸኣ ትም ኢሉ ደድሕረይ ደጽፈና ኣነ ኣይፈቱን እየ። እዚ ሜድያ ናትና ኢለኩም እየ። ሕጂ እውን ክትፈልጥዎ ዘለኩም ሓያሎት፣ ሓያሎት ዘይኮኑ ሓያላት፣ ሓያላት፣ ሓያላት ማእለያ ዘይብሎም ፈላጣት ኣለዉ እዚ መደብ ናትና። ነቐፌታ፣ ነብሰ ነቐፌታ ብመድረኽ ኣለና፣ ብወግዒ። ብወግዒ ኣለና ድሕሪ መጋረጃ። ኣኼባ ኣለና ድሕሪ መጋረጃ፣ ምስቶም ፈላጣት፣ ምስቶም ክኢላታት። ጌጋታት ነይሩ፣ ዝን፣ ዝን፣ ዝን ክእረም ኣለዎ እንተዘይሎምኒ፣ ኣነ ክጸድፍ እየ። ንዖም ከ እየ ድፈትዎም ኣነ። እቶም ከምኡ ኢሎም ዝምህሩ፣ ከምኡ እየ፣ ንዖም እየ ድፈቱ። ሃገራዊ ተመሲልካ፣ ንሃገራዊ ክተጥቅዕ፣ ካብ ሓደ ሜድያ ናብቲ ሓደ ሜድያ ተላኢኩም ትመጹ፣ ትመጻ ከ ኣለኹም። ኣብ ምንቲ ምንታይ ኢኹም ትጽድሩ ዘለኹም? ኣበይ ደኣ ኤርትራዊ እየ ኢልካ፣ ኣነ መደብና መደብ ደቂ ሓደ ብየ ኢልካ ትጭድር ጓልኩም ወድኹም። ኣብኡ ከምኡ የለኹም። ሓቀኛ ትርጉሙ ክንፈልጦ ኣለና። ኣብዚ ኣለውና ደቂ ሰማእታት ኣዲኦም ኣቦኦም ዘይዕበይዎም እንታይ ክንምህሮም ንኽእል? ኣብዚ ኣለዋ ኣዴታት ደቀን ጠቕላላ ኣጥብየን የዕብየን ሃኒፀን ጠቕላላ ደቀን 10 ደቀን ድሰኣና እንታይ ኢና ክንምህሮም? ስርቂ? እንታይ ኢና ክንምህሮም? ሓሶት? ምትላል? ጸርፊ? ኤርትራዊ ኣብ ኤርትራዊ መጥቃዕቲ እሱ ዲና ክንምህር? እሱ ኣይኮነን። ሓቀኛ ኤርትራዊ ክብርን ሞገስን ንሰማእታትና እንተኢልና ትርጉሙ ፈሊጥና ከምኡ ክንብል ኣለና። ሰማእታት ደኽብር ስራሕ ክትሰርሕ ኣለካ። ሰማእታት ደመጉስ ስራሕ ክትሰርሕ ኣለካ። ናይ ብሓቂ ኸኣ ኤርትራዊ ክትከውን ኣለካ። ኤርትራዊ ማለት እንታይ እዩ? ምእንቲ በጃ ህዝቡ ድሓልፍ እዩ። ንህዝቡ ድሰግደሉ እምበር ደይሽቅጠሉ እዩ ኤርትራዊ ድበሃል። ዘመን ኣምጽኦ ግን ብስም ኤርትራ ሜድያታት እናኸፈትካ፣ ብስም ኤርትራ ኣለኹ እየ ኢልካ ሰባት ሶሻል እናገበርካ፣ ካብ ርሂጽካ ትበልዕ ክትሕሱ ትበልዕ፣ ረሃጽ ከም ናይ ወያነ መልሓስካ እናረሃጽካ፣ ፊልምታት ኣምጺኻ ኣብ ናትካ ላይፍ ተካይድ፣ እቶም ከምኡ ተካይዱ ኣለኩም ነናትኩም። ክትእክቡ ትኽእሉ፣ ሽም ክትዕብዩ ትደልዩ ትኾኑ፣ ሽም ብኸምኡ ኣይዓብን እዩ ኤርትራዊ። ብፍላይ እዚ ኣነ ኮነሬል፣ ወዲ ኮነሬል፣ ጅግና፣ ወዲ ጅግና ድበሃል ኣይሰርሕን እየ። ሓቀኛ ኤርትራዊ እንተኾንካ፣ ብኤርትራዊ መንነትካ ጥራይ ኢኻ ክትከብር ዘለካ። ንኤርትራዊ ኸኣ ክትመስል ኣለካ። ብደጌኻ ኤርትራዊ፣ ብውሽጥኻ ግን ተመን እንድሕር ትኸውን ኮንካ፣ ብውሽጥኻ እንድሕር ካልእ ናይ ካልኦት ጎረባብትና ስነ ሓሳብ ሒዝካ ትኸይድ ትኾንካ፣ የለን። ኣነ እዚ ትምክሕቲ ከይመስለኩም፣ እዚ ናትና ንሕና ንዛረቦ ኣብ ኣዲስ ኣበባ ሽየጥ እዩ። እሶም ከምኡ እዮም። እዚ ናትና ሽየጥ እዩ ዘረባ ኩሉ ግዜ። ንስኺ ኢለ ንፍኸራ ኢለ ወይ ንትምክሕቲ ኢለ ኣይኮንኩን፣ ይሽየጥ እዩ። ምክንያቱ እሶም ከምኡ እዮም። ካብቲ ሓደ ወሲዶም ነቲ ሓደ ይሸጥሉ፣ ካብቲ ሓደ ወሲዶም ነቲ ሓደ ይሸጥሉ። ምክንያቱ ፖለቲካ ኢና ንዛረብ። ብዛዕባ ፖለቲካ ክስቶ ተንቲኑ ኢልካ ብካሴት ምሻጥ እዩ። ኣብ ገገዚኦም ሶሻል ሚድያ ስለ ዘይብሎም ብካሴታት ይሽየጥ። እሶም ከምኡ ይባህርዮም። ኣነ 20 ዓመት ዝሃነፀላ ሓንቲ ፊልም፣ ሓንቲ ደርፊ ኣብ ናተይ ላይፍ እንድሕር ተካይዳ ኮይነ፣ እታ ሽጣራ እንታይ እያ? ሽጣራ እንታይ እዩ? ኣብ ናትካ ኣካውንትካ ድሓር ሴፍ ትገብሮ። ምክንያቱ እቲ ኣካውንት ወዲ እከለ፣ ወዲ እከለ ኣይኮነን። በታ ኩንትራት ዝገበርካያ ፊልሚ ዲኻ ጌርካ ወይ ገለ ዲኻ ጌርካ፣ በታ ቪውስ ናትካ ከዓ ስለ ዝኽፈሉ፣ እቲ ቀዳማይ ሽጣራ ብደጌኻ ኤርትራዊ፣ ብውሽጥኻ ግን ተኹላ ትኸውን ዘለኻ። ብዙሓት ኣብ ከምኡ ዓለም ተዋፈርኩም ኣለኹም፣ ዋላ እቶም ኣብ ሶሻል ሜድያ እዚ ናትኩም ፔጅ እንዳኸፈትኩም፣ ናትኩም ከምዚ እንዳገበርኩም ንህዝቢ ኣይተታልልዎ። ህዝብና ከዓ ክትታለል የብልካን። ንቑሓት ንኹን፣ ኣብ ነንሕድሕድና ንተሓጋገዝ፣ ኣብ ነንሕድሕድና ንከባበር። ዋላ እቶም ደረፍትና ንሕለየሎም፣ ዋላ ደረፍትና ንሕለየሎም። ስነ ጥበብ እዩ። ስነ ጥበብ ንሃገር ሓይሊ እዩ። ስነ ጥበብን ባህልን በበይኑ እዩ፣ ክትፈልጥዎ ዘለኩም። ሓንቲ ቆልዓ ኣብዚ ክትዛረቡላ ደቆነኹም ኣለኹም፣ ፈለጥና ክብላስ እንዳ ድቁስ ዓጥና ትበሃል። ኣብ ስነ ጥበብ ትነጥፍ ኣላ፣ ነቲ ስነ ጥበብ ንዓ ድመስል ክዳን ክትክደን መሰል ኣለዋ። ባህሊ ኣይኮነን እዚ። ንባህሊ ደፍርስ ኣይኮነ፣ ምስ ባህሊ ምትእስሳር የብሉ። ምስ ባህሊ ምትእስሳር ስነ ጥበብ እዩ። ኣነ ትግርኛ እንድሕር ኮይነ፣ ትግረ ክደርፍ ተኮይነ፣ ንትግረ ዘመሳስለኒ ክዳን ክክደን ኣለኒ። ኩናማ እንድሕር ክደርፍ ኮይነ፣ ንኩናማ ዘመሳስል ኣከዳድና ክክደን ኣለኒ። ምስ ባህሊ ዝተኣሳሰር የብሉ። ኣብ ኮሜንቲ፣ ኣብ ገለ ግን ስራሕ ዝሰኣነት ፈላሲት ቆቢዓስ ቀዲዳ ትሰፊ ትበሃል ኣሎ። ኣብዚ ሶሻል ሜድያ ስራሕ ዝሰኣነ ሰብ ግን ብዘይጠቅም ሰብ ክዛረብ ድውዕል፣ ትሓምም ኢኻ። ስነ ጥበብ እያ ትደርፍ ዘላ ሓንቲ ጓል ወይ ሓደ ወዲ፣ ንዓኡ ዝመስሎ ኣከዳድና ምስ ትደርፊ ከይድ ኣሎ። ምስኡ ከዓ ቅዲ ከ ኣሎ ሳዕስዒት። ኣብ ስነ ጥበብ እያ ደላ። ፊልምታት ትሰርሑ ንምንታይ ድሰዓሙ ክትብሉ ኢኹም እኮ። ሰበይቲ ይኮነትን፣ ስነ ጥበብ እዩ። መልእኽቲ ግን ኣለዎ። መልእኽቲ ኣሎ። ስነ ጥበብን ባህልን በበይኑ እዩ። ናይ ባህላዊ ክትደርፍ እንድሕር ኮይና፣ ክዳን ናይ ኣዴታትና ክትክደን ኣለዋ፣ ቁኖ ናይ ኣዴታትና ክትቁኖን ኣለዋ። ባህሊ ጠሪፋ፣ ባህሊ ዓሪባ፣ ንስኹም ዓሪብኩም ኣብ ስነ ሓሳብ ከለኹምሲ ንሰብ ኣብ ዘይተደልየ ሕንቅል ሕንቅሊተይ ኣይትእተዉ። መዕረቢ ፀሓይ ተተሳኢኑ ምናልባት ግን ክንፈልጦ ክንክእል ኣለና። ስነ ጥበብን ባህልን ምትእስሳር ኣለዎ ድዩ የብሉን? ምስቲ ስነ ጥበብ ናትካ ኩናማ ተኾንካ፣ ደይ ኩናማ ክዳን ኩናማ ክትክደን ኣለካ። ስለዚ ንሓደ ድፈተኻዮ ክትንእዶ፣ ንሓደ ድፈተኻዮ ጸላእኻዮ ክትጸልኦ፣ እዚ ከምኡ ድበሃል የለን። ንስኻትኩም ኢኹም ትርጉም ናይ ስነ ጥበብ ደይፈለጥኩም እምበር፣ እሳ ኣይኮነትን እታ ክትደርፉላ ድቆንኹም፣ ክትዋጢላ ድቆንኹም፣ ወይ ከዓ ስራሕ ድሰኣነሲ መዓኮር ውቀጥ ዝበሃል። ነፍሲ ወከፍ ኣብ ስነ ጥበብ ድረሃጾ ከዓ ብኡ ኣጋጣሚ ክኽፈል እንድሕር ኣለዎ፣ ኣብ ናቱ ኣቲና ክንርኢ ኣለና። ኣብ ናቱ ኣቲና ላይክ ክንገብር ኣለና። ኣብ ናቱ ኣቲና ቪውስ ክንገብር ኣለና። ኣነ ናይ ኣርዓዶም እንድሕር ኣላ ናይ ወትኹል፣ ኣብ ናይ ወትኹል ዩቱብ ክኣቱ ኣለኒ። ናይ ወትኹል ወሊዒ ላይፍ ደካይ እንተኮይና ኣነ ንዓይ ሪኣን እየ። እንታይ ርሂፅላ ሰብ ሰርቃ ይደሎ። ሰራቂ ምባል ኮ ነውሪ የብሉ። ሰራቂ ሰራቂ እዩ፣ ሓሳዊ ሓሳዊ እዩ፣ መዳናገሪ መዳናገሪ፣ ከዳዕ ከዳዕ እዩ። ደይናቱ ስነ ጥበብ ፍርያት ድሰርቕ ኣምሓራይ ደይኮነ ኤርትራዊ ይኸፊእ ደሎ። ኣነ ሕና ንዛረብ ኣሎ። ናዛ ናተይ ኪድ ሎም ኣብ ዩቱብ ድእትዋ ኣለዎ። መን እዮም እዚኦም? ኤርትራውያን እዮም። ምክንያቱ ገና ኣእምሮኦም ኣብ ከምኡ ኣትዮም ኣለዉ። ኤሪ ዩቱብ ድበሃል እዩ ናተይ ኩሉ ሻዕ ጥቀመሉ። መን እዩ ኤሪ ዩቱብ ግን? ኤርትራዊ ክኸውን ይኽእል እዩ፣ ኢትዮጵያዊ ክኸውን ይኽእል እዩ፣ ግን እቲ ኤርትራዊ ክኸውን ይኽእል እዩ። ርግፀኛ፣ ምክንያቱ ኣብ ቢዝነስ ዓለም ተዋፈርኩም ስለ ዘለኹም። ስለዚ ንሕና ስድራ ሰማእታትን ደቂ ሰማእታትን ኮይነጉሂ ሓቀኛ ዝኾነ ኤርትራዊ ታሪክ ለቢስና ክንከይድ ኣለና። ታሪክና ስርቂ ዘይፈቱ፣ ሓሶት ዘይፈቱ፣ ምትላል ዘይፈቱ፣ ሓወይ ብጻየይ ድፈቱ እዩ። ንውልቁ ከድሕን ኢሉ ንመስዋእቲ ዝተኸፍለ ኤርትራዊ የብልና። ንውልቁ ከድሕን ኢሉ ደቁ ገዲፉ ዝኸደ ኤርትራዊ የብልና። ንውልቁ ከድሕን ኢሉ ኣቦን ኣዲኡን ዝገደፈ ኤርትራዊ የብልና። ንሃገርን ህዝብን ከድሕን፣ ንሃገርን ህዝብን ዝተደርሰ ድርሰታት ከዓ ንሃገርን ህዝብን ደኣ እምበር ናይ ውልቅኻ ኣይትጥቀመሉን ኢኻ። ምዕቡል ተባሂሉ ግን ኣነ ንህዝቢ ኤርትራ ክሽቅጠሉ እየ፣ ንህዝቢ ኤርትራ ኣነ ከታልሉ እየ ትብሉ ሰባት ብዙሓት ኣለኹም። ደቂ ኤረይ ስለ ዝበልኩ ወይ ካልእ ስለ ዝበልኩ ወይ ናይ ኤርትራ ባንዴራ ስለ ዝተኸልኩ ይኮነ። ከምኡ ይኮነ። ፍርያት ናትካ ኣለካ፣ ፍርያት ናትካ ጥራሕ ኢኻ ክትገብር ዘለካ። ፍርያት ናይ ሰብ ሓዊስካ ኣብኡ ክትእቱ ይብልካን። መስሓቢ ደርፊ ትገብር፣ መስሓቢ ግጥሚ ትገብር፣ መስሓቢ ተጋዳላይ ትገብር። ከምኡ ይኮነን እቲ ሓቂ። ሓቀኛ ንስኻ ሶሻል ሜድያ ትሰርሕ ተለኻ፣ ሶሻል ሜድያ ንዓኻ ምስ ህዝብኻ ከራኽበካ ድኽእል ኣርእስቲ ሒዝካ ምጻእ። ብኡ ስራሕ። ካብቲ ቢዝነስ ውጻእ። ዓቕሚ ኣለካ ኣበርክት ዓቕምኻ። ልዕሊ ዓቕመይ እኮ ይበርክትኒ ኣነ ኣብዚ ሜድያ። ልዕሊ ዓቕምኩም እኮ ንስኹም ኣይትሳተፉን ኢኹም ኣብዚ ሜድያ። ለምለም ኣብ ግዜኣ ትኣቱ፣ ተስፋ ኣለም ኣብ ግዜኡ ይኣቱ። ንግዚኡ ኣሰዊእኻ ኮፍ ኢሉ ኣቱ። ኣነ ኸኣ ልክዕ ከምኡ እዩ። ልዕሊ ዓቕመይ ኣነ ከበርክት ኣይክእልን እየ። ዓቕሚ የብለይን። ዓቕምኒ ግን ከበርክት ኣለኒ። እንታይ እዩ ዕላምኡ ግን መጀመርያ ክፈልጥ ኣለኒ። መኽፈቲ እዩ ነዚ ናትና መደብና መደብ ደቂ ሓደ ልቢ ኣለዎ ዕላማ። መሰረታዊ ዕላማታት ኣለዎ። መሰረታዊ ዕላማታት ሃገራዊ ንቕሓትን ውዳበን ምሕያል እዩ። ካልእ የብልናን። ሳንቲም ንኣርዮ ይብልና፣ ንኸስቦ ይብልና፣ ንእትዎ ኣታዊ ይብልና። መሰረታዊ ዕላማ ኣለዎ። መሰረታዊ ዕላማ ኸኣ ሓያል ሃገራዊ ንቕሓትን ውዳቤታትን ምዕጣቕ እዩ። ካልእ የብልና። ስለዚ እዚ ምዃኑ እንድሕር ንፈልጥ ኮይና ኸኣ ናይ ብሓቂ ኸኣ ክብርን ሞገስን ንሰማእታትና ክንብል እንድሕር ኮይና ትርጉሙ ክንፈልጦ ኣለና። ትርጉሙ እንተዘይንፈልጥ ኮይና ትርጉም ዘለዎ ኣይኮነን። ንዓና ኸኣ ትርጉም ኤርትራዊ ኣየልብሰናን። ፊልሚ እንዳሰረቅካ ኣብ ላይፍ ምእታው፣ ስልሚ እንዳሰረቅካ ኣብ ላይፍ ምእታው፣ ፊልሚ ጌርካ ኣብ ላይፍ ምእታው፣ ደርፊ ጌርካ ኣብ ላይፍ ምእታው፣ ካብኡ ቪውስ ተባሂሉ ካብቲ ናቶም ኣካውንት እትውሞ ካብኡ ኣታዊ ክረኽቡ ብዛዕባ ሃገርካ ሽቅጡ ሽቅጣ። እዚ ሓቂ ኣይኮነን። ስለዚ እቲ ንዓኻ ዋላ ዓወት ንሓፋሽ ተልካ ትርጉም ኣይኮነን። መሸቀጢ ትግበሮ እቲ ሓፋሽ፣ መሸቀጢ ትግበር እዮ እቲ ሓፋሽ። ስለዚ ጽኑዓት ኤርትራውያን ንኹን። ካብ ኩሉ፣ ካብ ኩሉኻ፣ ካብ ሕማም ናይ ጸላኢ ኣተኣታቶ ሕማማት ናጻ ክንከውን ኣለና። ኣውራጃነት፣ ዓደነት ፋልሶ ትርጉም ዘለዎ ኣይኮነን። ናይ ሓሶት እዩ ኩሉ። ከምዛ ንሕና ዝበልናዮ ሓያል ስነ ኣእምራዊ ኣቃውማ ዘለዎ ውድብ እንታይ ይወልድ እንድሕር ኢልና፣ ሓያል ስነ ኣእምራዊ ዘለዎ ኣቃውማ ዘለዎ ህዝቢ ይምስርት። እዚ ህዝቢ ከኣ ብሓንቲ ትርግታ ልቢ ይኣምን። ሓያል ሃገራዊ ንቕሓትን ውዳቤታትን ይዓጥቕ። ከምኡ ገይሩ ከኣ ንጸላእቱ በብድመጹ በብእብረ ስዕር። እዚ ይመስል ኣርእስትና ናይ ሎሚ ምሸት። በዚ ሎሚ ምሸት ደምሰኹም፣ እቶም ዝሃብኩምና ርእይቶኹም፣ እቶም ተዓዘብቲ ኣብ ኮሜንትኹም ኣዝየ የመስግነኩም። ክብርን ሞገስን፣ ሕጂ እውን ክብርን ሞገስን ነቶም ጀጋኑ ሰማእታትና ይኹን። ብግብሪ ግን ክብርን ሞገስን ንጀጋኑ ሰማእታትና ይኹን። ደኽብርን ደመጉስን ግን ክንሰርሕ ኣለና። ደኽብርን ደመጉስን ግን ክንከታተሎ ኣለና። ሰማእታትና እንድሕር ኢልና፣ ስንኩላትና ምንኣስ ሰማእታትና ተኢልና ኸኣ፣ ስንኩላት እውን ስለምንታይ ኢና ከምኡ ንብሎም ዘለና ትርጉሙ ክንፈልጥ ኣለና። ዓይኒ ከለዎም ዓይኒ ዘይብሎም፣ ኢድ ከነበሮም ኢድ ዘይብሎም፣ እግሪ ነበሮም እግሪ ዘይብሎም ከ ኣለና። ነዚኦም ከኣ ክብርን ሞገስን ሞሳን ሓበንን ዝሰማዓዮም እንድሕር ኢልና፣ ሞሳን ሓበንን ክስምዖም እንድሕር ኮይኑ፣ ትርጉሙ ከኣ ክንፈልጦ ሓላፍነትና እዩ። ንቕሓት ክንብል ከለና ንቕሓት መግቢ እዩ። ንቕሓት ዝስተ ጸባ እዩ። ክንነቅሕ ኣለና። ንቕሓት ከኣ ናይ ብሓቂ ናይ ኤርትራዊ ኣቦታትና ክንሕዝ ኣለና። ሰንሰለት እዩ። ኩሉ ሻዕ ውርሻ ካብ ስድራ ቤታትና ክንወርስ ኣለና። ሓቀኛ ታሪኽ ኢና ንውንን ንሕና። ሓቀኛ ጥንቲ ኢና ንውንን ንሕና። እወ፣ ነዚ ንቕሓት እዚ ከኣ ክንሰንቆ ኣለና። ንቕሓት ዘይብሉ ዋላ ሓንቲ ትርጉም ዘይብሉ፣ መሰረት ዘይብሉ ገዛ እዩ። ኣብ ሕጻ ከም ዝተሰረተ እዩ። ንቕሓት ክንብል ተኾይና ግን ዝነቕሐ ሕብረተሰብ እንታይ እዩ ድውንን እንድሕር ኢልና፣ ሓወይ ሓብተይ እዩ፣ ፍቕሪ እዩ ድወልድ። ትርጉም ከኣ ፈልጥ። ስለዚ ክብርን ሞገስን ከኣ ነቶም ምንኣስ ሰማእታትና ዝኾኑ ስንኩላትና ይኹን። ወትሩ ዓወት ንሓፋሽ። ናይ ሎሚ ምሸት ኣርእስትና በዚ ክዛዘም እዩ። የቐንየለይ፣ ቁሩብ ግዜ ውስድ ኣቢለልኩም ኣብ ገለገለ ውፅእ ኢለ ካብ ኣርእስቲ። ብዝኾነ ግን ናይ ሎሚ ምሸት መደብና እዚ ይመስል። ሓንቲ ደርፊ ገይረ ክፋነወኩም እየ። የቐንየለይ። ሓንቲ ነዚኣ ትመስል ደርፊ ክበኩም እየ። ኦኬ፣ ሓራይ። ኦኬ። ኦኬ።